ሓሲብካ ኣሎ ኣይትብል። እቲ ዓቢ ጉዳይ ዝገበሮ ሃብተ ኣይነገረንን ኣይሓብረንን። ሃንደበት እዩ ገዛ መጺእኒ። 250,000 ብር ኮፍ ኣቢሉኒ። እምባ እንታይ እዩ ሕጂ ናቱ ሲ 250,000 ኣብቲ ግዜ እቲ it's a lot of money። ሻዕብያ ከዓ ድኻያ ኢና ንብላ ዘለና። ኣነ ንገብሩ ልኢኸዮ። ኦኬ። እዚአን መፂአን ኣለዋ። ሒዘዮ ከዓ ክኸይድ ደሊ ኣለኹ። ጥውይ ኢሎም ብሓይሊ ገይሮም። ሰብኣይ ንቕድሚት መፂኡ። መን እዩ ትብል ዝነበረ ሽጉጥ ገይሩ ጣዕ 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 ኣቢልዎ። ደም ከምዚ ናይ ከብቲ እዩ። ኣብ ውሽጢ መኪና? ኣብ ውሽጢ መኪና ሻ። ኣብቲ በረኻ ድላይኩም ግበሩ። ሕጂ ንመን እየ ከምኡ ዘለኹ? ኣጋጣሚ ባይናክን ወዲ ዓወተን። ኣብ እቲ በረኻ ድላይኩም ግበሩ። ኣብ ከተማ ግን ህዝቢ ሲ ብኸምዚ እቲ ጅግናይ እቲ ፈራሒ ገለ መለ ኢልካ ክፍላይ ጽቡቕ ኣይኮነን። ተኽኢልኩም ናይ ሓባር ስርሒት። ኣነ ወዲኤ ዓወት ንሓፋሽ ኢለ፣ ግዲ ተመለሱ ንስኻትኩም ኢሉ ሸር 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 ኣቢሉ ባዕሉ ዝተካኣ ገይሩ። ዲቪ በጺሕዎ ንደገ ንክኸይድ ኣሳሊጡ ኩሉ ኩነታት ወዲኡ ገለ he was ready። I don't know ጸላእቲ ድዮም ታማት ገለ ነዚ ወዲ ምስ ዶኩሜንቱ ምስ ገለ መለ ገለ መለ ገይሮም ሃሪሞም ታሽሙ ገይሮሞ። እዚ ወዲ እዚ ብሰንኪ እዚ ከም ዝኣምሰለ ሕርቃን ኣብታ ካንቸሎም ኣብ ገረብ ብገመድ ተሓኒቑ ሞይቱ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ኣብ ዘለኹሞ ኣሳልጦ ሰላም ጥዕና ዘለዎ ህይወት ክትመርሑ ሰናይ ትምኒተይ ይገልጸልኩም። ንሎሚ ኸኣ ኣብ ዙርያ ታሪኽ ከምቲ ኣብዚ መደብ ዓዲመ ዝተፈላለዩ ሰብ ውዕሎ ዘዘራርቦ ጋሻ ሒዘልኩም መጺአ ኣለኹ። ጋሻና ተመክሮኡ እንታይ ይመስል ካብ ዕላልና ክትረኽብዎ ተስፋ ይገብር። ግዜኹም ንዘይምቅጻጽ ብቐጥታ ናብ ዕላልና ክንኣቱ ኢና። ናይ ሎሚ ጋሻና ገዲም ተጋዳላይ ገብረሂወት ቀለታ እዩ ዝበሃል። ገብረሂወት ካብ መጀመርያ ሰብዓታት ብፍላይ 73 74 ኣትሒዙ ኣብ ናይ ከተማ ካብቶም ኣዝዮም ውፉያት ንጡፋት ናይ ውሽጢ ከተማ ስርሓት ናይ ህዝባዊ ሓይልታት ዝሳተፍ ዝነበረ ተጋዳላይ እዩ። ክሳብቲ ሜዳ ዝወጻሉ ኣብ መወዳእታ 78 ወርሒ 9 ከባቢ ዝነበረ ንጡፍ ውዕዉዕ ምንቅስቓሳት ናይ ውሽጢ ስርሓት ናይ ህዝባዊ ሓይልታት በቲ ናቱ በቲ ንሱ ዝፈልጦ ኩርናዕ እንታይ ይመስል ተመክሮኡ ዝኽሩ፣ ምኽንያቱ እቲ ግዜ በሊዑ እዩ፣ ግን ክስነድ ኣለዎ፣ ንወለዶታት ክሓልፍ ኣለዎ ካብ ዝብል መንፈስ ክንዘራርቦ ፈቓደኛ ምዃኑ ደጊመ ደጋጊመ ብስመይን ብስምኩምን እንዳመስገንኩ ናብ ዕላልና ክኣቱ እየ። ክሳብ መወዳእታ ደጊመ ምሳይ ክትጸንሑ፣ ምሳና ሓቢርኩም ኣካል እዚ ናይ ታሪኽ ዕላል ክትኮኑ ከኣ ይዕድም። ብቐጥታ ናብ ዕላልና ክንኣቱ የቐንየለይ። ሕራይ ገብረሂወት፣ ፍቓደኛ ኮይንካ እቲ ዝሓለፍካዮ ተመክሮ፣ ንስኻ ብጾትካ ዝተሰውኡ ክዝከሩ ኣለዎም፣ እቲ ዝሓለፈ ገድሊ፣ እቲ ዝሓለፈ መከራ እውን ንወለዶታት ክስነድ ስለ ዘለዎ፣ ንታሪኽ ከኣ ክሓልፍ ስለ ዝግባእ፣ በዚ መንፈስ ኢና ተራኺብና ዘለና። ስለዚ ኣብዛ መቓን እዚኣ ናትካ ተመክሮ ኣብ ዝድህስስ፣ ዋላ እቲ ግዜ ይርሓቕ ደኣ እምበር፣ ካብ ዝኽርኻ እንዳበርበርካ ክተዕልለና ፍቓደኛ ምዃንካ ደጊመ ደጋጊመ የመስግን። ናብ ዕላልና ክንኣቱ ገብረሂወት፣ ግን ቅድሚ እቲ ሓፈሻዊ ኣልዒልናዮ ዘለና ዛዕባ ኣብ ዝርዝር ምእታውና፣ ንተዓዘብትና ሌላ ክኾኖም፣ ገብረሂወት ቀለታ መን እዩ? ድሕረ ባይትኡ እንታይ ይመስል? ሓፈሻዊ ከም መእተዊ እሞ ክንገብር ናብ ዕላልና ክንከይድ። የቐንየለይ። ነዚ ክብሪ እዚ ወይ ነዚ ፍጻሜታት እዚ ነቲ ዝመጽእ ወለዶ ከም ታሪኽ፣ ከም ሓበሬታ ንክኸውን ዝገበርኩምለይ ዕድል ብወገነይ እውን ኣመስግን። ኣነ ገብረሂወት ቀለታ ሰንጋል እበሃል። ኣብ ጻዕዳ ክርስትያን ተወሊደ፣ ኣብኡ እየ ዓብየ። ኣብኡ ከምቲ ነፍሲ ወከፍ ሰብ ናይቲ ከባቢ ዘሎ ኸኣ ካብ ቀዳማይ ክሳብ ራብዓይ ክፍሊ ኣብ ጻዕዳ ክርስትያን ተማሂረ። ካብ ወላዲየይ በረምበራስ ቀለታ ሰንጋል፣ ወላዲተይ ወይዘሮ ጸሃይቱ መዘንግዕ ኮይኑ፣ ካብ ሓምሻይ ክፍሊ ክሳብ ሻሙናይ ከኣ ኣብ ቤት ትምህርቲ ሕብረት ኣብ ቪላጆ ዝርከብ ኣብኡ እየ ትምህርተይ ክሳብ ሻሙናይ ክፍሊ ዛዚመ። ኣብቲ ዓዲ ዝነበርኩሉ ግዜ ከዓ ናይ ገጠርን ሓውሲ ገጠርን ሓውሲ ከተማን እናማላእኩ እየ ዓብየ። ኣብ ሻምናይ ክፍሊ ናይ ጀነራል ነጥቢ ስለ ዘየምፃእኩ ግን ትምህርተይ ክቕፅል ኣይከኣልኩን። ንኣስታት ሓደ ዓመት እውን ካብቲ ትምህርቲ ዓለም እየ ተኣልየ ነይረ። ዋላ እኳ ኣቦይ ኣብኡ ንክደግም ከምዚ ክገብር ተበለኒ ብዙሕ ኣይተቐበልኩን። ድሕሪ ሓደ ዓመት ከዓ ኣብ ፕሬ ዩኒቨርሲቲ፣ ኣስመራ ዩኒቨርሲቲ ዘሎ፣ ኣብኡ ናይ ምሸት ክመሃር ፈቲነ። ካብ ታሽዓይ ክሳብ 10ይ ክፍሊ ኣብ ዘሎ ግዜ እውን ቀፂለ ነይረ። ይኹን እምበር እቲ ኩነታት ናይቲ ቤት ትምህርቲ ደስ ስለ ዘይበለኒ መሊሰ ኣብ ልኡል መኮነን ከዓ ቀይረ። ኣብ ልኡል መኮነን እውን the same ከምኡ ኣይተሰማማዓንን። ኣብ እንዳ ማርያም ኮመርሻል ስትሪም ናይ ንግዲ ትምህርቲ ተጀሚሩ ኣሎ ስለ ዝበሉኒ ናብኡ ከዓ ሄይለ ታሽዓይ ክፍሊ ጀሚረ፣ ፈትየዮ። ክሳብ 11 ክፍሊ ከዓ ኣብኡ ተማሂረ። ኣብቲ ቤት ትምህርቲ ቁሩብ ድኽም ዝበሉ ተምሃሮን ከምዚ ናይ ደቃ ደቃ ዓይነት ገለን ስለ ዝኾነ መምህር ገረንስአ ተኽለ ዝበሃሉ ዳይረክተር ናይቲ ቤት ትምህርቲ ንዓይን ሳልሳይ ርእሰይን እዚ ንዓኻትኩም ዝኸውን ኣይኮነን ኢሎም መሰነይታ ደብዳቤ ገይሮም ኣብ ቀዳማዊ ሃይለስላሴ ቤት ትምህርቲ ክንመሃር ሰዲዶምና። ኣብኡ ፅቡቕ ከድና። ኣነ ቀዳማይ፣ ናፅነት ተስፋይ ትበሃል ካልኣይቲ፣ ዓንዶም ንርኣያ ዝበሃል መማህርተይ እውን ብኸምኡ 12 ክፍሊ ኣብዚኣ ዛዚምና። ድሕሪኡ እቲ ናይ ትምህርቲ ክስታይ ኮይኑ ዓፅየ ማለት እዩ። ናይ ትምህርቲ ባህጊ ኣዝዩ ክስታይ ስለ ዝገብረኒ ካልእ ዕድል ስለ ዝሰኣንኩ ድሕሪ ናፅነት ቀፂለ እየ ትምህርቲ። ምስ መፃእና ኣብ ዩኒቨርሲቲ ኣስመራ ናይ ሓደ ዓመት ትምህርቲ ናይ ቢዝነስ ኣድሚኒስትሬሽን ገለ ወሲደ ብሰርቲፊኬት ተመሪቐ። ስቲል ንዲግሪ እንዲ ክቕፅል ደልየ ነይረ፣ ግን እቲ ኩነታት እውን ኣየበለን። መሊሰ ኣብ ስማፕ ከዓ ኣትየ። ኣብ ስማፕ ከዓ ሎው ወሲደ፣ ንሕና ኢና ጀመርቲ ቢዝነስ ሎው። ቢዝነስ ሎው ከዓ ብዲፕሎም ወዲኤ። እዚ መስል እቲ መበገሲ። ኣብቲ ድሕረ ባይታ ቁሩብ ክንምለሶ። ሕጂ ብግዜ ከነዕቅኖ ከለና እዚ ክሳብ እቲ 12 ክፍሊ ትውድኣሉስ ብግዜ መዓስ እዩ ነይሩ? መዓስ ክንብል ንኽእል? 75 76 ኣቢሉ እዩ እቲ ክስታይ ዝወዳእኩሉ። ኦኬ፣ ሕጂ ናብኡ ቅድሚኡ ክንምለስ ኢና። ቅድሚ እቲ 75 ኣብቲ ሃገራዊ ቃልሲ ንኽትሳተፍ ሽዑ ዝነበረ ውዱዕ ኩነታት ኮ በሲሉ ነይሩ እዩ። ናይ ሽዑ እዋን እቲ ውዱዕ ናይ ሃገር ኩነታት እውን ከምኡ ስለ ዘገድድ ከም ሰብካ እውን ኣብኡ ኣካል ናይቲ ዝኸይድ ዝነበረ ጉዕዞ ኢኻ ነይርካ። ሕጂ እቶም ሽዑ ዝነበሩ ብፍላይ ኣብ ስሳታት ካብቲ ትርድኦ ማለት እዩ፣ ካብቲ እንዳጎበስካ ኣጠማምታኻ እንዳሰፍሐ ዝመፀሉስ እንታይ ይመስል ነይሩ እቲ ማሕበረ ፖለቲካዊ ቁጠባዊ ኩነታት ናይ ስሳታት፣ እቲ ትጎበስኩምሉ ስሳታት ሰብዓታት ኣብቲ መጀመርያ ቅድሚ እቲ ብስሩዕ ኣብ ቃልሲ ተወዲብካ ምስታፍካ ንምባል? ሕጂ እታ ዓንተይ ዝበልካያ ካብ ስሳታት ክሳብ ሰብዓታት ኢና ንዛረብ ዘለና። ውዕውዕ ኩነታት እዩ እቲ ባይታ ንዑ ዝፈጥሮ። ዋላ እኳ እቲ ዕድመ ንሕና ቁሩብ ክስታይ እንተኾንና እቲ ናይ ኣድማ ናይ ተምሃሮ 58 ገለ ኣቢሉ እዩ ዝመፅእ ዘሎ ኩነታት። ናይ በዓል ተላ ዕቑቢት ምምፃእ ንተምሃሮ ሸብሮ ዝግበሩ ምእሳር ገለ ሕጂ ክስታይ የቃልሓካ እዩ እቲ ኩነታት። እሱ ጥራሕ ደይኮነ እውን እቲ ኣብ ሬድዮ ዓምድርማን በዓል ኣቦይ ወልደኣብ ዝዛረብዎ ዘብልዎ እዚኦም ተደማሚሮም ነቲ ናትካ ኣብኡ ከተተኩር ከም ዘለካ ዝገብረካ ማለት እዩ። ዋላ እውን እሱ ጥራሕ ደይኮነ እቲ ናይ በዓል ወልዳይ ካሕሳይ ኣብቲ መድረኽቲ እዩ መስለኒ ምእታው ናታቶም እውን ትሰምዖ እቲ ወረ ትግደሰሉ፣ ካብኡ ናብኡ ከዓኒ ዘርኣይ መሓሪ ትሪሎ ኢልና ንፅውዖ ነበርና፣ ዓርክና እዩ። ንገድሊ ከይዱስ ኣይደንጎየን፣ ምስኦም ከዓ ኣትዩ። 67 ክኸውን ኣሎ እዚ። ማለት እዩ። እወ፣ ሽዑ እዮም ኣትዮም፣ እወ፣ እሶም። እወ፣ ክኸውን ኣሎ። ሕጂ ካብዚ ኢኻ ትብገስ፣ እቲ ኣብዚ ዘሎ እቲ ኣድማ ናይ ተምሃሮ ከም ዝበልኩኻ፣ እቲ ናይ ማሕበር ሰራሕተኛታት፣ እቲ ገለ መለ፣ ገለ መለ፣ ገለ መለ። Not only that፣ ኣነ ሕጂ ድሕሪ እታ ናይ ሓደ ዓመት ምቡኻረይ ምስ ሓደ ዘመደይ ኣቶ ሃብቶም ኣርኣያ ዝበሃል ጠበቓ፣ ኦረዲ ምስኡ ኣብ ቤት ጽሕፈት ጀሚረ ኣለኹ ስራሕ። ተለኣኣኻይ ከምዚ ታሽሙ ክኸውን ገለ ማለት እዩ። እወ፣ እዚ ሕጂ ንገዛእ ርእሱ፣ እዚ ዘመደይ ናይ ካብ ጋሽ ባርካ ዝመፁ ቡይታት፣ ብምዕራብ ዝመፁ ናይ ፖለቲካ እሱራት ብገበን ተኸሱ ማለት እዩ፣ ይማጎተሎም ነይሩ። ሕጂ ኦፐን እቲ ቤት ፍርዲ። ኣብኡ ኸዓ ከም ንእሽተይ ባህጊ ኣለካ ትኸይድ። በዓል ብላታ ዑመር ቃደ ይመፁ ሕጂ። በዓል ዑመር ቃደ ተኣሲሩ ከምዚ ኮይኑ ገለ በዓል ከዓ ታማት። ሕጂ ተደማሚሩ ሲ ነቲ ወኒ ናይቲ ሃገራውነት ክስታይ ይገብረካ ጸሎት። ቀጺሉ ሽዑ ናይ በዓል ተሾመ እርገቱ ክስታይ ይመጽእ። እቲ መቕተልቲ ገለ መጽእ ገለ ከም ዝኣምሰለ። መጺኡ ካልእ ኣብዚ ባር ላንጋኖ ናይ በዓል ደኪያት ሓይሉ ጊላጋብር ፕላስ ደጃዝማት ዘርኦም። ዘርኦም ክፍለ። ከምኡታት ገለ ይመጽእ ገለ። ሕጂ ኦረዲ ኢንቮልቭድ ኣለካ ኣብቲ ክስታይ ማለት እዩ። ጽቡቕ፣ ቅሬታ ዓንቂፈካ። ካብኣ ክንምለሳ እንዲና፣ ግን፣ እንታይ ኣሎ ኸዓ፣ ኣብ በረምብራስ ቀለታ ሰንጋል፣ እወ። ካብቶም ፍሉጣት ኣብ ኤርትራ ንኤርትራውያን ዝነበሩ እዮም። ኣብ ገዛኻ ኣቦኻ እዮም። እዚ ኸዓ እወ። ኣብ ምቕራጽካ ዝጽልዋ እዚ ኣብ ምፍጣር እንዳተሓሓዝካ ኣለዉ። እወ፣ ተተንኮቱ። እወ፣ እወ፣ እወ። ሕጂ፣ ኣቦይ ካብቶም ማሕበር፣ መጀመርታ ክጅምር ከሎ ራቢጣ ኢስላሚያ ገለ ገለ ኤርትራውያን ትብል ከምኡታት እዩ። ሕጂ ንኣብነት ሓደ ካብቲ ትዝከረኒ ምስ ደጊያት ገብረሃንስ የዕሩኽ እዮም ነይሮም። ብሓንሳብ ድቁሱ፣ ብሓንሳብ ኣብሉ። ፖለቲካ ግን ፈላልይዎም። እወ፣ ብደጃዝማት እወ። ገብረሃንስ ኣንድነት እዮም። ኣንድነት እዮም። ኣቦይ ከዓ ተዘውጉ። ኢንፋክት፣ ካብ ኣስመራ ኮንስል ጥልያን ይሰርሕ ኣቦይ። ኣርኪቪስት እዩ ኣብቲ ታሕቲ ናይ እዞም ኩሎም ሙሉእ ኤርትራ ናይ እቶም ተቆርጹ ኢንቫሊዲ ኣብቲ ሳይ ተሳተፉ፣ ካልኣይ ሳይ ተሳተፉ ደሞዝ እዩ ዝኸፍል። ኣብ ሙሉእ ኤርትራ እዩ ዝዘውር ነይሩ። ኤኒወይ፣ ንዓዲ ንክኸይድሲ ኣብ መገዲ ይጸንሕዎ ነይሮም። ተወዲቦም፣ ማሕበር ኣንድነት ማለት እዩ። ክሃርምዎ፣ ክቐትልዎ፣ ከምኡታት ኣምሰለ፣ ከምኡታት ኣሎ። ሕጂ እዚ እውን ንዓና ዋላ ንኣሽቱ ንኹንሲ ኣብ ሓንጎልና ዝሰርጾ ታሽምታት ኣሎ። ካልእ ናይ ጸሓይ እውን ውሑድ ተራ ኣይኮነን፣ ገለ ኣብቲ ገዛ ኣሎ፣ ሳይ ትኸውን ገለ፣ ከምኡታት እዚኦም ተደማሚሮም። ጸሃየ ቀለታ ሕጂ ብቐጥታ ምዕባይካ ድዩ ዝኸውን ዘሎ? ምዕባይ፣ ምዕባይ፣ ኢን ፋክት። ምዕባይ፣ ምዕባይካ። ኮነ። ምዕባይ፣ ምዕባይ። ኤኒወይ፣ እዚኦም ተደማሚሮም እዮም ሕጂ ነቲ ክስታይ ብዓቢኡ ኸዓ፣ ከም ዝበልኩም ኣብ እቲ ኣስመራ ዩኒቨርሲቲ ትመሃር ስለ ዝነበርና ናይ ምሸት ትምህርቲ፣ ዋላ ቀትሪ እውን ክትከይድ ትኽእል፣ ግን ኣብ እንዳ ሻሂ ነይሩ ናብኡ ንብለሉ ሓድሽ ወልደገርጊስ ከኣ ይመጽእ ናብኡ። እዚ ሓድሽ ከኣ ኣብቲ ኣጂፕ ናይ ፖሊስ ቤት ጽሕፈት እዩ ዝሰርሕ ነይሩ። ሓድሽ ወረ ይደምጽኣልካ፣ ዓዳሚ እዩ ዘረብኡ፣ ታሽማት ኮይኑ። ሕጂ ዋላ እኳ ኣይትወደብሲ ኣለኻ ኣብቲ መስመር ኩሉ ሻዕ። ሽዑ ሓድሽ ተወዲቡ ኣሎ? ምውዳብ ዘይኮነሲ ትግምቶ ማለት። ላላ፣ ካብኡ መጺኡስ ብዛዕባ ፖለቲካ ይዛረብ። ካብቲ ስራሕ መጺኡስ። እዎ፣ ጋዜጠኛ እንዲ ነይሩ። እኮ፣ ከምኡታት ዓይነት እዩ፣ ኤኒወይ። ከምኡ ጥራሕ ዘይኮነ፣ ምሳይ ዝመሃሩ ኸዓ ደቂ ከረን ነይሮም ከኣ። በዓል ስማርያም፣ በዓል ካሕሳይ ገለ ዝበሃሉ ኸዓ፣ ንሳቶም ከኣኒ ደቂ ከረን ስለ ዝኾኑ ሓድሽ ክስታይ እዮም ዘምጽኡልካ። ሕጂ ንዓኻ ከምዚ ሆቢ ኢኻ ትወስዶ፣ ተስታያት ገለ። እዚኦም እዮም እቶም ናብዚ ከተብል ዝበለ። ንስኻ እውን ብወገንካ፣ ንኣብነት መምህር ተኽለኪኤልሲ ቅድሚ ገድሊ ምኻዱ እየ ዝፈልጦ ኣነ። ስለምንታይ? ኣብ እምቦይቶ እዩ ዝምህር ነይሩ። ኣብኡ ኣሎ እኮ በዓል ወልደንኬል ኣብርሃ። ግዜ ሓረካ እዮም እዚኦም። እወ። እምበይቶ እንድዮም ዝምህሩ ነይሮም። እምበይቶ ወላ፣ እወ። እወ። መምህር ተኽለኪኤል ከኣኒ ኣብኡ እዩ ዝምህር ነይሩ። እወ። ሕጂ ኣብ እምበይቶ እንድዮም ዝምህሩ ነይሮም። መን ኣሎ ምስኡ? ሕጂ ግርሙ ዓርከይ ከኣ ኣሎ ምስኡ። መምህር ከም መምህር ኮይኑ ካብ ኢትዮጵያ መጺኡ ሲ ከም መምህር ኮይኑ ንሳ ይኸውን ገለ መለ። ሕጂ እንዳነጸርካዮ፣ ምኽንያቱ መን እዩ መምህር ተኽለንኪኤል ሽዑ ብኸመይ ኢኻ እወ። ትፈልጦ፣ እወ። ግርሙ ከኣ እንዳተኣሳሰርካ፣ እታ እወ። ስእሊ እንዳግፍሐናዮ። ንዓኻ ስለ ምሳኻ ዝነበሩ ተረዲእካ። ከም ርዱእ ወደ ትሓልፎ ሓንቲ ኣለኻ፣ እቲ ሕጂ ዝሰምዕ ግን ክርድኦ ስለ እወ። ዘለኒ ኢለ። እወ። ሕጂ፣ መምህር ተኽለኪኤል መምህር ስለ ዝነበረ ኣብ እምበይቶ፣ ግርሙ ከኣኒ ካብ ኣሩሲ ኣሴላ እዩ መጺኡ። ካብ 10ይ ክፍሊ መምህር እዩ ተመዲቡ ነይሩ ኢትዮጵያ። ኣጋጣሚ ኣቡኡ ይሞቱ፣ ዓዲ ንፋስ እዮም። ሕጂ ነቲ ስድራ ቴክ ኬር ክገብር ሓዊ ሃይለ መንቀርዮስ፣ መምህር ስዩም መንቀርዮስ ዝበሃሉ ነይሮም ኣብ ኤዱኬሽን ናይ ኣውራጃ ሓማሴን ሓላፊ እዮም። ኣነ ኸዓ ብመንገዲ እዚ ዝበልኩኻ ዘመደይ ሃብቶም ኣርኣያ እፈልጦም እየ። ሕጂ it was disaster ናይ ኣቡኡ ሙማት፣ ወዲ 40 ዓመት እዮም ሞይቶም። በኹሪ እቲ ገዛ ኸዓ እዩ። ኣነ ንመምህር ስዩም ገለ ከምዚ ከምዚ ኣጋጢሙ ምስ በልክዎም፣ ደሓን እምበኣር ከነብሎ ኢና ኢሎምኒ። ካብዚ ተበጊሱ እዩ ኣብ እምበይቶ ተመዲቡ። ምስ መምህር ተኽለሚካኤል ኣብኡ እዮም ዝራኸቡ ማለት እየ። እወ፣ እዚኣ እታ ስለዚ እዚኦም ናይ ሓረካ ካብቶም ቀዳሞት ተቓለስስ ሌላ እውን ስለ ዝጸንሓካ፣ ድሓር ከኣ ምስ ሓድሽ ምርኻብ ከኣ መጺኡ ቅርጺ እንዳሓዘ ኸይድ ኣሎ። ድሓር ንኸይድ ኣብ ፕላስ፣ ኖ፣ ኖ፣ ፕላስ ሕጂ ክፍለ በላይ ከኣ ኣሎ። ኦኬ፣ መን እዩ ክፍለ በላይ እንዳበልካ ከኣ? ክፍለ በላይ ካብቶም ኣብ ኮመርሻል ባንክ ቀዳሞት ተምሃሮ፣ ሰራሕተኛታት ዝነበሩ እዩ። ብብቕዓቱ ብገለ ዲስቲንክሽን ገለ ዝነበረ እዩ። ኣባል ሓራካ ከኣ እዩ። ክፍለ በላይ ማለት ድሓር ናቕፋ ሃውስ ኮርፖሬሽን? ኦኬ፣ እሱ። ሕጂ ብፖለቲካ ተኣሲሩ፣ 6 ወርሒ ተፈሪዱ፣ ወዲኡ መጺኡ፣ ወዲኡ መጺኡ ገለ መለ። ኣበይ ንራኸብ ምስ ክፍለ ከኣኒ፣ ኣብ ዕዳጋ ሓሙስ ንእሽተይ ድኳን ነይራቶ፣ ብመንገዲ ካልእ፣ እንደገና ኣብቲ ዩኒቨርሲቲ ከኣ መሃር ነይሩ ከኣ ክፍለ በላይ። ሕጂ እንታይ ገይሩ፣ ኣብ ዝኾነ ይኹን ናይ መንግስቲ ስራሕ ከይኣቱ ተባሂሉ፣ ከምኡታት ገቢልዎ፣ ግን ንሱ እንታይ ገይሩ፣ ንደቀምሓረ ማይ ሕጻ ኣብኡ መምህር ተቖጺሩ። ብመሰረቱ እውን እቲ ክብገስ ከሎ መምህር እዩ ነይሩ። ኤኒወይ፣ እብለካ ኣለኹ ሕጂ 4 ዓመት ካብ ኣስመራ ማይ ሕጻ ይኸይድ። ምሸት ይመጽእ፣ ትምህርቱ ይከታተል። LLB ወዲኡ ሎው። እንታይ ይገብረሉ ሕጂ ኣነ? ኣነ ካብቲ ዕዳጋ ሓሙስ ገዝኡ ከይደ፣ ኣነ ቤት ትምህርቲ ከይደ ኣለኹ ምሽ? ንሱ ስትሬት ፎርወርድ ንቤት ትምህርቲ መጽእ። ኣነ ኸኣ መጽሓፍቱ ደድልዮ ክስታይ ካብ ገዛ ሒዘሉ ይኸይድ። ኣብኣ ኢና እታ ክስታይ ትገብር። እዚ ትፈቕደሉ። ሕጂ ንሱ እውን ምስቲ ናይ ሓራካ ምዃኑ ጥራሕ ገዲም ምስታሽ ምዃኑ እቲ ጽልዋታት እዚኦም ተደማሚሮም ሲ፣ ነዚ ዝበልናዮ ሃገራዊ ንቕሓት ንበሎ፣ ሃገራዊ ፍታሽ መረዳእታ ንበሎ፣ ገለ ገለ ንበሎ፣ የሄብቲሞ መቸም። ሕጂ እዚ ኣነ ካብ ገምጋመይ ክብገስ ከለኹ፣ ኩሎም ኣዕሩኽተይ ልዕሊ ዕድመ እዮም፣ ምዕባይ እዮም ኩሎም። ጽቡቕ ሕጂ ክስታይ ይረክብ ማለት እዩ፣ ኮምቢኔሽን ማለት እዩ። ሕጂ ምስ ክፍለ ዘይሩ ዘይሩ ኣብ ኣዲስ ባንክ ሌጋል ኣድቫይዘር ኮይኑ ከዓ ተቖፂሩ። ክሳብ ናይ ብልግነት ንወዱ ማለት እዩ፣ ንወዱ ተተሓሒዝና ማለት እዩ። ኣበይ ነይሩ ገዝኡ? ኣብዚ ከባቢ ላሳለ ዘሎ ገዛውቲ ኣብኡ እዩ ክስታይ ነይሩ። ሕጂ ወዲ ገዛ ኸይኑ ማለት እዩ ኣነ። ሕጂ እቲ ፖለቲካ ከዓ ምስኡ ከይድ ኣለዎ። ከመይ ተባሂሉ፣ እንታይ ኣሎ፣ ገለ ዋላ እውን ቁሩብ ጅስ ዳርጋ ክስታይ ስለ ዝኾንካ ሲ ኣይትስከፍን ኢኻ ኣብቲ ህይወት ናይቲ ክስታይ ትገብር። መወዳእታ እሱ ኣዝዩ እታ ቻነል እታ መስመር እኳ ካልእ ትኹን፣ ኣብ ገዛ ኣነ ጋሽ ተበዚሖምኒ ወይ ገለ ተመፂኦም ኣብ ገዝኡ ወይ እሱ እውን ከምኡ እንተልዎ ከምኡታት ቱ ዛት ኤክስተንት ከይድና። በዓል ኣምባሳደር ዘሎ ሕጂ መን እዩ ኣብ ቻይና? ኣለም ፀሃይ፣ ፀሃይ ኣለም። ህንዲ ዘሎ ኣለም ፀሃይ። ኣለም ፀሃይ። ኣብታት ክስታያት ፅቡቕ ክስታይ ማለት እዩ። ሕጂ ኣቲና ኣብቲ ክስታይ ናይ ክፍለ በላይ ከምዚ ኮይኑ መወዳእታ መታን ክንቅፅላ ኢለ እየ። ኣብ 78 ድሓር ክንመፃ ኢና። ኩልኻትኩም ናይ ኣፍርያ እዛ መምርሒ እዚኣ፣ ሰራሕተኛታት ናይ መንግስቲ፣ ባንከርስ፣ መምሃራን፣ ገለ ገለ ኩሉ እንተኽኢሉ ካብቲ ዘለዎ ዝሓዘ ሒዙ ኣይኮነን፣ ግን ብኣካል ክመፅእ ኣለዎ፣ ንሜዳ ክስለፍ ኣለዎ ስለ ተባሃለ ከምኡ ምድላዋት ገይርና። ቅሬታ ኣብዚኣ እሱ ድሓር ዝመፀ ምዕባለ እንዲ ናይ ክፍለ ክንውድእ ኢለ መን ይኽእል? ኖ፣ ኖ፣ ክፍለ ኣብኡ ክንረኽቦ ኢና ኣብቲ ጉዕዞ፣ ምኽንያቱ ስለ ዘሎ ቅሬታ ዓንቂፈካ። ሕጂ ኣብ 71 72 ገፅና ንኸይድ ኣለና። በዚኦም ትብሎም ዘለኻ ሰባት ፅልዋ ቅርፂ ሒዙ ኣሎ፣ ዋላ እቲ ኩነታት እውን ይበስል እዩ ዘሎ። ባዕሉ ይበስል ኣሎ። ስለዚ ኣብ ከምኡ ኩነታት ድሮ እቲ ናይ ሰውራ ከበሳ ደይቡ እዩ። ህዝባዊ ሓይልታት ንባዕሉ ካብ ሳሕል ከዓ ይድይብ ኣሎ፣ ተደማሚሩ። ስለዚ መዓስ እዩ እቲ ምትእስሳርካ ምስ ህዝባዊ ሓይልታት ዝጅምር ዘሎ? ሽዑስ ሓድሽ እዩ ከበሳ ክድይብ ከሎ። ሓድሽ ከም ዝበልኩኻ ናይ ወረን ናይ ዕላላትን እዩ። ዕላላት። ሕጂ ቅድሚኡ ግን ቅድሚ እቲ ልክዕ እዛ ዝበልካዮ ሕቶ ክሳይ ምዃን፣ ኦረዲ ንመላለስ ስለ ዝነበርና፣ በዓል ድርፎ ገለ ስኢልና ኣብቲ ከባቢ ንመላለስ ስለ ዝነበርና፣ ምስ ናይ ወዲ ሊብ ርክብ እዩ ዝመጽእ። መዓስ እዩ ዝኸውን ዘሎ እዚ ሕጂ? 73 ገለ ኣቢሉ እዩ። ኦኬ። 73 ገለ በለ። ሕጂ ንተኽለ ክኢልካ ከም ዝበልኩ ኦረዲ ተላሊና ስለ ዘለና፣ ኣነ ኣበይ ነይረ ሕጂ? ኣብ ጎደና ሰላም ቤት ጽሕፈት ነይሩና ናይዚ ዘልኩኻ። እዚ ናይ ጸሓፊ ጉዳይ ዶማን ናይ ዶማን ናይ ጠበቓ ናይ ጠበቓ፣ እሳ ናይ ጥብቅና እያ እሳ። ኣበይ ክንመጽኡ፣ ኣበይ ሃብቶም ኣርኣያ ኣይጠቃቀሱ እዮም። ኣብ ማሕበር ኣንድነት እዩ። ማሕበር ኣንድነት ናይቶም ጸሓፋይ እዩ። እሶም እንድዮም ነይሮም። በዓል ኣበይ ገብረስላሰ። ገብረስላሰ ጋርዛ ፕሬዚደንት እዩ። ፕሬዚደንት። ሃብቶም ኣርኣያ ጸሓፋይ እዩ። ጥቀሱ ስለ ዝኾነ እሶም እዮም ማለት እየ። እወ፣ እሱ እዩ። ኦኬ። ጠበቓ ስለ ዝነበሩ። እወ። ኦኬ። ሕጂ ኣብኡ ኬድና ምስ ግርሙን ምስ መምህር ተኽለኪኤልን ኦረዲ ኣለና። ወዲ ልቢ ብዝሃበና መምርሒ ወይ ዝሰደለና ኣብኡ እንታይ ንገብር? ንጽሓፍ፣ ንጽሕፍ። ቅድሚ ምውዳብ እየ ሕጂ ዝብለካ ዘለኹ። እዚ ኦረዲ ሒዝና ኣለና፣ ነኺስና ኣለና። ሕጂ ብመንገዲ መን እዩ ዝመጽእ? ብመንገዲ ወዲ ልቢ ንተኽለኪኤል፣ ተኽለኪኤል ከዓኒ እንታይ ክትገብር፣ እንታይ ንክንገብር እያ እታ ዕላማ ሕጂ። እቲ ዝመጽእ ጽሑፋት ሕጽረት ነይሩ ሽዑ ናይ ክስታይ። ኣነ ናይ በቃ ኤክስፐርት ኮይነ ናይ እንታይ ሽሙ፣ ናይ መጽሓፍ መኪና፣ ታይፒስት ማለት እዩ። ትግርኛ ገለመለ እጽሕፍ፣ ኣበይ ጽሑፉ? ኣብ ስቴንሲል። ስቴንሲል ናበይ ይኸይድ? ንእምበይቶ ይኸይድ። ዱፕሊኬት ይኸውን። ነይራቶም፣ ዱፕሊኬተር ነይራቶም። ኣብኡ ተላኢኹ ንሜዳ ምስ ከደ ኸዓ ዝእረም ተኣሪሙ ኸዓ ዳግማይ ኸዓ ታሽሙ ይመጽእ። ከምዚ ነይሩ እቲ መስርሕ። መወዳእታ ኣብ 74 ክስታይ ኮይኑ ሕጂ ስሩዕ ንኽንውደብ ማለት እዩ። ሕጋዊ ብዋህዮታት ክቐውም። መዓስ ነይሩ 74 እዚ ናትኩም? ፈርስት ኤርሊ ኣብ መጀመርታ 74። ስለዚ ብስሩዕ፣ ብስሩዕ ሕጂ። መስመር ብቐጥታ ሕጂ መን እዩ እቲ ናትካ መስመር ርክብ ዝውድበካ ዘሎ? መምህር ተኽለኪኤል ሕጂ። መምህር ተኽለሚካኤል ከኣ ንወዲ ልቢ። ንወዲ ልቢ፣ እወ። እታ መስመር ንሳ ትኾን ኣላ። ኦኬ። እወ። እታ መስመር ንሳ ኮይና ኣብኣ ነኺስና ማለት እዩ። እዋ፣ ሕጂ እቲ ኣባል ዋህዮ እንተ ኾንካ፣ እታ ሸውዓተ እያ ትቐውም። እቲ ንጥፈታት። እቶም ሸውዓተ እንታይ ኢኻ ትገብር? ዝመጸ መጽሔታት ብሓባር ተንብብ፣ ትካታዕ፣ ትመሃር፣ ሕቶታትካ ተቕርብ። ከምኡ እናበልካ ኢኻ ትኸዶ እቲ ጉዕዞ። ካብ ዋህዮ እውን ናብ ጉጅለ ትኸይድ፣ ድሕሪኣ እቲ ካልእ ክሳይ መስርሕ ይኸይድ። ሕጂ፣ እታ ሸውዓተ ኣባላት ናይቲ ዋህዮ፣ እንድሕር ንስኻ ኣባል ኣይኮንካ ኣብታ ክሳይ፣ ናይ ገዛእ ርእስኻ ዋህዮ ከተቕውም ከኣ ኣለካ። ከምኡ እናበለ እዩ ዝኸይድ እቲ ክስታያት። ግን እንድሕር ኣብቲ ንጥፈታት ክመጽእ ኮይና፣ እቲ መጀመርታ ናይ ንዓኻ ናይ ምንቃሕ እያ። ኣፍልጦ ክህልወካ እዩ። እንደገና ምስኡ ዝመጽእ ዕማማት ኣሎ። እንታይ እዩ እቲ ዕማም? ወይ እዚ ዓንቶይ ዝበልኩኻ መጽሓፍ ጥራሕ ዘይኮነስ ናይ ውልቀ እዩ እዚ። ሓደ ኣባል ዋህዮ ግን፣ 5 ብር እያ እታ ወርሓዊ ውጽኢት። ከም ኣባል ኮይኑ 5 ብር ይኸፍል፣ የዋጽእ። ተወሳኺ እውን ክህብ ይኽእል፣ ዝኾነ ክሳይ ክገብር ይኽእል፣ ማለት ናቱ ናይ ክስታይ እዩ። ግን፣ ሓበሬታ ኸኣ ዝኾነ ኣብ ዘለዎ ቦታ ሓበሬታ ብዛዕባ ጸላኢ፣ ብዛዕባ ዝኾነ ከቕርብ ይኽእል። ምናልባት እውን ለይቲ ዝድርበ መጽሔታት ተልዩ፣ ክትድርቢ ናብ ጸላኢ ዝዝርጋሕ ማለት እዩ። ሕጂ በዓል መምህር ተኽለኪኤል ዘምጹልና እዩ እዚታት ሳይገብር ከምዚ ኣብ ኣባሻውል ደርብዩ፣ ዕዳጋ ሓሙስ ደርብዩ፣ ገለ መለ እንታይ ማለት ገለ ኤርያ ኢልካ ብሽክለታ ኢና ንገብሮ እዚ ኩሉ ንንቀሳቐሶ ታሽሙታት ንጥፈታት ማለት እቲ ከም ኣባል ዋህዮ ትገብሮ ትስታይ። እቲ ናይ በዓል መምህር ተኽለኪኤል ታሽሙ ንሜዳ ምኻድ እዩ ዝመጽእ እቲ ክስታይ። ካብኡ ምስ ገብሩ ኢና ንራኸብ። እወ፣ ጠቕሊሉ ምስ ወጸ መምህር ተኽለሚካኤል ማለት መምህር ዓንዶም ናይ ገድሊ ሽሙ እሱ ጠቕሊሉ ምስ ወፀ እታ መስመር ርክብካ ሽዑኡ ሕጂ ገብሩ ኣብ 75 ከባቢ እንድዩ ከይነጥራ ኢለ እያ። 74 ክነብስላ ደልየ። ሕጂ ኣብቲ ምድያብ ናይ ሓይልታት ንኸበሳ መፂ ኣሎ፣ ናይ ወግዛግር መፂ ኣሎ፣ እዚታት ሽዑ እቲ ዝነበረኩም። ምስ ወዲ ልቢ ቀጥታ ኣራኽብ ኣለኹ ሕጂ ኣነ። እወ። ኣነ ይኸይድ ስለ ዝነበርኩ፣ መላለስ ስለ ዝነበርኩ፣ መልእኽታት ስለ ዝነበርኩ፣ ይኸይድ፣ ዕዮ ገዛ ይህበኒ ሕጂ። እታ ዕዮ ገዛ ጸጋይ ይስሐቅ፣ ጸጋይ ማሳ ዝበሃል ናይ ኣዲስ ኣበባ ተማሃራይ እዩ፣ ክላስሜት ናተይ ነይሩ ብዚ። ኣብ ኣዲስ ኣበባ ግን ወዲኡ ዩኒቨርሲቲ፣ እቲ ናይ እንታይ ትብሎ፣ ናይ ዘመቻ እድገት ብህብረት ስለ ዝመፀ፣ ኣብ ኢትዮጵያን ኤርላይንስ ስራሕ ክንቆፅረካ ኢሎሞ ሲ፣ ኢንፋክት ክነግረኒ ከሎ 900 ብር እዮም ክቆፅርዎ ኢሎም ነይሮም። ንዑ ጠንጢኑ እዩ መፂኡ። ጠንጢኑ መፂኡ፣ ሕጂ ኣነ ክኸይድ እየ ንሜዳ እዩ ዝብለኒ። ሕራይ ኢልና ብሓንሳብ ንኸይድ። እንታይ ነይርዎ ሽዑ ናይ ኦክያለንድ ነይርዎ። ኣብቲ ግዜ እቲ ዲግሪ ናይቲ ኦክያስ ኣርባዕተ በፂሑ። ሕጂ ኢሉና ወዲ ልቢ ጸጋይ፣ ንዓኻ ዲና ከነሳሊ ዋላ ስራሕና ክንሰርሕ? ሕጂ ንስኻ ምስ ገብረ ህይወት ኮንካ ጥራሕ ዝነበርኩም ስራሓት እንታይ ሽሙ ስታይ ግበሩ። ኣበይ ኣለኹ ገዛይ ሕጂ? ኣብ ካቴድራል እየ። ኣብ ካቴድራል ዘሎ ኣብኡ መደቀሲ፣ ኣብኡ ከዓ ታይፕራይተር ኣላትኒ። ጸጋይ ገብረ ህይወት ተሓባበሮ እዩ ዝበሃል። እዞም ዝበልኩኻ ቀጻሊ እዩ። እቲ ጽሑፋት ምጽሓፍ፣ ታይፕ ምግባር፣ ገለ መለ። ንኣብነት፣ እቲ ካልእ እሞ ግደፎ፣ እዛ ሓፈሻዊ ፖለቲካዊ ትምህርቲ ንተጋደልቲ ትበሃል ኣብዚ ኢና ጽሒፍናያ ትኽስታይ። እናተኣረመት፣ ከም ዝበልኩኻ፣ ታሽሙ እናገበርና፣ ገለ እናገበርና ኢና። ሕጂ ግሩም ኣሎ ምሳይ ዝሕግዙኒ ማለት እዩ። ትኽስታይ፣ ጸጋይ ይስሐቅ ኣሎ። እዚ ክኸውን ከሎ ወዲ ልቢ ቀጥታ እዩ ዝከታተለና። ሕጂ ንኣብነት ወዲ ልቢ ኣብቲ ግዜ እቲ ንኣዲስ ኣበባ ማላስ ነይሩ። ኣዲስ ኣበባ ክኸይድ ተኮይኑ ምሳይ ሓዲሩ እዩ ዝኸይድ። ክፋኖ ተኮይኑ ኣነ ኣውቶቡስ ከይደ ፋንዎ። ዛት ኤክስተንት ነይሩ ትኽስታይ። ምስቱ ንሱ ዝህበና መምርሕን ገለመለን ተማት። ሕጂ መወዳእታ ምስዚ ናይ በዓል ገብሩ ምምፃእ ገለመለ ሓደ ግዜ ክስታይ ከይደ፣ ድሕሪ ሕጂ ኣብዚ ኣይትመፅእን ኢኻ ንስኻ። ንሕና ክንደልየካ ከለና ጥራሕ ኢኻ ትመፅእ እምበር፣ ንስኻ ባዕልኻ ብፍኑው ኣይትምፃእ ተባሂለ ታሽማት ኮይነ። እንታይ ከምኡ ተባሂሉ ተልካኒ ሕጂ፣ ኣነስ ክኸይድ ደሊ ነይረ፣ ክስለፍ ደሊ ነይረ። ሌት 74 ሲ ዶኖ ኢለ ኣይከብል ነይረ። ስለዚ ምግዳል ማለት ሕጂ ኣብ ኣስመራ እዩ እምበር ኣብ በረኻ ኣይኮነን። ሕጂ እዩ the right time እቲ ኩሉ ሰብ ክሕግዘናን ክሰርሓልናን ክውድበልናን ገለ ዝኽእል እምበሪ፣ ሜዳ ወፂኻ ሓንቲ ትገብሮ ነገር የለን። ኣብኡ እዩ ቦታኻ ክሳብ መወዳእታ እውን ታሽማያት ገለ ተባሂለ። ብኸምኡ እየ ሽዑኡ ኣብዚ ንብሎም ዘለና ጥቀሙ ኣይጥቀሙ ንጥፈታት ነብል። ሕጂ እንታይ ጌርካ ኸ ተልካኒ፣ ሕጂ እቲ ውዳቤታት ኣሎ ምሽ? መቸም ሰፊሕና፣ ሰፊሕና። ንኣብነት እንዳ ሊያልፍ ሓደ ነይሩና፣ ክፍላይ ዝበሃል፣ ብናተይ መንገዲ ማለት እዩ። እዚኦም ሕጂ ኣብታ ዋህዮኻ ዝዕቆፉ ድዮም? እወ፣ ኦኬ፣ ኣብ ዋህዮና ዝዕቆፉ እንድዮም። ኣብ ሼር ካምፓኒ የማነ ሰለሙን ዝበሃል ነይሩና። እንዳ ማዕፂድ ፋብሪካታት ማለት እዩ። በዓል ኣሰፋ ጉረፅ ኣለዉ፣ እዞም ክሳብ ሕጂ ታሽማሳይ ኮይኖም። ክራይ ኣባይቲ ብዓብዩ። ክራይ ኣባይቲ ዳንኤል ዝበሃል ነይሩና። እንዳ ኮቦርታ፣ እንዳ ቁርበት ሚካኤል ዝበሃል ነይሩና። እንዳ ዜና ብዓብዩ፣ በዓል ስዩም ክብሮም፣ በዓል ኣሚና ሃይለ። እቶም ሬድዮ ኣስመራ ነበሩ። እወ፣ እወ። ኣብ ሕክምና በዓል ዶክተር ኣርኣያ ዝበሃሉ ነይሮም። ንግዳዊ ባንክ ብዓብዮም ኣለዉ፣ የማነን ጉርቡን ኣለዉ። የማነ ተስፋይ ማለት ድዩ? ኦኬ። እወ፣ የማነ ተስፋይ። ተደምሮ ካልኦት ውልቀ ሰባትን ሃብታማትን ገለመለን ገለን፣ ንኣብነት በዓል ጭርናዕ እዞም ሕጂ ንሳይ ነብሎም ሲ ኣብዚ ባርቼንትሮ ሴንትራል ሆቴል ዝበሃል ኣሎ ብላዕሊ፣ ልዕሊ ባርቼንትሮ ዋናታት እዮም ነይሮም። ካብ ደገ መፂኦም ሳይ ዝገብሮ ገለ ኣብኡ ሳሽሙ ንገብር ዝርግሐ ነይርዎ። ኤኒወይ ዝርግሐ እቲ ካብ ዋህዮ ጀሚርናስ ናብ ጉጅለታት ከድና ከምኡ እናበልና ከዓ እቲ ታሽምታት መፅኡ። ስለዚ መልክዕ ወይ እውን እቲ ዓይነት ንጥፈታትኩም ጥዑይ ጌርካ ክትገልፆ ፀኒሕካ፣ እዚ ናይ ወረቐት ምብታን ምሕታም ኣሎ፣ ምውዳብ ከ ኣሎ ኣብ ዝተፈላለዩ ትካላት። ሕጂ ኣነ ክርድኦ ፈቲነ ዘለኹ እቲ መልክዕ ውዳበ ሸቃሎ፣ ተምሃሮ፣ ሞያውያን እንድዩ። ኣብ ናይ ሸቃሎ እዩ ዝመስል ዘሎ። ኣብ ሸቃሎ እዩ፣ ኣብ ሸቃሎ እዩ፣ መብዛሕትኡ ኣብ ሸቃሎ። ንሕና እቲ ፎካሲንግ ኦን ኣብ ሰራሕተኛታት ዘለዎ ዝያዳ። እዋ፣ ኣብ ናይ ሰራሕተኛታት እዩ። ንሳቶም ኣብኡ ኮይኖም ክውድቡ ገለ መለ። ፅቡቅ ከዓ ከይዱ እቲ ዝርግሐ ማለት እዩ። ሕጂ ትርክብኩም ገምጋምኩም ትገብርሉ ንሜዳ ፀብፃበ ብኸመይ ይሓልፍ እዚታት? ሕጂ ኣብዛ ገዛይ ነፃ ኢና። እዛ ካቴድራል ኣብኡ ኣኼባታት ንገብር፣ መፅሄታት ንለዋወጥ። ነታ ሓንቲ ጉጅለ ፋኒኻ ነታ ሓንቲ ትመፅእ፣ እታ ሓንቲ ሳይ ከምኡታት ንገብር። እንደገና እዛ ዝበልኩኻ ጎደና ሰላም መይቱ ኣነ ነፃ ኮይነ ማለት እዩ። ሕጂ ናይ በይነይ ክገብር ኣይደሊኹን ሊቼንሳ። ካልኣይ ሰብ ግን ኣብ ጎደና ሰራየ ኣብቲ ጥቓ ካልኣይ መደበር ኣብኡ ኣቶ ሃይለ ሰረቐ ዝበሃል ሰብኣይ ረኺበ። ሊቼንሳ ናቱ እዩ፣ ሓንጎል ግን ናተይ እዩ። ሕጂ እቲ ግዜ እቲ ናይ ኣምሓርኛ እዩ እቲ መድረኹ። ኣምሓርኛ ከዓ ፀገም ኣይነበረን። ኣብኡ ኮይነ ሕጂ ዴይሊ ምስ በዓል ገብሩ ኢና ንራኸብ። ሕጂ ወረዲ ክሳይ ኮይኑ ኣሎ። ፈዳይን። ኣብቲ እዋን ገድሊ ዘመነ ሰውራ፣ ማይ ኣይሂ ክዘንብ ሓሳር መከራ፣ ዕጹባት መዓንጣ ደቂ ሓደ ስድራ፣ ሰብ ቅያ መስተንክር ፈዳይን ኤሪትራ፣ ሓረንጊ ናይ ሰውራ። ኣብ ስልም ፈላሚ፣ ኣብ ዓወት ዛዛሚ፣ ፉሕፉሕ ዝብል ሓይሊ ዘይኮነ ገርዛሚ፣ ንኸዳዕ ካብ ጅግና ብሚሐ ዝመሚ፣ ኣይሃሰሰን ስሙ ኣሎ ክሳብ ሎሚ። ነብሪ ጎልጎል ዶ ክብሎ ኣብ ሜዳ ዓንዳሪ፣ ሰጒሙ ዘይደክም ምኩሕ ኣባ ዳህሪ፣ ፍጹም ዘይጸዓድ ብመርዝታት ኣትማን፣ ንጸላቱ ዘብል ሓሓኒቑ ኣማን። ስለዚ ገብሩ ኣትዩ ኣሎ። ኦኬ። ቅድሚ ገብሩ ምምፀኢ ናይ በዓል መምህር ዓንዶም በቲ ንስኻ ብቐጥታ እውን ንሱ ስለ ዝነበረ ድሓር ሜዳ ከይዱ እውን ኣቱ ስለ ዝነበሩ እታ ናይ መወዳእታ ናይ መስዋእቲ ኩነታት ምስ ናይ በዓል ማህፀን ኣታሒዝካ ምስ በዓል ናይ የማነ ባግራይ ገለ እንተትገልፃ። መምህር ተኽለሚካኤል ንሜዳ ምስ ከደ ቀልጢፉ እዩ ተመሊሱ። ከምታ ናይ ደሱ እያ። ቀልጢፉ እዩ ተመሊሱ ተኽለሚካኤል ገለ መለ። ግን ንጡፍ፣ ጽኑዕ፣ ቀልጢፉ ማለት ክልለ ዘይክእል ገለ ከምዚ ናይ ዝብሉኻ ገለ ያወት ኣቢሉ። ኤኒወይ፣ ኣነ ቅድሚታ መስዋእቱ መዓልቲ ረኺቡኒሲ ንጽባሕ ሰዓት 4 የብለኒ። ሕጂ መጽሔት ስለ ዘሎ ክትዕድል ኢኻ፣ ክትርእዮ ኢኻ፣ ክተከፋፍል ኢኻ ገለ ኢሉኒ። ሕራይ ኢልና ቦታ ቤት ተቋጺርና ኣብዚ ሹቕ እንዳ ጉርጃ እንዳ ሕጽቦ ዘሎ። እዋ፣ እንዳ ዓረቦ ትበሃል ቤት ሻሂ ኣላ ኣብኡ። ተኹርና ዘለዎ። እንዳ ሻሂ ደይኮነ ሕጂ ንሕና ግን እታ ኤርያ ኣብኣ እያ ተኽስታይ። ተኽባ ገለ ገለ ሰዓት 4 ተቋጺርና። ቅድሚኡ ዘሎ መዓልቲ ሰዓት 10 እንዳ ተኽልያ ዝበሃሉ ኣውቶቡስ ዝነበሮም ኣማኑኤል ተኽልያ። ናትና ስሩዕ እዩ፣ ብመንገዱ ካልእ ክሳይ ነይሩ፣ ግን ኣጋጣሚ ገንዘብ ተሓቲቱ ይመስለኒ። እዚ ዝፈጠሮ ዘይምርድዳእ ንጸላኢ ሓቢሩ። ጸላኢ ሓቢሩ ይከታተሉ ነይሮም። ማህጼን ተኸስተ ዝበሃል ናትና ውድብ ከኣ እዛ ሕጂ ታም ኦይል ዘላ በዚ ድሕሪ ኣምባሳደር ዘላ ታም ኦይል ዘላ ቤት ጽሕፈት ገለ ናይ ኣብኣ እንዳ ኦቶኖሎጂ ነይርዎ። ካብኣ ተበጊሱ ንዓንዶምን ንየማናይ ይመስለኒ፣ የማናን ናብ ቦታኦም ኣብዛ ገዛ ከንሻ ከባቢ እንዳ ማርያም ዘሎ ገዛኦም ኣብኡ ሒዝዎም ይኸይድ እሞ ኦረዲ ሓቢሩ ስለ ዘለዎ ተኽልያ ንሶም ካበይ ይብገሱ፣ ምስ መን ይኸዱ፣ እንታይ ይገብሩ ይከታተልዎም ስለ ዝነበሩ ንዕኡ ኣብፅሒዎም ክሳብ ዝምለስ ስቕ ኢሎም ሪኦሞ። ንሱ ተመሊሱ ኣብ ጋራጁ ምስ ኣተወ ንዕኡ ንማህፀን ተኸስተ ተታሒዙ በዓል መምህር ተኽለ ከኣ ተኸቢቦም። ካብዚ ዝኾነ መውፅኢ ይብሎምን። ዳርጋ ክሳብ ዓበይቲ መካይን ክንደይ ክስታያት ይኸይዱ። እቲ ዝነበረ ክስታይ ኣዝዩ ክስታይ እዩ። ኣዝዩ ያቱስ ታሽሙ ሻዕብያ ረኺብናያ ዓይነት ህዝባዊ ሓይልታት ገለ ዓበይቲ ሰባት ኢና ረኺብና ገለ ተባሂሉ እቲ ክስታያት ተባሂሉ ብዝኾነ ተኸቢቦም መዋፅኦ ኣይነበሮምን። እቲ ዝነበሮም ፅሑፋት ይኹን ካልእ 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 ክስታይ ኣቢሎም እዮም ርእሰ መስዋእቲ ፈፂሞም። ክልቲኦም እዮም የማነ ሓይለ ሚካኤል፣ ኣባ ግራይ ዝያዳ። ሕጂ እወ፣ እንታ መደምደምታ ክንገብረላ ኢልና እንዲና፣ ኦረዲ መምህር ተኽለሚካኤል ኣብዚ ተሰዊኡ ሽዑ መጀመርያ ጥሪ ገለ ከባቢ 75፣ ድሓር እቲ መስመር ርክብ ምስ ገብሩ ተስፋ ጋብር ዛንዘራ ከም ትተኣሳሰር ይኸውን ኣሎ። እቲ ጉዕዞ ከመይ ቀፂሉ ሽዑ? እቶም ፈለማ ዝነበሩ ግን ቅሬታ ይህውኸካ ከይህሉ ካብታ ናይ ቅድሚ ናብ ምስ ናይ ገብሩ ካልእ ዋላ ሽዑ እውን መልክዕ ኣወዳድባ ናይ ህዝባዊ ሓይልታት ሰፋሓሉ ባዶ ሽዱሽተ መፂኡ ካልእ ቅድሚኣ ግን ቁሩብ ክመልሰካ ኣብ ገዛኹም ንባዕልኹዋስ ቅድሚኹም ኣማኑኤል እወ፣ እወ፣ ሕጂ ኣብኣ ምስቲ ዓንቶይ እንዲ ከተኣስራ ሓሲበ ነይረ። ኤኒወይ። ምኽንያቱ ፀሃየ ንባዕሉ ኣሎ። ፀሃየ ከዓ ሽዑ ወፂ፣ ጥሪ ወፂ ኣሎ። ምስቲ ናይ ታሽሙ ኣሳሲርካ እዚአን ናይ ክልቲኦም ኣሕዋትካ ኣብ ታሪክ ስለ ዝጥቀሱ ማለት እዩ። ናይ ገዛኹም። እወ። ኣብ ስድራና ሕጂ ኣርባዕተ ትንፋስ ኣብ ገድሊ ተሳቲፍና። ፀሃየ ቀለታ ኣብ 75፣ I don't know፣ ካብ 70፣ ድሓን እቲ ንሜዳ ዝኸደሉ 75 እዩ። እወ፣ ጥሪ ወርሒ እወ። ኣባል ተጋድሎ ሓርነት እዩ። ኣብርሃም ቀለታ ዝበሃል ከዓ ንዓይ መናእሰይ ሓወይ ከዓኒ ኣብ ተጋድሎ ሓርነት ኣብ 73 ተሰለፈ ኣሎ። ኣማኑኤል ሓወይ ንዓይ ማእሰ እዩ። ኣነ ከዓ ሕጂ ኣብ ክልተ ተመቒልና። ክልተ ተጋድሎ ሓርነት፣ ተጋድሎ ሓርነት፣ ክልተ ህዝባዊ ሓይልታት ኮይንኩም። ስለዚ ድሓን ናይ በዓል ናይ ኣማኑኤል፣ ብኣማኑኤል ድሓን ክነብስላ። እወ፣ ሕጂ ኣማኑኤል ድሓን ካብ እንዳ ቃራዊት ካብቶም ናይ ፀሃይ ቀዳሞት ቁሩብ ክስታይ ክብለልካ። ሶሪ። ናይ ፀሃይ ሕጂ 75፣ ቅድሚ 75 ዘሎ ኩነታት ኣብ ባርጅማ እዩ ገዝኡ። ኣብ 70 ዓመተ ምህረት ተመርዕዩ። ኣብ 72 ናይ ገዛእ ርእሱ ቪላ ወኒኑ። እዚ ገዛ እዚ ሕጂ መናሃርያ ናይ ተጋድሎ ሓርነት እዩ። ኣብኡ እዩ ሰብ ዝእከብ፣ ኣብኡ እዩ ሳይ ዝኸውን፣ ኣብኡ ብረት ይራገፍ፣ ኣብኡ ታማት። እቲ ቦታ ከዓ ምቹእ እዩ። ከምዚ ሕጂ ይኮነን ባርጅማ። በቲ ወሰን እንዲ በቲ ጀራዲን ቀላሚጦስ ዘለዎ። ንኤክስፖ ገፁ። ንኤክስፖ ገፁ ወሰን እዩ። ንሱ ዱር እዩ በቃ። ስለዚ መን ኣትዩ መን ወፂኡ ገለመለ እዩ። ሕጂ እቶም ገዛውቲ ክንኮ ከሎ ኣዝዩ ክስታይ እዩ። ከምዚ ዳርጋ ኩላ ዲኻ ዋላ በዓል ዘምህረት ፈልጡ እዮም፣ በዓል ኣብርሃለይ ክፍለ ፈልጡ እዮም፣ መሳርሕቲ እዮም፣ ኣብታት እዮም ገይሮም። ኣብ 75 ግን ብናቱ ማለት ተሳትፎ ብናቱ መሪሕነት ናይ ሰምበል እሱራት ከም ዝወፁ ተገይሩ ተሳቲፍዎ። እወ። እምበር ኣብኡ እንዲ ኣኼባ ዝግበር ነይሩ ገዝኡ፣ ካብኡ እንዲዮም ተበጊሶም። መናሃርያ ናይ፣ እወ፣ ሸዓ ድሕርታ ናይ ሰምበል ስርሒት ሜዳ እዩ ወፂኡ። በቃ 75 ሜዳ ወፂኡ። እቲ ቃልሱ ቀፂሉ። ድሓር ናብ ኣማኑኤል ከዓ ክነብስላ ክሳብ እቲ መስዋእቱ ማለት እዩ። እወ፣ ኣማኑኤል ሕጂ ንዓይ ምናእሰይ ስለ ዝኾነ፣ ኣነ እውን ቀልጢፈ ካብ ዓዲ ናብ ከተማ ስለ ዝበልኩ ገለ፣ ትርክብሲ ዳርጋ ከም ስድራ ከም ኣሕዋት ዘይኮይኑ ገለ። ግን ኣብዛ ጎደና ሰላም ከለኹ ስሕት ኢሉ ይመፀኒ፣ ከምዚ ሰላም ክብለኒ፣ ኣነ ከዓ ናይ ሻሂ ናይ ገለ ክቦ ገለ መለ ገለ መለ ከምኢታት እዩ ነይሩ። እቲ 72፣ 73 እዩ ዝብለኒ። ሻምናይ ክፍሊ ግን ወዲኡ ነይሩ። ኣይፀንሐን ሽዑ። ኤርሊ ማይ 73 ሲ ንሜዳ ከይዱ። ኣብ ሜዳ ከምቲ ዝነግሩና ኦፕሬተር ናይ ዋና ፀሓፊ ነይሩ። ቀጺሉ ደቂ ኣራዊት ክምስረቱ ከለዉ በዓል ወዲ ፖሊስ ማለት እዩ። ዳዊት ፍስሐ ባይናኪ ጠርናፊኦም መስለኒ ክትምስረት ኮላ ካብቶም መጀመርታ ኣባል ናይ ደቂ ኣራዊት እዩ ኣማኑኤል። ኣማኑኤል። ዳዊት ፍስሐ፣ ታርዛናት እዮም ዝበሃሉ ነይሩ። ክልተ እዮም ታርዛናት። እወ፣ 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 እወ። እዮም ኣብዚ ነይሩ። ኤኒወይ፣ እዚ ካብ ታሪክ ትሰምዑ ትኾኑ፣ ኣብ በዓል ባቢሎን ዝግበር ዝነበረ ኣብ 74 በዓል ባር ጎንደር ወታደራት ናይ ደርግ ምቕታል ቦምባ ታጅ ማግባር፣ he was one of them። ኣክተር ኣማኑኤል ማለት እዩ። ከምዚ እዩ ነይሩ። ኣብ መወዳእታ ግን ኣብ 75 ተሰዊኡ፣ ሓፂራት ዓድሚኡ። ከመይ? ከምኒ ኣማኑኤል ሻልባሎ፣ ብርሃነ ሻልባሎ፣ ኣለም እንኮ፣ ሓደ ከዓ ግርማይ ድዩ፣ ኣርባዕተ ሰባት ነይሮም። ኣበይ? ኣብ ከባቢ ሰሓርቲ። ሕጂ እንታይ ሓበሬታ ይመጾም? ኣብ ዓዲ ቀሺ ሲ ሓደ ትግራዋይ ሬድዮ ሒዙ ዝራኸብ ኣሎ ኢሎም እዮም ክስታይ ዝገብርዎም፣ ነግርዎም። መደቦም ኣይኮነን። እምባ፣ ከምዚ ኣለዎ ማ ንኺድ፣ ንኺድ ንሳቶም ከዓ ታሽሚዮም ረኺቦሞ። ምስ ሬድዮ ረኺቦሞ እቲ ዝበሃል የለ። ሒዞሞ እናመፁ ብፅርዒም ፅርግያ ምስ በፅሑ መኪና ናይ ሑፃ ሽዑ እኔት ገለ መለ ረኺቦም ኣብኣ ተሰቒሎም እናመፁ ከለዉ፣ I don't know፣ እቲ ከመይ ኢሉ መልእኽቲ ሓሊፉ ገለ ኣይኮነን። ዳርጋ 10 ዝኾና ማካይን ኮማንድስ ዘሎ ገለ ዘሎ ገለ ዘሎ ሆ ኢሎም መፂኦም ኣብዚ ከባቢ ኣውሊዕ ፀሩ። ኣብኡ ሽዑ ክስታይ ኮይኑ ሕጂ እቲ ሓላፊ ሕጂ ኣለም እንኮ ስለ ዝረኸብኩ ሕጂ ኣነ ኣትዩ ኣለም እንኮ ተኸቢብና ኢሉ ነዚአን እቲ ናይ ኮማንድስ ሓላፊ ነዞም ቁልዑ እዚአን ሓንቲ ጥይት ከይትትኩስሎም ብኢዶም ሓፆም ገለ መለ ተባሂሉ ስታይ ኮይኑ ሕጂ ከቢቦሞም ዳርጋ እናዝለቑ እናበሉ ሰብል ናይ ሰዓት ሰዓትን ፈረቓን ክስታይ ገይሮም መወዳእታ ክሳብ እዛ ሰዓት ተኹሲ ምሻ ኣይከፈቱን ኮማንድስ። ሕጂ እንታይ ኢልዎም ኣማኑኤል? ሕሉም ምስ ረኸቡ ህቶፍ ኢሎም ኪዱ እዩ ኢልዎም። ኣነ ጉልባብ ክገብር እየ፣ ንስኻትኩም ብኸይዱ ገለ መለ ኢልዎም። ከይዶም ንሳቶም ኮማንድስ ከዓ ጥይት ክስታይ ገይረን ተኩሶም ከይዶም ኢሎም። ንኣማኑኤል ሕጂ ብዛ ሃሪሞሞ። ተምሃሮ ብትሕንበባ ነይራ። ሕጂ ገለ ኣለዎም ናቶም መፀውዒ ንኣማኑኤል ኣዝዮም ክሳይ ዘብልዎ ነይሮም። ክምለሱ ንሳቶም ክሳይ ክገብርዎ ገለ መለ። ኣነ ወዲኤ ዓወት ንሓፋሽ ኢለ ግዲ ተመለሱ ንስኻትኩም ኢሉ ሸርሸር ሸር ኣቢሉ ባዕሉ ክስተካእ ገይሩ። ርእሰ መስዋእቲ ገይሩ። ዝግበር ነገር የለን። ኮማንድስ ሆየ ንሬሳ ጎቲቶም ኣብ ፀሊም ፅርግያ ዳርጋ ክልተ መዓልቲ ውዒሉ። መን ክትንክፍ? እቶም ዓዲ ከዓ ፈሪሖም እምበር ፈልጥዎ እዮም ንኣማኑኤል ኣብቲ ከባቢ ስለ ዝነበረ። ብዝኾነ እዚኦም እንታይ ገይሮም? ኣብታ መበል ካልኣይቲ መዓልቲ ለይቲ መፂኦም ባዕሎም ኩዒቶም ቀቢሮሞ ንኣማኑኤል። እዞም ዝበልኩ በዓል ሻልባሎ። ተወዲኡ እቲ ጉዳይ። ኣነ ሕጂ ፎሎ ኣፕ ስለ ዝነበረኒ እማይ ድምነት ዶ ምስቶም በዓል ኣለም ገለ መለ ዝብል ክስታይ እዩ ነይሩኒ። ገለ ዶ ገለ ብል ነይረ ግን ኣነ እውን ገዛእ ርእሰይ ክስታይ ስለ ዝኸድኩ የበልኩን። ሕጂ እንታይ እዩ መፂኡ እቲ ናይ ኣማኑኤል እቲ ሓቂ ክስታይ ክመፅእ ኣብ ዓዲ ሓወሻ እዛ መቓብር ናይ ክስታይ ስራሕ መቓብር ናይ ስውኣት። እወን ሕጂ ኣብኡ እቲ ከባቢ እዩ ተሰዊኡ ስለ ዝበሉኒ ከመይ ኢላ ደኣ እዚኣ ክስታይ ገለ መለ ኢለ። ኤኒወይ ኣለም እንኮ ዘርእዝጊ ዝረኽቦ ሕጂ ደኣ ዝገናውኖ ክስታይ ይረኽቦ ገለ መለ። ፋለጡ ከዓ ስለ ዝነበሩ ናይ ኣማኑኤል ዳ ባዕ ኣማኑኤል ዳ ባዕለይ ኣለኽዎ ታሽ ክስታይ ትኾኑ ገለ መለ በቃ ንኺድ ዳውታ ፈልጣ ገለ ተባሂልና ፍራዛና ባዴላና ሒዝና ንኸይድ። ሓንቲ ገረብ ነይራ ናብኣ ገለ መለ ኣብዚኣ እዩ ይብለና ኣለም እንኮ። ኣጋጣሚ ክረምቲ ነይሩ። ሕጂ ኩዒትና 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 ኣሰር ስኢና። ደሓን ደሓን ግደፉ ባዕለይ ኣለኹ፣ እዚ ደኣ እሞ ደሓን ኣብዚ ኣውሊዕ ጸሩ ንኣማኑኤል ዝፈልጥ ስለ ዘሎ ገለ እቶም ዓዲ ብምልኦም ስለ ዘብሎም ከብል እየ ኢሉ ገለ ኢሉ ኪድ ክብልን ሓደ ዓቢ ሰብኣይ ክረክብን ሓንቲ ትኸውን። እንታይ ደኣ ዝወደ ገለ ባእ ኣቱም ኣቦ ከምዚ ነማ ናይ መን ናይ ኣማን ባእ ኣማኑኤል ዳ ባዕልና ኩዒትና ኣቢልና ደቀምሓረ ወሲድናያ እንዲና ብሎም። ንሕና ንኽርእየኩም ተወታ ገለ ሕጂ እንታይ ተጋግዩ ኣላ ሓንቲ ስቴፕ እኮ እያ ሓንቲ ጫማ እዩ ተጋግዩ። እታ ሰብኣይ ዝረኣየና ሕጂ ናይቲ ተኳዕቶ ካብቲ ካልኦት ጸንበለ ኢላቲ ስገቢ ነይሩ ትኽስታይ ትታሽሙ ገለ መለ በዚኣ ወዲእና። ስለዚ ኣማኑኤል ኣብ ኣውሊዕ ጾሩ ኖ ኖ ከምቲ ኣወልዑ ጾሩ ከም ዘበለን መቃብሩ ከዓኒ ምስ ደቀምሓረ ከም ዘሎም ገለ ብከምዚኣ ወዲኤ እያ። ጽቡቕ፣ ሕጂ ናብ ኣብ መጀመርያ 75 ገጽና እንዲና ንኸይድ ዘለና። ምኽንያቱ እቲ ቀዳማይ ክፍላ እቲ መስመር ርክብ ምስ በዓል ገብሩ ናትካ ኮይኑ እቲ ገብሩ ብትሕቲ ዘማእክሎ ጨንፈር ማለት እዩ። እቲ ናይ ፈለማ ንጥፈታትካ ፈለማ ብኸመይ ኢኻ ምስኡ እታ ፈለማ ዝተላለኻላ ንጥፈታትኩም ናይ መጀመርያ እንታይ ይመስል ነይሩ? እወ ምስ ገብሩ ሕጂ ብመንገዲ ተኽለኪኤል እያ። መምህር እያ ሕጂ እቲ ሩቲን ትሳዩ እሱ ዝቕፅል መፅሄት ምምፃእ ታሽታት ምግባር ዝኾነ መልእኽትታት ተልዩ ገለ መለ ሕጂ ሓደ ናብኡ ገፅ ከይከይድ ትኽልክል እያ ኣነ። እቲ ምውራድ እቲ ምምልላስ ግን ሽዑ ኣብቲ እዋን እቲ ከባቢ እንድዩ ሓደጋ ኣጋጢሙ ነይሩ እንድዩ ኣብ ማይ ድመ። እወ ኖ ኖ ሕጂ ምስ ከምኡ ምትእስሳር ኣለዎ ድዩ ምስ ናይ በዓል ኣለም? ኖ ኖ ኖ ዋላ ሓንቲ የለን። ርክብ እቲ ሩቲን ዝኾነ እቲ ምስ ተኽለኪኤል ንገብሮ ነርና መፅሄታት ናይ ምምፃእ ታይማት ምግባር ሓበሬታት ምቅባል ገለመለ ከምዚታት እዩ እቲ ክስታያት ገለመለ። ኣነ ግን ካብ ከምዚ ዝኣምሰለ ብጀካ እቲ ካብ ዋህዮ ናብ ጉጅለታት ምስግጋር ድሕሪኡ ስታይ ደቂ ኣራዊት ንዖም ምቕባል እዩ እቲ ክስታይ ነይሩ። ምቕባል ተቐቢልካ ገዛ ምድላይ እዩ እቲ ክስታይ። ዘይኮነ ከም ተወሳኺ በቃ እወኒ በቃ እወኒ ሕጂ ብሓቂ ሓደ እዚ ኣነ ዝነበርክዎ ገዛ ምቹእ ማለት ክስታይ ዝኾነ እዩ። ክልተ ከም ዝበልኩኻ ናይ ክፍለ በላይ እውን ነይሩና። ሰለስተ ዘርእዝጊ ብሰታንቲ ኦቶ ኣብ ኤስቡን ይሰርሕ ነይሩ። ቦይታት ገዛ ነይርዎ። ተደመሩ መኪና ነይራቶ። ሰለስተ ፊት ቀዳማዊ ሃይለ ስላሴ ግርሙን የማንን ከዓ እቲ እምበይቶ ዓዲ ንፋስ እንዲዳ ኣላ። ካብ ዓዲ ንፋስ እዮም ኣብኡ ገዛ ኣላ። ኩሉ ምችእ ኢልና መምህር ተኽለኪኤል ዝያዳ እምበኣር ሕጂ ኣብኡ ይጥቀም ነይሩ። እታ ዝበልኩኻ የማነ ኣሎ፣ ግርሙ ኣሎ፣ መኪና ከዓ ኣላ ናይ ሴቸንቱ ናይ የማነ ኣብ ፋሲሊ ኣብ ኣሳለጦ ከማን ኣይመፃናዮን። እንታይ እንታይ ንጥቀም ነይርና። እንደገና ናይ ገላትሊ ኖት ገላትሊ እዛ ገዛ ናይ ገዛ ዲኻ ኢልካ ዘን እዛ ከባቢ ቢምቦር ዘሎ ገዛውቲ። ቢምቦር ዘሎ ገዛውቲ ቢምቦር ዘሎ ገዛውቲ። እሳ ተኻሪኹማ ዲኹም መሰረቱ? ክራይ እወ። ብሽመን ትካረይዎ? ብኣይ ብሽመይ። ብሽምካ እዩ ትኽራይ? እወ። ኦኬ ከመይ ኣባለይ ኣሎ ምሽ ዳንኤል ኣሎ ኢለካ ኣብቲ ክራይ ኣባይቲ እዩ ትሰርሕ ገለ መለ ኣየናይ ቦታ ኣሎ ኣየናይ ታሽማት ከሎ ንሕና ከዓኒ እዚአን እዚአን ኣለዋ እሞኒ ካብ ፀላኢ ንምክትታል ሓራ ዝኾነ ወይ ድውን ድሕነት ዘለዎ ኢልና ኢና ንኣቱ ክሳይ ንገብር። ከምኡ ስለ ዝኾነ ኢና ንገብሮ። ሕጂ ገዛ ትካረዩ ኣለኹም፣ ሓንቲ እዛ ከባቢ ቢምቦር ኣላ፣ ካልኦት ገዛውቲ እንዳጠቐስካ። እወ እዛ ዝበልኩኻ እዛ ናይ ቀዳማይ ሃይለ ስላሴ ኣላ። ብሽም ኣባላት ጌርካ ኢኻ ክስታይ ትገብር ማለት ኣባላት ክስታይ መብዛሕትኦም ከዓ ከም ዝበልኩኻ ናይ በዓል ዘርእዝጊ ኣብ ገዛ ከኒሻ እውን ነይሩና ከምኡታት ናይ ነፃ ዝኾነ ገለ ኣንደ ናይ ገዛእ ርእሱ ኣንደ እዚ ታሽሙታት ነፃ ገዛ ስለ ዝነበረ ሲ ዋላ እኳ ከምዚኦም እንተዘይበልካ ትጥቀመሉ ገለ ብዙሕ እዩ ክስታይት ነይሩና ብዝኾነ። ሕጂ ነቶም ደቂ ኣራዊት ከም መዕቆቢ ኢኹም ትጥቀምሎም ዘለኹም እዚ እሶም ኣዳልውልና ዝብልኹም እዮም? እወ ኖ ኖ ክኣትዉ እዮም ኒ ኣበይ መን እዮም ክኣትዉ ትብል ሕጂ ኣብዚ ዝበልኩኻ ከባቢ ላሳለ ሕጂ ናይ ክፍለ በላይ ከዓ ገዛ ነይሩና። እወ፣ እቲ ታሽሙ ከዓ ሓደ ስለ ዝኾነ እቲ ናትና ክስታይ ከዓ ኣብኡ ከዓ ነብል። ሕጂ ወይ እውን ሎሚ ከባቢ ገዛ ካንሻ ተፍትሽ ኣሎ፣ ኢንፎርሜሽን ከዓ ኣለና ክኸውን ስለ ዝኾነ ድሕር ሃልዮም ኣትዮም ኣለዉ ማለት እዩ። ዊ ሽፍት ኣብ ገዛ የምፅኦም ማለት እዩ። ወይ ከዓ ገዛ ማእከል ከተማ ተፍትሽ ኩሉ ይተልካ ከዓኒ እንዲያው ሰታ እንትኦቶ ተስግሮም ከምኡ ኢልና ኢልና ንሓልፎ ነርና እቲ ክስታያት ገለ። ስለዚ እቲ ዝካረ ገዛ ብሽም መን ትብል ሕቶ ብሽመይ ሓንሳብ ብሽም ኣባላት ካልኦት ከዓ ክትገብሮ ትኽእል ኢኻ። ሕጂ እዚኣ እታ ሓንቲ እያ። እታ ዝዓበየት ግን መንቀሳቐሲ ወረቐት ምድላው እያ። ብኸመይ ይዳሎ ነይሩ? ኦኬ። እቲ ኣብ ኣርባዕተ ኣስመራ ብርሃነ ተወልደ ዝበሃል ነይሩ፣ ናይቲ ኣርባዕተ ኣስመራ ሊቀ መንበር። ንዓይ ኣብዚ ካቴድራል ጎረቤተይ እዩ ነይሩ። ናይ ክስታይ ነይሩ፣ ናይ ህዝባዊ ጉዳይ ጸሓፊ ነይሩ እሱ። ሕጂ ንሱ ዝኾነ ዋላ ነፃ ወረቐት እዩ ዝበካ። እዚ በዓል ቫይና ክምፁ፣ በዓል ደሱ ምፁ፣ በዓል ገለ ምፁ፣ ዝኾነ ዝኾነ ክኣቱ ዋላ ብስራሕ ዝኣቱ ዘበለ ኣትዩ እንድሕር መፂኻ ኣለኻ ሳሙኤል እምበኣር ዝኾነ ነገር ዋላ ኣየድልይኻ ዝኾነ ነገር ከየጋጥመካ ኢልካ ኢኻ ክሳይ ትገብር፣ ባዕልኻ ኢኻ ክሳይ ትገብር። ውድብ ድዩ እዚ? ውድብ እዩ፣ ውድብ እዩ። እቲ ዝዓበየ ስራሕ እዚ እዩ። ናይ ብሓቂ እብለካ ኣለኹ፣ ብፅፉፍ ከዓ ዝኾነ ከዓ ኣይጋጥመናን። ሓደ። ክልተ፣ ኣብቲ ገዛውትና ከዓኒ ዘርኣይ ደረስ ቀበሌ ዝበሃል ነይሩ። ሕጂ ኣብኡ ከዓ መን ነይራ ከዓ መምህር ህይወት ገብረ ትበሃል ከዓ ነይራ። ናይ ከዓ ጎረቤት እያ ኣብቲ ገዛውቲ ትኸውን። ኢንኬዝ ሕጂ እዚ ናይ ብርሃነ እንተ ደኣ ዘየለ ኮይኑ ወይ እውን ሃንደበት ዝመፀ ጉዳይ እንተኮይኑ ንሳ ከዓ ናይቲ ክስታይ ፀሓፊት ስለ ናይቶም እንታይ ምባልቶም ህዝቢ ድህነት ሓላፊት ስለ ዝነበረት ከዓኒ ንሳ እውን ሓደ እቲ ክስታይ ዋላ እኳ ናይ ጀባ ስምዒት እዩ ነይርዋ ገለ መለ ግን ኢንኬዝ እንተፀጊሙኒ ከዓ ካብኣ ከዓ ወስድ ኣዝዩ ሳይ ኮይኑ ኣብ ሹቕ ከዓኒ ህድኣት ቀበሌ ዝበሃል ነይሩ ከዓ ኣብቲ ኣነ ናይ ዱማንዳ ዝፀርሓሉ ገለ ኣብኡ ከዓ ተኸስተ ስፍሃ ወደ ስፍሃ ዝበሃል ነይሩ። ካብቶም 13 ናይ ህዝቢ ድህነት ዝበሃሉ ገለ ነይሩ። ምሳና እዩ፣ ታሽማታት ገለ እዩ። ኢንኬዝ ድልና ማለት እዩ። ብዙሕ ኣይተጠቐምኩሎምን። እቲ ዝበዝሐ ተጠቐምኩሉ ናይዚ ብርሃነ ተወልደ ዝበሃል እዩ። ኣርባዕተ ሰመራ። እዋ፣ ሕጂ ሓደ እቲ ምድላው ወረቓቕቲ መንቀሳቐሲ ኣሎ። በዚ መንገዲ እዞም ትብሎም ዘለኻ መዕቆቢ ቦታታት ክራይ መደቀሲ መንቀሳቐሲ ተዳሉ። እዋ፣ እታ ካልኣይቲ እታ መንቀሳቐሲ ወረቐት። ኦኬ፣ ሕጂ መጀመርያ ካልእ ፋሲሊቲ ኣሳልጦ ታሽሙ ከዓኒ መሳለጥያ። ሕጂ ኣባል ዋህዮ ዝኾነ ዓንዶም ንረኣያ ዝበሃል ነይሩ። ኦቶችን ተሽንኳታ ነይራቶ። ኣሳልጦ። የማን ተስፋይ ኣላቶ ሴቸንቶ። ዝርእዝጊ እውን ነይራቶ ሴቸንቶ። ኣሳልጦ። እቲ ካልእ ከምዚ ንኣብነት እቲ ቅድም ዝበልናዮ ክንድርብት ተኮይንና መፅሄት ለይቲ ኮንና ብሸታ ኢና ንጥቀም። ኣነ ግርሙ ገለ ወይ ዋላ ሳይ ተኾር ገለ። የማና እውን ብተዛማዲ ሰብሰብ ንገብር እዚኦም። ስለዚ እቲ ኣሳልጦን ሕጂ ስለምንታይ መካይን ጠቒሰልካ፣ ካብ ቦታ ናብ ቦታ ክንቀሳቐሱ ከለዉ ሲ ኣብዚኦም ዘለዉ ንኣብነት ሕጂ ከም ዝበልኩ ካብ ከባቢ ሆስፒታል ንገዛ ካንሻ ክኸዱ እንተኮይኖም ነብፅሖም ዝኾነ ከምኡ እያ ዓይነት እዩ። ሕጂ እቶም ደቂ ኣራዊት እቶም ከምዚ ዓይነት ኣገልግሎት ተቕርብሎም ዝነበርኩም መዕቆቢ መንቀሳቐሲ በዓል መን ሕጂ ካብ ትዝክሮም ብቐጥታ? ብቐጥታ ደሓን ቫይናክ ኣሎ ብዓብዩ፣ ወዲ በርሀ ኣሎ፣ ዓንደ ብርሃን በርሀ ኣሎ፣ ደሱ ኣሎ። ደሱ ተስፋጽዮን። እወ፣ ፓፓያ ነይሩ መድረኹ። እዚኦም እቶም ፍሩያት ማለት እዮም፣ ክስታያት ንገብሮም ገለ። ተደመሮ በዓል የማነ። ወዲ ባህታ ከ ነይሩ ዶ ሽዑ ንሰብ? ሰመረ ባህታ እወኒ። ሰመረ ባህታ ቀልጢፍ እዩ ታሽሙ ኮይኑ መስኪናይ። ግን ኣይ ቲንክ ሓንቲ ሚሽን ክስታይ ኮይናትና ነይራ፣ ፌል ገይራ ነይራ። ሰመረ ዘለዋ። As far as I remember ኣነ ካብ ዝክራ። እንታይ ሃሳ መስለካ? ካብ ኢትዮጵያ እዚ ሕብረተሰባውነት ዝብል ክስታያት ጎስጓስ እቲ ቀበሌ ከዓ ክምስረት ገለ በለ ዝብል ክስታያት ሓደ ምሁር ገለ መለ ኮይኑ ዝኾይኑ ገለ መፂኡ ነይሩ። እዚኣ ኣዝያ ሓደገኛ እያ፣ ምክንያቱ ንመንእሰያት እያ እታ ዕላማ ክስታይ ነይራ። ሕጂ ብገለ መንገዲ መቸም ተላለየሞ ኣባላትና እዮም። ዓርኮም ዓርኮም ገይሮሞ ኣብቲ ክስታይ ገለሞ ገይሮሞ። ሕጂ ሰመረ ባህታ እዩ መን እዩ መኪና ሒዙ ነይሩ? ሓንቲ ቮልክስዋገን ነይራ መኪና። ዘናጊዖም፣ ተናጊሮም፣ ኣብ ማኪና ኣብሎም ከለዉ ገለ መለ። ሕጂ ኣብቲ ከባቢ ሲኔማ ሮማ ክበጽሑ ከለዉ፣ መወዳእትኡ ሽዑ ጨውዮም ዘለዉ ሕጂ። ንሕና እኮ ከምዝን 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 እያ ምስ በልዎ ወዲ ታሽሙ ኮይኑ። ብጭቡጥ እየ ዝብለካ ዘለኹ። ኣይሰዓታን እያ፣ ኣይክስተያን እያ፣ ግን ስለምንታይ ከምኡ ኢሎም ናቶም ክስታይ ኣለዎም። ነዛ ስቴርሶ ሒዙ ኡይ! ከምቲ ዝበሉ ከዓ ፊዚካሊ he was strong ገለ በቃ ኣብኡ ታሽሙ ኮይኑ ኣብ ክስታይ ተላጊዓ። ሓር ሮንድ ከዓ መፂኦም። ሰመረ ተደምሮ ካልእ መኪና ገዲፎም ሃዲሞም ከይዶም። ኣይተታሕዙን። እቲ ሰብ ሽዑ ቀጥታ ኣብ ግቢ ኣትዩ። The next day ኣዲስ ኣበባ ተራእዩ። ምኽንያት ኣይተጸበዮን። እቲ ክላለዮም ከሎን እቲ ታሽማት ከሎምን ገለን ኣይተጸበዮን። ንሕና ሻዕብያ ኢና ክብልዎ ከዓኒ ክስታይ እታ ዕላማ እንታይ ነይራ? ምጭዋይ እያ ነይራ። ጨዊኻ ንሜዳ ክትወስዶ እያ ከዓ ነይራ እቲ ክስታይ ገለ መለ። ያ ሰመረ ዘለዎ እያ፣ ኣነ as far as I remember። ኣብዚ ትብሎም ዘለኻ ደቂ ኣራዊት ከም ሓደ ካብዘን ውዳቤታት ናይ ሸቃሎ፣ ናይ ተምሃሮ፣ እዚ ካልእ በይኑ ናይ በይኑ ተልእኾ ዝነበሮም፣ ግን ንዖም ኣብ ምስላጥ ትሳተፍ ስለ ዝነበርካ፣ ካብቲ ትፈልጦ፣ እሶም ዝገበርዎ፣ እሞ እስኻ ብቐጥታ ዝተሳተፍካዮ ትፈልጦ፣ ካብ ትዝክረን ፍሩያት። ሕጂ እቲ ጽቡቕ ነገር ብቐጥታ ኣይትሳተፍን ኢኻ፣ ግን ሓበሬታ ይህበካ ጥራሕ። ንኣብነት ዮናስ ምን ኢና ዝበልናዮ? ኣብቲ ባር ሮያል ገለ መለ። ዮናስ እቲ ናይ እዞም ዓፋኝ። ዓፋኝ ጓድ፣ ዓፋኝ ጓድ ገለ መለ። ሕጂ እቲ ሪፖርት ብኣና ጥራሕ ዘይኮነስ ብካልኦት እውን ተደመሩ ዝወዲ እዚ ደንጊኹሞ ገለ ዓይነት ስለ ዝነበረ፣ እሞ ተኸታተል፣ ሰዓት ክንደይ ኣቱ፣ እንታይ ትገብር፣ ክንደይ ይጸንሕ፣ ገለ መለ። ኤኒወይ፣ ከም ዝኣምሰለ ሚሽን ወሃበካ ትሰርሕ። ኣብ ካልእ ስርሒት ክዋፈሩ ከለዉ መኪና ኣዳሉ ጥራሕ እያ። ንኣብነት፣ እቲ ሆቴል ዘሎ በዓል ስምኦን ዘለዎ፣ ኣብኡ ኣላ ጋራጅ ነይራ፣ ኣብኡ ታሕቲ ጋራጅ ነይራ። ኣብኡ እየን ማጼን መሓር ዝበሃል ነይሩ፣ ኣባልና እዩ። ኣብኡ እየን መካይን ዝቕመጣ፣ ተደምሮ ማለት እዩ። ታርጋ ዝቕይራ፣ ታርጋ ኣንላይት ኮይኑ ከማን ሕብሪ ገለ ዝቕይራ። ኣብኡ እዩ ኣዝዩ እቲ ክስታያት ነይሩ። ስለዚ ካብኡ ኣምፂእካ መካይና ማለት ኣብቲ ንሚሽን ክኸዱ ከለዉ ወይ እውን ባዕሎም እዮም ክሕዝወን፣ ታሽማን ትገብርወን ገለ፣ ግን ሓበሬታ ይህቡኻ። ሓብረልና ገለ ዓይነት ኢና፣ ከምዚ ኣለና ገለ ይብሉኻ። ንመን እዩ እቲ ጉዳይ ግን? ንሳሙኤል ድዮም ንገብረሂወት ገለ መለ ኣይኮነን እቲ ክስታያት። እዋ ኣይኮነን ሕጂ። ግን ኣብ ገለ ኣጋጣሚ መምርሒ ከዓ ነይሩ ንዕኦም ደቂ ኣራዊት፣ ንዓና እውን ተሓበረና። ካብ ሰዓት 4 ንንየው ምንቅስቃስ የለን። Unless and otherwise ሚሽን እንተዘይሃልዩ። ሚሽን ከዓ ሽዑ ዝግበር ጥራሕ የለን። እቲ ኣጋጣሚ ከምኡ ኮይኑ መምርሒ ከብቅዕ ደሱ ምስ ካልኣይ፣ I don't know መን እዩ ኣይፈልጥኮን። ኣነ ኣብዚ ከባቢ ነኻሕሳይ ሚካኤል ቶታል ዘሎ ክስታይ ቤንዚን ዘለታ ነኻሕሳይ ሚካኤል ፒያሳ ሚካኤል እዋ። ተሪኢኹስ ሓንቲ ኦቶ ችንኳንታ እያ። እታ ኦቶ ችንኳንታ ሓደ ናህና ኣምዳ ሚኒስትሪ ንግዲ ዝሰርሕ ገዲፉልና ንሜዳ ከይዱሲ ገዲፉልና ዝኸደ እያ። ከም ዘላታ ኣብኣ ሒዞማ ጸኒሖም። ይጽግዕ ኢለ ደሱ ትኽ ኢልኩም ሕጂ ቦታኹም ኢለዮም። ሰንቢዶም፣ ኤኒወይ። ክኸዱ፣ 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 ክኸዱ። ኣብዚ ሕጂ ሽዳ ዘሎ ትራፊክ ሻምበል እዩ። ጠጠው ኣቢልዎም፣ ንጸግዑ ኣለዎም። ፓቴንቴ የለን፣ መንነት የለን፣ ዋላ ክህብዎም ኣይደለዩን። ምክንያቱስ እንታይ መሲሎም ክህብዎ? እታ ማኪና ከዓኒ ተመዝጊባ ኣላ፣ እሳቶም እዮም ተጋግዮም እምበሪ፣ ትድለ ከም ዘላ እታ ማኪናሲ። እንታይ ይብል ተምሃራይ፣ ኣሃ፣ አሁን እነማን መሆናችሁን አውቄያለሁ ገለ ኢሉ የእትውኒ ውሽጢ ብሎም ብድሕሪት ኮፍ ኢሎም፣ ኮፍ ኢሉ ንሱ። ሽጉጡ ከምዚኣ ገይሩ። ሕጂ ናበይ ቀጥታ ወደ ትራፊክ፣ ትራፊክ ሕጂ ዘሎ እዩ። ኣብኡ እዩ ክወስዶም ከለ። ክልቲኦም ተማይጦም እምበኣር ኢሎም ሕጂ ደሱ ይሕዝዋ ነይሩ ነታ ማኪና ናህሪ ወስኽ ኢልዎ። ሕጂ ቅድሚ ናብ ፖሊስ ትራፊክ ምብጽሖም በታ ናይ ኮምቦ በሎ ዘላ ኮምቦኒ ኮሌጅ ዘላ ብኣ ጥውይ ኢሎም ብሓይሊ ገይሮም ሰብኣይ ንቅድሚት መጺኡ። መን እዩ ዝነበረ ሽጉጥ ገይሩ ጣዕ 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 ኣቢልዎ። ደም ከምዚ ናይ ከብቲ እዩ። ኣብ ውሽጢ መኪና? ኣብ ውሽጢ መኪና ሻወን። ምክንያቱ ላስት ሚኒት እያ። ኤኒወይ መኪና ገዲፎማ ይሃድሙ። ደም ገለመለ ነድሪኦም ክስታይ ከይሮም መን ረኽቦ ናይ ጎይትኦም ጋዜላ ኣጋጣሚ መኪና ሓዚሮም ጠጠው ኣቢሎም ንዕኡ ኣብፅሓና ድዮም ገለ መለ ኢሎሞ። ታሻቂሩ። ሕጂ ኣነ ኣይፈለጥኩን እዚ ፍጻሜ እዚ። ኣብዚ ሕጂ ናሽናል ባንክ ዘሎ ቀዳማይ መደበር ኦረዲ ኣብኡ ገለ ነገር ገዲፉ ደሱ ኣብቲ ክስታያት ኣብታ ማኪና። ምክንያቱ ፓቴንት ኢልዎም የብልናን ኢሎም ከሊኦሞ እዮም። ሊብሬቶ ናይ ማኪና ኣይሃቡ ክሳይ ኣይገበርዎን። ሕጂ ካበይ እዮም ረኺቦማ ደኖ ኣብታ ማኪና ጸኒሓ መስለኒ ኣብ ቀዳማይ ወንትድ ድብል ናይ ደሱ ስእሊ ውጽእ ጸቂጡ ይጸንሓና። ሰባት ነግሩኒ ገለ ከመይ ይበል ደሓር ዋ እወ ከምዝን ከምዝን እንዲ ኣጋጢሙ ምስ በሉና ኢና ታሽሙ ኮይንና። ድሕሪኡ ተቐልቀለ እንደሱ። ግን ምስኣ ክትሕዛስ ምናልባት ክኽወሉ እውን ስለ ዝነበሮም እምበር በዚ ዝጠቕሰለይ ዘሎ ክርድኦ ፈቲነ ከም ዘለኹ ኣብ ሽዳ እንድሕር ከምኡ ኮይኑ እንዳ ትራፊክ እንድሕር ተበጊሶም ኣብቲ ከባቢ ካምቦኒ እንድሕር ኮይኖም እቲ ከምልጡ ከም ስጉምቲ ተወሲዶም ሲ ኣብቲ ከባቢ ቢምቦሪ ከዓ መዕቆቢ ዘዳለኹሞ ገዛ ነይሩ። ቢምቦሪ? እታ ቪላ? እወ። እሱ ይቀርቦምን ንምንታይ ኣበይ እዮም ተሰዊሮም? መን? ላላ ኣበይ ተሰዊሮም እኮኒ ቀቲሎሞ ነቲ መሓራይሲ መኪና ገዲፎም ክሃድሙ ከለዉ እኳ እዮም ንጎይትኦም ረኺቦሞ። ሕጂ ኣብኡ ድዮም ከይዶም ኣብ ካልእ ድዮም ከይዶም? ሓበሬታ ኖ ብድሕሪኡ ስለ ረኺብካዮ እንተኾንካ ኣብኡ ከዓ ፍልጥቲ መዕቆቢት ስለ ዝነበረት እንደ ብዛዕባኣ ከዓ እንተተዕልለና ፅቡቕ። እወ ሕጂ ንሳ ዓባይ እያ እታ ገዛ። ሕጂ ኣብኡ ብሽመይ እያ ነይራ እታ ገዛ። ሰራሕተኛ ነይራትና። ዝኾነ ሕጂ ንሳ ዳርጋ ስለ ዝኣመንናያ እታ ገዛ። ስለምንታይ ኣሚንናያ? ኣብኡ ናይ NGOs ናይ ኣምባሳደራት ናይ ገለ ገለ መለ ስለ ዝኾነ እቲ ኤርያ ንዓኻ መን ኢኻ ዝብለካ የለን። ኣዝዩ ስቱር ቦታ እዩ። ካብ መን ኢኹም ትካረይዎ? ክራይ ኣባይቲ ዝብለካ ዘለኹ። ባዕሉ ክራይ ኣባይቲ እዩ ዘካረየኩም ማለት እዩ። ሕብር ኣለውና እኮ፣ እቶም ኣባላት እኮ እሱ እዩ ጥቕሞም። ኦኬ፣ ኦራይት። ኣባላት ናይቶም ኣባላት ጥቕሚ እኮ እሱ እዩ። ንኣብነት እንዳ ሼር ካምፓኒ ዝወፅእ ኣቑሑት ተልዩ ገለ ተልዩ ሲ ኣብኡ ኣለካ ሰብ። መዓስ ይጥዕም ብኸመይ ይጥዕም ሶ ኖ፣ ንምንታይ ድዩ ክንፅረለይ? ክራይ ኣባይቲ እንተኮይኑ ናይ መንግስቲ ክኸውን ኣሎ እቲ ገዛውቲ ማለት እንድዩ። ናይ መንግስቲ እዩ እቲ ገዛውቲ፣ ናይ ውልቂ ከይከውን ኢለ እንድየ። ደሓን ንቐፅል። ሓረ፣ ኦኬ። ሕጂ ዋ ዳርጋ እቲ ዝነውሐ ዝፀናሕናላ ኢና። ንመነባብሮና ኸዓ ዘጣዕጣዕናላ ኢኻ። ምቹእ ከኣ እዩ። ሕጂ እቲ ዝበልኳ እንታይ ኢኻ ትገብር? 5 ብር እያ ምሽ ወርሓዊ ውፅኢት። ንኣብነት ኣባልና ምሽ ኣለዉ እታ ሊያልፍ፣ ካብ ሊያልፍ ከዓ ዋ እሞ ደቂ ኣራዊት ኣትዮም ኣለዉ። ክዳውንቲ ገለ ንዕኦም ዝኸውን ገለ ከዓ ትብል። ንገለ ከዓ ዋ እንታይ ኣለኩም ክዳውንቲ ገለ ኣብኡ ስ ዳርጋ ክሳይ ጌርና ሰራሕተኛ ከይተረፈ ጌርና ኣብኡ መግቢ ትሰርሕ ውድብቲ እያ እሳ ከዓኒ ታሽሙ ትገብር ገለ ትገብር ገለ ዳርጋ ነዊሕ ሰሪሕና ኣላ። እታ ፀገም ዝመፀት ሕጂ ሰዓት 8 ከይደ ኣነ እሶም ስርሒት ነይሮም። ሕጂ ኣብኣ እያ እታ ክስታይ ናበዮም ክኸዱ ኣይፈልጥን እያ። I don't care። እወ እታ ማኪና ደሱ ይሒዝዋ ነይሩ። ኣነ ኣትየ እቲ ኩሉ ስታይ ጌርና ኣመሓዲርና ገለ ብልና ወፂኦም። ኣነ ሕጂ ድሕሪኦም እየ ዝወፅእ። ሕጂ ሓደ ዋርድያ ረኽበኒ፣ ኣታ ወደይ ይብለኒ። እዚ በዚኣ ዝሓለፈ ናይ ምንታይ ዋርድያ ይቕሬታ? ኣብቲ ከባቢ ናይቲ መንበሪ ገዛ ናይቶም ኤምባሲታት? ኤምባሲታት ገልመለ እዩ እቲ ገዛውቲ ገልመለ። እዚ በዚኣ ማኪና ሒዙ ዝሓለፈ ሲ ደሳለኝ ወዲ ኣቦኻ ኣስፋጽዮን ድዩ ገለ በለኒ። ባእ ኣቦ ኣይፈልጦን። ኣይፍለጡን፣ ኣነ እኮ ጋሻ እየ። ደሓር ከኣ ሰብ ሰብ ይመስል ገለ መለ ኢለ፣ ኖ፣ ኖ እብለካ ኣለኹ። ንሱ ይብለካ ኣለኹ፣ ደቦ ስበጼን እንዲ ግዲ። እቲ ደሳለ እንዲ ግዲ ኢሉ ሰብኣይ። ከምኡ ደኣ ምሰለ ሓበሬታ እንተረኺብካ፣ ሰብኣይ እንታይ እዩ ትፈልጦን ኢኻ። ብዝኾነ፣ በቲ መራኸቢና ተራኺብና፣ ኣብዚኣ ገጽኩም ከይትቕልቀሉ ኢለዮም። ብኡ ኣቢሎም፣ ኣቢሎም፣ ኣነ ኸኣ ነቲ ዝነበረ ንብረት ኣብ ካልእ ኣጋዓዒዝና ወጋጊድና፣ ዘጋጠመና ጸገም ኣይነበረን። ብመሰረት ናይቲ ሰብኣይ ኣለ። እታ ገዛ ገዲፍኩማ? ኦፍ ኮርስ፣ ኦፍ ኮርስ፣ ኦፍ ኮርስ። ሽዑ ሽዑ እምበሪ። ኦፍ ኮርስ፣ ዴፊኒትሊ። ኦፍ ኮርስ። ካልእ፣ ከምኡ እዚኣ ናይ በዓል ደሱ ዘምጻእታ እንድያ፣ ሕጂ ምስ ደቂ ኣራዊት ንስኻ ብቐጥታ እወ። ዝተዓዘብካዮ ወይ እውን ካልእ ዝገበርዎ ስርሒት ኣብቲ ምስኦም ሕጂ፣ ትሕግዞም ዝነበርካ? እወ፣ ሕጂ፣ ናይ እንዳ በዓል ሉፓኖ ኣሎ። ካብ እንዳ በዓል ሉፓኖ እውን ንብረት ኣውፂኦም እዮም። ከም ዝበልካዮ ኣንተ ካብ በዓል ገላትላ ሃንክሎ። ሕጂ ንስኻ ምናልባት ሓበሬታ ተሂቡካ ገለ መለ። ንኣብነት እዚ ናይ መን ኢኻ ትብሎ፣ እሱ ወዲ ዝበልናዮ ታሽሙታት፣ ከምቲ ኣብ ሂዘርኳ ናይ በዓል ጉርጃ ካሳ ገለ ስርሒታት ገለ ከምኡታት ኣሎ። ግን ንስኻ ሪዘርቭድ ኢኻ፣ ዝኾነ ኣይደልዮን ኢኻ፣ ንዓኻ እውን ዕቁቡኻ እዮም። ናይ ብሓቂ ኣብቲ መዓልታዊ ዝግበር ፍጻሜታት ታሽሙታት ንስኻ ጥራሕ ኢኻ ኣትዮም ኣለዉ። እቲ ትገብሮ ምድላዋት ምናልባት ካልእ ደብዳቤታት ዝበጽሕ እንተልዩ፣ ናብ ገንዘብ ክሕግዙ ዝኽእሉ ሃብታማት ድዮም ዜጋታት ገለ መለ፣ በየን መንገዲ ተብጽሖ እንድሕር ሂቦምኻ፣ ንስኻ ናትካ ቦታ ጌርካ ተብጽሕ። ኣብዚ ጥራሕ እዩ። ሕጅስ ኣብቲ ተኣፋፊ ዝኾነ ጉዳያት እናኾንና ስለ ዝመጻእና ታሽሙ ይብላን። ካልእ ምናልባት ቅድሚ ሕጂ ነጊረካ ኣይነገርካ ንኹን፣ እቲ ጎናዊ ዝመጽእ ሕጂ ናይ በዓል ዓንዳይ ተኸስተ መኪና እንዲና ኣብ ስርሒት እንዲና መጺና። ብመንገዲ ሃብተያ እታ ስታይ ትመጽእ ትሌላ። ምስ በዓል ዓንዳይ ተኸስተ። ኣብ ተወክድባ ማለትካ ድዩ? ኣብ ተወክድባ። ንዕኡ ኸ ብመሰረቱ ብምንታይ እዩ? ምኽንያቱ ተጋድሎ ሓርነት እዮም። ሽዑስ ብኸመይ ኢኻ እቲ ከምኡ ዓይነት ምትእስሳር ትፈጥር ዘለኻ? እወ። ሕጂ ሃብተ ሌላ ነይሩና። እንዳ ጥልያን ምሃር ነይሩ፣ ምሃር ነይሩ ኮይኑ እንዳ ጥልያን ሃብተ። እወ። ኣቦይን ኣቦኡን ከዓ ከምኡ ዓይነት ክስታያት፣ ገለ ክስታያት ነይሩ። ሕጂ ሌላ እዩ እቲ ክስታይ። ካልእ ኣብቲ ክለብ ሓማሴን ከዓ እቲ ምምላስ ኣለና ንሕና። እሱ እውን ከምኡታት እዚ ዝፈጠሮ እዩ። ሕጂ ኣነ ናይ ተጋድሎ ሓርነት ስሩዕ ኣይኮንኩን። ኦፊሻሊ ኣይኮንኩን እውን። ሓደ እታ ጉልባብ ኣላ፣ ሓው ፀሃየ ትብል እምነት ኣላ ሓንቲ። ክልተ ሃብተ ከዓ እፈልጥ፣ ፀቢቑ እፈልጥ ናይ ስሩዕ ናይ ሻዕብያ ምዃነይ። ምስ ገብሩ እውን በየናይ መንገዲ ኣይፈልጥን፣ ሌላ ነይርዎም። ሕጂ እዚኦም ዝፈጠርዎ እዮም እቲ ክስታያት። ሕጂ ኣበይ ክመፀካ ደልየ፣ ከመይ ኢልካ ንበዓል ዓንዳይ ተኸስተ ገለ ትፈልጦም ገለ ትብል፣ ምስ ከምኡ ዝመፅእ እዩ። ሕጂ፣ I don't know ብኸመይ ተረዲኦሞ ከዓ፣ ዝኾነ ሓቲትካዮ ንገብረሂወት ይፈልጦ እዩ እቲ ሰብ፣ ዝኾነ ሓቲትካዮ ንገብረሂወት ከዓ ከምፅኦ ይኽእል እዩ፣ ክገብር ይኽእል እዩ ዝብል ክስታይ ስለ ዝነበሮም፣ እከኣል ከዓ ነይሩ፣ ዝኾነ ኣይፅግመንን ነይሩ ከዓ። ሕጂ ካብዚ ተበጊስና ኢና ሕጂ ናይ እንዳ ሜሎቲ ገንዘብ ክውፃእ ተደልዩ። ናቶም መፅናዕቲ እዩ። The only thing ንዓይ ዝደልዩኒ ግን መኪና ጥራሕ እያ። ናይ ዝበልኩ ኣባለይ ዝነበረ ዓንዶም ንረኣዮ ኦቶ ቸንቶ ቸንኳታ ስለ ዝነበረት ኣዳልወልና ተባሂለ ተዳልያ። እታ ሚሽን ከዓ ዕውቲ ኮይና። ዓንዳይ ባዕሉ መሪሕዋ መስለኒ። 120,000 ኣውፂኦም ካብ እንዳ ሜሎቲ። እሱ ብስርዓት ነይሮም። እወ፣ እታ መስለይት መኪና ጥራሕ እያ። እታ መኪና ጥራሕ እያ ናታ። ኦኬ፣ ሕጂ ከምኡ ኣሳልጦ እወ፣ እቲ እሶም ሕጂ ከዓ ብወገኖም ኣብ ምግባር ኣብ ከምዚታት ከመይ ነይሩ? ሽዑስ ናይ ምውሃድ ዝመስል ነገር እንዲኻ ክትገልጸ ዘለካ? እወ፣ ምውሃድ ጽቡቕ። ሕጂ ኣብዚ ከም ኣባላት ጥራሕ ዘይኮንና ከም ዜጋታት እውን ክስታይ ኣብ ከተማ እንታይ እዩ ዝዕለል? ተጋድሎ ሓርነት ጀጋኑ እዮም፣ ደፋራት እዮም፣ ንፉዓት እዮም። ዝኾነ ዝተቐትለ ሕጂ ብመን ቅተል ኣይብልን እዩ። ባ ጀብሃ ቀቲላቶ ገለ ዝበሃል ክስታያት ገለ። ህዝባዊ ሓይልታት ከም ዘይዋስኡ ናብኡ ከም ድኹማት ገለ መለ ዚታት ገለ ዝፈጥር ስለ ዝነበረ፣ ንዓኻ እውን ክስታይ ይገብረካ እዩ። ማለት ሲ ክስታይ ስለምንታይ ትፈላለያ እታ ትመጽእ እታ ክስታይ? እወ፣ እቲ ስርሒት ንሓደ እዩ። ጸላኢ ንጸላኢ ንሓደ ጸረ ገድሊ ተቢልካ ሲ ሻዕብያ ትቕተሎ፣ ጀብሃ ቅተልዎ ሲ እታ ሚሽን ትክስታይ ኮይና ኣላ። ኣብቲ ናይ ህዝቢ ተቐባልነት ግን ከምዚ ቲፎዚ ዓይነት ኮይኑ። እዋ፣ ሕጂ ነዚኣ እየ ኣነ ክስታይ ዝገብር፣ ጉቸይ ክስታይ ዝገብራ ገለ። ዋ፣ ኣብቲ በረኻ ድላይኩም ግበሩ። ሕጂ ንመን እየ ከምኡ ዘለኹ? ኣጋጣሚ ባይናክን ወዲ ዓወተን ብመንገዲ ሃብተ ኢና ክስታይ ጌርና። ኣብ እቲ በረኻ ድላይኩም ግበሩ። ኣብ ከተማ ግን ህዝቢ ሲ ብኸምዚ እቲ ጅግና እዩ፣ እቲ ፈራሕ እዩ ገለ መለ ኢልካ ክፍላይ ጽቡቕ ኣይኮነን። ተኽኢልኩም ናይ ሓባር ስርሒት፣ ናይ ሓባር ስርሒት ኣብ ሓደ። ምክንያቱስ መጽናዕቲ ተኻይዱ፣ ስእልካ ኣይኮንካን ክሳይ ትገብር፣ መጽናዕቲ ተኻይዱ፣ እወ ገበነኛ እዩ፣ ውሳኔኡ ከዓ ከምዚ ተባሂሉ ነዘብል ሓደ ጸረ ገድሊ ሲ ብሓባር ታች ንገብርዎ ንዝብል ክስታይ ነይሩ። ኢንፋክት እዚ ውጽኢታዊ ኮይኑ ከማን ሓደ በዚ መንገዲ ዓዲ ንፋስ ዘብለና ንበዓል መሓሪ ክስታይ ዝገበረ ብሓባር ክሰርሑን ብሓባር ክሳዩን ዋላ ፈቲኖም። ኤኒወይ፣ ሕጂ እዚኦም እዮም እቶም ምስ በዓል ሃብተ ዋላ ምስ በዓል መን ኢኻ ትብሎ፣ ምስ በዓል ዓንዳይ ከብለና ዝኸኣለ። እሱ ጥራሕ ዘይኮነ፣ ሕጂ ዓንዳይ ፐርሰናሊ ገዛ ይመጽእ፣ ሸጓጉጥ፣ ቦምባታት ኣብዛ ካቴድራል ዘላ ገዛ ኣብኡ ኢና ነቐምጦ፣ ኣብኡ እዩ ዘቐምጦ። ፐርሰናል ይብለካ ኣለኹ። ኣብ ዘድልዮ ግዜ ከዓ ታሽምኾም ወይ ድሕነት ዝድለየሉ ነገራት ገለ፣ ብዛዕባ ጽሑፋት ገለ መለ ኣይኮነን፣ ናቱ ኣይኮነን፣ ኣብ መሳርያ ጥራሕ ገለ መለ ከምኡ። ሕጂ እቲ እምነት እናበለ ምስ ከደ እዩ እዚ ኣብ ደረጃ ዝበጽሕና። ብሓቂ ዓወት ነይሩ። ሕጂ እዚ ኣካል ናይቲ ተዋሂድካ ዝስራሕ ዝነበረ እዩ። ዋላ እቲ ናትካ ስምዒቱ ከዓ ከምኡ ምፍልላይ ስለ ዘይትቕበሎ ነበርካ። ኣየበልኩዎን። ክንመጽእ ድሓን ኣብቲ ናትኩም ንጥፈታት። ንኣብነት እንዳ እታ ኣገዳሲት ስለ ዝኾነት እዛ ናይ ገላትሊ ሃንኪ ተትጠቕሳ ጽቡቕ። ምኽንያቱስ ሕጂ፣ ኖ፣ ኖ፣ ሕጂ ኣነ ደሱ ከም ዝነበረ ናብኡ ደኣ እዩ እምበሪ። የለኻን ኣብታ ምስላጥ ናይታ ጉዳይ። እንዳ ኣጀካ ኸ ኣፍልጦ ኣላትካ ብዛዕባኣ? የብለይን። ዋላ እውን እንዳ መን ሽሙ ነይሩ፣ ጥቓ እዩ፣ ጎረቤተይ ኣብቲ እንዳ መን ኢኻ ትብሎ? ባይናክ ዘለዋ፣ ባይናክ ሒዝዋ ዝኣተወ ሚሽን ናይ በዓል ባይናክ እያ። እንዳ ሉፓኖ። እንዳ ሉፓኖ እኮ እወኒ። ከምኡ በቲ ታሕቲ ገለ ናይ መድሃኒት ገለ መለ ኣሎ። ሕጂ ኣነ ኣብ ምፍናውን ኣብ ታሽሙ ምግባር እንዳ እምበር ኣብቲ ኖ፣ ኖ፣ ስርሒት ስዳ ብለካ ኣላ። ኣብቲ ምስላጥ ሲ ሓበሬታ ኣለካ ዶ? ኦኬ። ክንብል ኣብቲ እዚ ከምዚ ዓይነት ኣብ ዳርጋ በዚ ክዕቅኖ ክፍትን ከለኹ ናብ 76 ገጽና ንኣቱ ኣለና መስለኒ። ንኣቱ ኣለና። ሕጂ ከይወጻእካ ከላ እታ ሃብተ ስለ ዝተንከፍናያ፣ ንኣብነት እቲ ዓቢ ጉዳይ ዝገበሮ ሃብተ ኣይነገረንን ኣይሓብረንን። ሃንደበት እዩ ገዛ መጺኡኒ። 250,000 ብር ኮፍ ኣቢሉለይ። እምቧ። እንታይ እዩ ሕጂ? እንታይ እዩ ነይሩ? መንግስቱ ኣብ ስልጣን መጺኡስ ነቲ ዝነበረ ናይ ሃይለ ስላሴ ገንዘብ ኣብ ምቕያር እዩ። ናይ 6 ወርሒ ግዜ ሂቡ። ሕጂ ጀብሃ ኸኣ ሃብታም እያ። ርብዒ ሚልዮን እኮ እያ፣ at that time 250,000 እብለካ ኣለኹ። ኮፍ ኣቢሉለይ። እዋ። ከመይ? ኖ፣ ንስኻ ኣይጽግመካን እዩ። ወዲ ኣስመራ ኢኻ፣ ወዲ ከተማ ኢኻ፣ ንስኻ ከተብሉት ኢኻ። ስለዚ እምነት እዩ፣ ሂብናካ ኣለና፣ ኣብ ዝጠዓመካ ቀይርካ ገንዘብና ትረክበና። ብሓድሽ ባጤራ ክቕየር ማለት እዩ። ናትኩም ከ? ናትኩም ንኣብነት? ኣይተዋሃብኩን። ኣይተዋሃብኩን። ነይርዋ ድዩ ነበረን ሻዕብያ ከማን ኣይፈልጥን። እዚኤን ግን፣ ኦኬ። ኖ፣ ኖ፣ ካልኦት ከ ዝቐየሩሉ ኣይትፈልጥን፣ ሓበሬታ የብልካን? ዋላ ድሓር እዋን? የብለይን፣ የብለይን። ዋላ ሓንቲ የብለይን። ብሻዕብያ ዝመፀ ኣነ ኣይቀየርኩን፣ ዝቐየረ ሰብ ከማን ከምዚ ወይ ድማ ሓላፍነት ተዋሂቡኒ ከምዚ ገይረ ዝበለኒ የለን። ግን እቲ ኣሰራርሓ ከዓ ትፈልጦ እዩ። ኤኒወይ፣ ነዚኤን እየ ክስታ ክገብረልካ። ሕጂ ነዚኤን within a short period of time ቀይረ ፀገም። ንኣብነት ሓንቲ ክስታይሲ ኣብ ባር ኢምፔሮ ጥራሕ 80,000 ቀይረ። ከመይ ማለት ቀይረ? ኣበይ ድዩ ዝቕየር ነይሩ እቲ ገንዘብ? ክስታይ ኢኻ፣ ሳልሳይ ሰብ ኢኻ እኮ ታች ትገብር። ሰብ ትካላት ኢኻ ትህብ። ትህብ፣ እሞ ባር ኢምፔሮ። ባር ኢምፔሮ መን ነይሮም ሽዑ? እሶም ድዮም እዞም ዘለዉ ሕጂ? እንዳ ኣበይ? ኖ፣ ኖ፣ ሕጂ ኣፈወርቂ ነይሩ ሽዑ። ግን እቲ ገዛ ገዛይ ስለ ዝኾነ፣ ኣቦኦም ወዲ በዓል ዳንኤል እዎ፣ ምስ ማለት እዩ። እዎ፣ ተዋሳኢ ኮይኑ፣ ገዛና ነይሩ። ኣብ ገለ 50፣ ኣብ ገለ 10፣ ገለ ገለ። ኤኒወይ፣ ወዲኤ መወዳእታ 30,000 ይተርፈኒ። 220,000 ቀይርካ ቀይረ። ትህቦ። ንሃብተ። ንሃብተ ትህቦ። መመጺኡ ይወስደን ኣሎ እተን ወስደን፣ ሓደሽቲ። ወነ፣ ኦኬ። ወነ፣ ወነ፣ ወስደን፣ ወስደን፣ ገለ ገብር። ቅድሚኡ ግን እንታይ፣ the first day በቃ። እታ መጀመርታ ዝሃበኒ፣ ስለዚ ከምዚ፣ ከምዚ፣ ከምዚ ኮይኑ ኣሎ። ኣነ ከዓ እየን ከ፣ እምቧ፣ እብለኒ ገብሩ ከዓ። ምክንያቱ ሲ 250,000 ኣብቲ ግዜ እቲ It's a lot of money። ሻዕብያ ኸዓ ድኻ ኢና ንብላ ዘለና። ኣነ ንገብሩ ልኢኸዮ። ኦኬ። እዚአን መፂአን ኣለዋ። ሒዘዮ ኸዓ ከይድ ኣለኹ። ስለዚ እቲኦም ቀይረልና ኢሎም ድሃቡኻስ ሒዝካዮ ሒዘ ናብ ከይድ ሻዕብያ ኣለኹ። ክትከይድ ወዲና ሓሲብካ? ሓቂ ኣሎ፣ ኣይተልዎን። ሕጂ ገብሩ ለይቲ ኸይዳ። ሂቦምኻ ዘለዉ፣ ከምታ ኣሚኖምኻ ዘለዉ ሲ፣ ከምኣ ቀጽላ። ግና ክንዲ ኺልና ኢሞሽናል ኮይና ታች ሙስታይ ንገብር ገለ፣ ሓብሮ ንኣፍሮ ገለ መለ ኢለ እየ ዝብሎ። ከይዱ በጺሑ መጺኡ። ብባርበሬላ ገይሩ ከይዱ። ኣበይ መራኸቢ ኢና? እዛ ዝበልኩኻ ጎደና ሰራየ ዘላ ታሽምታት ሰታሪት ኩሉ እያ። እዛ ጎደና ሰራየ ዝነበረት ቤት ጽሕፈት ሽርሙጣ ትመጽእ፣ ነጋዳይ ይመጽእ፣ ገዛ ዝገዝእ ይመጽእ፣ መኪና ዝሸይጥ ይመጽእ፣ ገለ ዝመጽእ፣ ውዕል ክገብር ገለ መናኡ ሕፍሽፍሽ እዩ። መን ኢኻ ንስኻ ኣይፍለጥን እዩ። ዋላ ኣብ ግብሪ ኳን ዝኾነ ዘጋጠሞ ዝመጾ ገለ መለ ኣብኡ ደርብዮ ዝኸይድ ጽሑፋት ገለ ዘብል ወይ ዝኾነ ገለ፣ ምክንያቱ ሴፍ እዩ ትገዛ፣ ኣይትጠርጠርን ኢኻ። ዝኾነ ሰለስተ ነገራት ትዝክረን። መጀመርያ ንስኻ ኢኻ ተድልየና እምበር ገንዘብ ኣየድልየናን እዩ። እዚ ሕጂ፣ ኣፍሮ እዩ። ብመንገዲ ብመንገዲ ገብሩ እዩ። እተን መልእኽትስ ነጊሩካ ኣሎ። ዋ። ኦኬ። ንስኻ እምበር ገንዘብ ኣየድልየናን እዩ። ክልተ፣ ከምታ ዝኣመኑኻ ከምኣ ቀጽላ። ለሰሎም ገንዘቦም ቀይር። ሃቦም፣ ኖ፣ ኣይትቕበሎን ኢኻ ከም ክስታይ። ደሓር እዩ ከም መትከል እናበልካዮ ትኸይድ እምበሪ፣ ሽዑ ሲ፣ ኣይትቕበሎን ኢኻ እቲ መልሲ ማለት እየ። ብዝኾነ ኮይኑ። ቆርኩ 30,000 ተሪፈን፣ ሃብተ ተደምሮ ሳልሳይ ርእሱ ኣብዛ ዕዳጋ ሓሙስ ተሰዊኦም። እቲ መስዋእቲ እንታይ እዩ ነይሩ? ነይራ እታ ክስታይ ኣብ ሲቪል ኣቪዬሽን ኣብቲ ኤርፖርት ፈንጂ ክገብሩ ደልዮም። ከባርዑ። እቲ ንዓኣ ዝገብራ ሰብ ሰራሕተኛ ናብኡ እዩ፣ ኣባል እዩ። ንዕኡ እዮም ሕጂ ኣብ ዕዳጋ ሓሙስ ኣብ ዘዘርኩኻ ገዛ፣ እቲ ከባቢ እንታይ ዝበሃል፣ እታ ሆቴል ዘለና ኣብኡ ከርእይዎ ክብሉ። ሶሪ፣ ዘኪረያ ኣለኹ። ኣብ ከባቢ ወርቃዊ ሆቴል። ወርቃዊ ሆቴል፣ እወ። እወ። ንዕኡ ከርእይዎ ክብሉ እታ ፌንጃ ተባሪዓቶም። ሕጂ ዋላ እውን ኣነ ምርድዳእ ከማን ነይሩና፣ ማለትሲ ዳርጋ ከድና ጽቡቕ ተዋሒድና ተኣቢልናሲ፣ ሃብተሲ ነተን ተሪፈን ዘለዋ ገዘን 30,000 ገለ ዳርጋ ናብ ሻዕብያ ክኸይድ ዓይነት ከምኡታት እዩ ዳርጋ ዛት ኤክስተንት በጺሕና ነርና። ዝኾነ ተኾሊፋ እዚኣ እንታይ ይኹና 30,000 ሕጂ ትመጽእ። ቀይርካየን ኣይቀይርካየን? ተቐይረን። ተቐይረን፣ ዝርከበካ ሰብ ስኢንካ ኢኻ ተሰዊኡ ሃብተ። እወ፣ ኦኬ። እሞ ካልእ የለውን ድዮም ኣብቲ ከባቢኡ ዘተሓሕዘካ? ዶስ ብሱ ጥራሕ እዩ ዝመጻካ ነይሩ? ኖ፣ ንዕኡ ጥራሕ እየ ዝፈልጥ። እወ። ንሱ ኸዓ፣ ሕጂ እንታይ ይመስለካ? ኣነ እውን እኮ I have to be smart። ንሳሙኤል እንድሕር ሓንሳብ ረኺበስ ካብኡ ወጻኢ ብኻልእ መንገዲ ገይረ ክመጽእ ኣይደልን እየ። እወ፣ እወ። ንህይወተይ ድሕነተይ ጥራሕ ዘይኮነሲ ነቲ ክስታይ ምስጢራውነት ናይቲ ክስታይ I don't want ከም ዝበልካ ዋላ እውን ካብኡ እኒኦ እኮ ሰብ ክውድብ ኣይደልየኹን ኣነ እኮ ምስቲ ዝነበረ ምስ ደቂ ኣራዊት ዘለካ ዝምድና ገለ ዘለካ ሲ ኣይደሊ። Anyway፣ ሕጂ እኸይድ ኣለኹ። 78 እየ ዝመጽእ ዘለኹ። እዘን ናይ ገንዘብ ንወዳእ እያ፣ ናይ እወ። 76። እወ፣ እሞ ኖ፣ ኖ። ስለዚ እዘን 30,000 ሲ እወ። ሒዝካየን ስቕ ኢልካ ኣለኻ። ኢለ ዝቕበለካ ኣለኹ። ስኢብካ? እወ። ኦኬ። ሕጂ፣ ከም ዝበልኩኻ ንዝኾነ ሰብ ክህቦ ኣይክእልን እየ፣ ኣይደልን እየ። ኣነ what I know ግን ኣነ ሕጂ በቲ ከባቢ ገዛውተይ ዓሊ ዝበሃል ነይሩ። ፈልጦ እየ ኣነ ናቶም ውድብ ምዃኑ። ከባቢ ካቴድራል ትዛረብ ኣለኻ? ካቴድራል እውን። ኦኬ። በየን ሸነኽ ካቴድራል? ኦኬ። ሕጂ፣ እንታይ ኢኻ ትፈልጣ ኣብኡ? ኣውቶ ስኮላ ዶ ትፈልጣ? እታ ኣውቶ ስኮላ ትኹርናዕ ዘላ ገለ? ናበይ ሸነኽ? ፊት ኣፍ ደገ ካቴድራል። ኦኬ፣ በቲ ሓደ። ኖ፣ ኖ፣ ብምዕራብ ወገን ዘላ፣ እታ ጸባብ። ምዕራብ። ብጎደና ብባር ቪቶርያ ገለ ትኽኢልካ ምስ ወረድካ ቁልቁላት ኦኬ፣ ገለ ተረዲአ። እወ፣ እቲ መወዳእታ ዘለዋ ገዛውቲ ከምዚ ኢልካ ፎቶ ኣሴር ዶ ገለ እወ፣ እወ፣ እወ። ኩነጀው ፎቶ ኣሴር ዘለዎ ገዛውቲ እዩ። ኣብኡ እንዳ ክዳውንቲ ነይርዎ ዓሊ። በዓል መን ኣቱ፣ በዓል መን ወፁ፣ እንታይ ይገብር? ንዓይ እሱ ብዛዕባ ከም ወዲ ገዛ፣ ከም ከባቢ ጥራሕ እዩ። ሰላምታ ናይ ማዕዶ ጥራሕ እዩ። ኣነ ግን I know ታሽሙ ምዃነ። ሕጂ ክኸይድ እንደ ወዲኤ ዘለኹ ኣነ ተኸልኪለ እንደ እሳ ዝያዳ ክንግላ ንዓሊ ፀዊዐ ግን ደሓን ናይ ሓባር ቃልሲ ኣለና። ንስኻ እውን ከምዚ ኢኻ ንዓይ ትፈልጠኒ ትኸውን። ብዝኾነ ግን ከምዚአን፣ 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 ከምዚአን ሓደራ ስለ ዝነበረኒ እዚአን ከዓ ተሪፈን ስለ ዘለዋ ንኻልእ ሰብ ከዓ ክህቦ ኣይደልን እየ። ተብፅሐን ወዲኤ። ናብ ተጋድሎ ሓርነት ኣብፅሓያ ገንዘብኩም ኢኻ ትብሎ ዘለኻ። እንታይ መረኻኸቢ ጌርኩም? ዋላ ሓንቲ። No way። ከመይ ዋላ ሓንቲ? No way፣ no way፣ no way፣ no way። ሃብተ ክበኒ ከሎ ዝግበርናዮ ፅሑፍ የለን። ኣነ ወዲኤ ክረክቦ ከለኹ ንገብሮ ፅሑፍ የለን። ማእሙን ጥራሕ እዩ የለን። ከምኡ ከዓ የለን። 30,000 እኮ ከቢድ ገንዘብ እዩ ኣብዚ እዋን ትብሎ ዘለኻ። 250 ይዛረብካ 30 ትዛረብ ኣለኻ። ኖ፣ ኖ፣ ግደፎ፣ ዋላ 30 ንባዕሉ ሲ እዩ። ዋላ እዚስ ናትኩም ኣይኮነን፣ ናይ ውድባት እዩ። ኣነ ከዓኒ ኣብ ዘየለኹሉ ታህዲድ ገይረ ክከታተለካ ከዓ እየ በፂሕኒ ናይ መፅሓን ገለ ከዓ ገይረ። እሞ ከምኢታት በለ ዝብሉ እኳ ቁሩብ ናይ ውዕል እንድያ ትመስል እምበር ምፅእ ኢልካ ውድብ ናይ ተጋድሎ ሓርነት ኢኻ እንካ ንውድብካ 30,000 ኢልካያስ ኣይክየድን እዩ። መፅናዕቲ ኣለኒ እኮ። ስለምንታይ ንዕኡ መሪፀዮ፣ ስለምንታይ ተሃሳቢለዮ ገለ መለ። Anyway ወዲኤያ፣ ምብፃሕ ኣይብፃሕ ብድሕሪኡ ኣነ እውን ንሜዳ ከይደ። ከይኮርፈካ ሕጂ 93 ይመፅእ። ወደሓን እዚኣ ወዳእ እያ እታ ናይ ገንዘብ ጉዳይ። 93 ይመፅእ። ኣበሎ ገብረሂወት ኢሉ ወዲ ዓሊ በቃ ታሽሙ ይገብር በቃ። ኣነ ብዚ ሞኖፖል እየ ነይረ፣ ባዶ ትሽዓተ እየ ነይረ ሽዑ። መፂኡ በቃ እንታይ እሞ ክብለካ። ኦረዲ ንሱ ንደገ ከይዱስ ዓዲ ጥልያን ኣትዩስ ናይ ህዝባዊ ግንባር ኣባል ኮይኑ ኣሎ ኦረዲ። ሓር እቲ ታሪክ ይነግረኒ፣ ዝገርናዮ ንኩሉ ዓለም እየ ዝነግረልካ፣ ንኩሉ ዓለም፣ ንኩሉ ሳይ ዝነግረልካ፣ በቲ ዘበልካዮ፣ እቲ ዝገዘፍካለይ ገንዘብ እኮ ክልተ ቪላ እኮ እዩ ድግዝእ። ሓቁ እዩ ኣብቲ ግዜ እቲ። ይብለኒ፣ ደሓን ፅቡቅ ጌርካ እንኳዕ ጥራሕ ሳይ ኮንካ ገለ መለ ኣብፅሕዎ ማለት እዩ። ኣብፅሕዎ፣ 2004 ኣነ፣ ፀሃይ ሓወይ ጎዱ ተጎዲእዎ፣ እቲ እዮብ ዝበልኩኻ እቲ ናይ ሻዕብያ ምስ በዓል ዳንኤል ዘለና ተጎዲእዎ፣ ድሓር ምብፃሕ እባ እስኻ በዚ ተፈላሊኹምስ እንደገና ከዓ ሕጂ ከዓ ፋል ሕጂ ምክንያት ጌርካ ትምፃእ ገለ መለ ይብሉኒ። ተኽኢልካ ከዓ ዋእ ንዓባ ተመለስ ኣብ ውድብ ገለ በሎ ገለ ክብሉኒ እዮም። እኔ ከይደ። ፀሃየ ራኸብዮም፣ ፀሃየ ከዓ ገብረሂወት መፂኡ ኣሎ ይብሎ። ፍፁም ኣብ ሮማ እየ ዘለኹ፣ ከይረኣየኒ ከየብለኒ ከይከይድ ገለ ተባሂሉ ይኸይድ ንሮማ። ተራኺብና ሬስቶራንት ኣፍሪቃ ገለ ናይ ኤርትራውያን ኣለዉ ኢታት ከመለ ኣብኡ ሰብ ዓዲሙ ብዘልኩኻያ ዳርጋ ጉጅለ ዓዲሙ። እዚ እቲ ዝበልኩኹም ገብረሂወት ቀለታ ከምዝን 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 ዝገበረ ገለ መለ ኢሉ ታታሽሙ ፅቡቕ ዛዚሙለይ። ብዋጋ ተን 30,000። ኖ፣ ከቢድ እንድዩ። ፍሉይ ታሪኽ እዩ። ምኽንያቱስ ዋላ ካልኦት ኣሎ ኣስማቶም ብዘየገድስ ገንዘብ ሰውራ ከማን ኣቢሎም ከዱ ይትረፍ እቲ ካልእ ብዙሕ ነገር። ሕጂ እዚ ግን ብሓደራ እሞ ኸዓ ካብ ናብ ውድብ ምስቲ ዝነበረ ስምዒታት፣ ፍሉይ እዩ። ፍሉይ ነገር እያ ታሽሙ ማለት እዩ። ናብቶም ካልኦት ንጥፈታት፣ 78 እንዲኻ ንጢርካና፣ ኣብቲ 76 መወዳእታ 77 ክንኣቱ። ሽዑ ከዓ ዝነበረ፣ ምኽንያቱ ከተማታት እንዳተሓረራ ገፀን ናብኡ እዩ ንኸይድ ዘለና። እቲ ንጥፈታትኩም እንታይ ይመስል? ምስ ናይ በዓል ገብሩ፣ እቲ ናይ ደቂ ኣራዊት እኮ ድሕሪ 77 ዳርጋ እያ እቲ ታሽሙ ስለ ዝነበሩ። ካብ 76 ንየሱስ ወዲኦም ስለ ዝኾኑ፣ ምውፃእ እሱራት እውን ነይሩ እዩ ብ 77። የለኹላን። ናይ ቫይናክ እዩ እቲ ክስተያት፣ እታ ሚሽን ቫይናክ ዝመርሓ እያ ነይራ። ኣነ ኣብኡ ስለዚ ድሓን ኣብቲ ናይ ጨንፈርኩም ከ በዓል ገብሩ እሞ እታ ናይ ገብሩ ኣንቶሊያን እቲ day to day activity እንተዘይኮይኑ እቲ ካልእ ስራሕታ ገለ የለን። ኣብዚ ፎካስ እየ ገይረ ኣነ። ኤኒወይ፣ ገንዘብ ኣብ ምውፃእ እንድያታ ክስታይ፣ ነቲ ውድብ እውን ክስታይ ይኸውን ኢልና 70,000 ዝወፃ ነይረን። ብካልእ ሰብ ጌርና፣ ኣማኑኤል ዝበሃል ገለ ክስታይ ጌርና። ካበይ? ካብ ባንክ እየን። ቸክ እያ እታ ክስታይ ትመፅእ። ቁሩብ ዝርዝር እስከ ብላ፣ ከመይ እያ እታ ስራሕ? ሕጂ እታ ዕላማ ነቲ ወዲ ኢና ክነውፅኦ ዘለና ንኣማኑኤል። ክነውፅኦ ስለምንታይ? ኣብ ፊያት እዩ ዝሰርሕ ነይሩ፣ ስራሕ ኣይነበሮን፣ ወዲ ባይቶና እዩ። ኣብቲ ፖለቲካዊ ንጥፈታት ከዓ ኣታሽሙ ኣይኮነን። ኣብቲ ገዛ ከዓ ክስታይ ማለት ክስታይ ይኮን። ሕጂ ስታይ እዩ። ኣይ ከምዚ፣ ኣይ ከምዚ ሓደ ገለ መለ። ሕጂ እንታይ ደኣ ገለ ተባሂሉ። ኢንፋክት ክፍለ ፈላይ ከማን እታ ተዋስኦ ሰሪሕዋ፣ ቼክ ኣዳልዩ ናይ 70,000። እዚ ሕጂ ብዚ ጥቓ ባርቸንትሮ ዘሎ ባንክ ኣብኣ ነይራ ጨንፈር። ተኹርና ወረ። ነታ ቼክ ካብኣ ከይዱ ከም ዘውፅኣ ጌርና ኣውፅእወን። ነይሮምኹም ድዮም ኣብቲ ባንክ? እወ፣ ነይሮም ኣተሓባበርቲ፣ ግን ፀገም ኣይነበረን። ሽዑ ኣውፅእዋ ተረኪብና። ሕጂ እታ ዕላማ ኣነ እየ ክስታ ክገብር። እዋ፣ ኣማኑኤል፣ እዛ ብቕትማል ከምዚ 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 ዝገበርናያ ስራሕ ተፈሊጣ። ሕጂ ንዓ ነብስኻ ኣድሕን ኢልናያ፣ ከይዱ መስኪናይ። እቲ ወዲ ንሜዳ ሰዲድናዮ። ተዳልዩ ነይሩ ድዩ ሜዳ ክወፅእ? ኣይተዳለወን፣ ስለ ዘይተዳለወ ኮይና። ኣይሓስቦን እዩ። ስራሕ ከዓ የለን ኣብዚ ከዓ። ስለዚ ክኸይድ ስለ ዘሎ፣ 76 ኮይኑ ሳይክል መለ፣ ወይ ኮንታት ገለ መለ ይርና። ኤኒወይ፣ እወ፣ ከይዱ፣ ወበለን መጓዓዝያ ገለ መለ። ኢንፋክት፣ ኣብቲ ገለ መለ፣ ምስ በዓል ባዲ ነይሩ፣ ኣብታ ናይ ቴክኒክ ሓላፊ ነይሩ። ሓምሻይ መስርዕ ቀቲለኖ ካብ ሳዋ እናመፀ ከሎ። ኤኒወይ፣ 70,000፣ ሕጂ ኣብታ ገንዘብ ኢና ንዛረብ ዘለና። ገንዘብ። ካብ ባንክ ምውፃእ፣ ካልእ ንቐፅልዎ። እወ። ሕጂ እታ መወዳእታ ትመፅእ፣ ከዓ እንቶይ ዝበልኩኹም እያ። ቅድሚኣ ግን እታ ናይ በዓል ወዲ መሽሙ ነይራ፣ ናይ በዓል ስዩም ወዲ ከለብ፣ ወዲ ከለብ። እወ፣ ኖ፣ ኖ፣ ሕጂ ካልእ ጨንፈር እሱ። ካልእ እዩ። ስዩም ከለብ፣ እወ፣ 100,000 ከም ዘውፅኡ ብጭቡጥ። ካልእ ጨንፈር እዩ። ካልእ ጨንፈር እዩ። እዛ ናይ በዓል ናትራኮ ዝገበርዋ ከም ዝተጋድሎ ሓድነት እሳ ከዓኒ ብመንገዲ በዓል ገብሩ ምስ ካልእ እያ ክሳያ። ናይ በዓል ጨንፈርኩም ኣይኮኑን። ኣይኮነትን፣ እስቲፋኖስ እያ። ኣብቲ ክሳይ ግን መን ኣሎ? ገብሩ ኣሎ። እምበር ናይ ኣለም መክብብ ደይኮነን እቲ እወ፣ ግን ጨንፈር። ምሳይ ዋላ ሓንቲ ክሳይ የብሉን። ኣብ ዝኾነ ይኹን የለኹምን። ኣነ ከም ውልቀ። ብውልቅኻ፣ ኦኬ፣ ንቐፅል። እወ። ኖ፣ ነተን ዝነበራ ናይ ህዝባዊ ሓይልታት እንደ ክዝክረን። እወ፣ ብዙሕ ገንዘብ እኮ እዩ። ጀብሃ እኮ ደይ ክሳይ ልዕሊ 200ን ገለን ሽሕ እዩ ሽዑ ውፅኦም። ስለዚ ኣነ ኣለኹም ግን ከም ታሪክ ጥራሕ ክሳይ ንገብሮ ንፈልጦ። ግን ነይርኩም እንዲኹም ሽዑ ብኣካል መጀመርያ 78። እወ፣ ሕጂ እቲኣ ትመፅእ ድሓር፣ እታ ዓንተይ ዝበልኩኹም ኩሉ ሰብ ንሜዳ ይሰለፍ። እቲ መጀመርታ 78 እዩ። መጀመርያ 78 ከምኡ መምርሒ መፅዩ። መምርሒ ወኒ ብኣፍሮ እዩ። ትኽኢሉ ዝሓዘ ሒዙ ኣይኮነን ግን ኢሉ። ሕጂ እታ ቀጥታ ናባይ እያ መፂኣ። ስለዚ ባንክ በዓል የማነ ተስፋይ፣ በዓል ግርሙና ኣለዎ እያ መፂኣ። እሶም ሕጂ ኣባላት ጉጅለኻ እዮም? ኣባላተይ ምሳይ በቃ፣ ምስ ዋላ ዝበልኩኻ ገዛውቲ ኣብ ምክራይ፣ ማካይን ኣብ ምስላጥ፣ መፅሄታት ኣብ ምድርባይ ገለ ከምኡታት ሲ ኢንቮልቭ ኢና። ግርሙ እሞ ከዓኒ ፍሮም A to Z ዘሎ ብዚ ኩሉ እቲ ምፅሓፍ ኣሎ፣ እቲ ኣብ እምበይቶ ዝጀመረ ክስታያት ኩሉ እዩ። ኤኒወይ፣ ሰንበት መዓልቲ እያ። ገብሩ እታ መምርሒ ኣምፂእዋ። ስለዚ ግዜ እውን ህዉኽ ናይ ግዜ ክስታይ እዩ ዘሎ፣ ገለ ተባሂሉ ሶከ ኢልና ንግርሙን የማነን ጥራሕ ረኺበዮም። ሕጂ ግርሙን የማነን ኣበየናይ ባንክ መሰርሑ ነይሮም? ኮመርሻል ባንክ። ኣበይ ነይሩ ጨንፈሮም ሽዑ? ሕጂ እቲ ኩነታት እናፀንከረ ስለ ዝኾነ የማነ ኣብ ገጅረት እዩ ነይሩ፣ ገጅረት ብራንች። እዛ ሕጂ ሴንቹሪ ስፔር ፓርት ትብል ዘላ፣ እታ ኩርናዕ። ገጅረት ፊያት ማለትካ ድዩ? ፊያት እዎ እሞ፣ እታ ሆቴል ኣብኡ ዘላ መን እያ ትበሃል ዘላ? ካራቨል ሰጊርካስ? ካራቨል፣ በቃ፣ ኖ፣ ኖ። በዚ ቢልካ ምስ ከድካ ቅድሚ ካራቨል ምብጻሕካ ኩርናዕ ኣላ ምሽ? እዋ። እንዳ ስፔር ፓርት ድያ፣ እንዳ ፌራሜንታ ገለ? እሳ ባንክ እያ ነይራ። እዎ፣ እሞ ተረዲአ ኣለኹ እኮ። ገጅረት ብራንች ከዓ ትበሃል። እያ ትበሃል፣ ኦኬ። እዋ። ሕጂ ኣፈወርቂ ወልደ ዮሃንስ ትበሃል ማናጀር እዩ። የማነ ተስፋይ ከዓ ቫይስ ነይሩ ናቱ። ኦኬ። ሕጂ ግርሙ ከበይ ነይሩ? ግርሙ ከዓ ኣብዚ ዓብዪ ኣብዚ ማእከላይ? ማእከላይ ኮመርሻል ባንክ እዩ። ሕጂ ኣብዛ ዝበልኩኻ ግን ተጠሪፉ ማለት። ሕጂ እቲ ኮርታት ታሽሙ እናኾነ ገንዘብ በብመንገዱ እናወፀ ገለ እናኾነ እናዘበለ ገለ ገለ ስለ ዘበለ ተጠሪፋ ማለት እዩ። ተሪፋ። ገጅረት ብራንች ተጠሪፋ። ሕጂ ግርሙን የማነን ብሓንሳብ ኣለዉ ኣብ ባንክ፣ ኮመርሻል ባንክ ስለ ዝኾኑ ከዓ እታ መምርሒ ክህቦም ኢለ ኣብ ባር ኢምፔርያ ተራኺብና ከምዚ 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 መፅኡ። They were very ready. Very ready በቃ። ንሜዳ ንምውፃእ መደቦም ወድኡ። እወ፣ ኖ፣ ኖ፣ እወ፣ ግን ሒዝካ ምውፅኦን እየ። በቃ፣ ተቐቢሎም በቃ፣ ተቐቢሎሞ። ሕጂ እንታይ ነይራ? I think ወርሒ 3 ድዩ ገለ ብል እዩ ናይ 78 ገለ። እዚ ውግእ ዓድዋ፣ በዓል ዓድዋ ገለ መለ። ከምኡታት ገለ መለ ነይሩ። ነዚአን ቀልጢፎም ሰንበት ነጊረዮም ሲ፣ ሶኒ፣ ሰሉስ፣ ዳርጋ within 3 days 92,000 ኣውፂኦም። መን ኣለዎ ምስኦም? ብርሃን ወዲ ኣበባ። ሕጂ ንሳቶም እዮም ዝሰርሕዎ እቲ ስራሕ፣ ኣነ መምርሒ ጥራሕ እየ ሂበ። ሕጂ የማነ ቬሪፋየር እዩ ናይታ ቼክ፣ ግርሙ ካሽየር እዩ፣ ብርሃነ ወዲ ኣበባ ከዓ ካሽየር እዮም እዚኣቶም። ሕጂ እሶም ቢሎም ናባይ ጥራሕ እዮም ዝመፁ። ኣነ ኣይተሳተፍኩ የበል፣ ገንዘብ ኣየውፃእኩ የበልኩ፣ ባዕሎም እዮም ኩሉ ዝውድእዎ። Within 3 days 92,000 ኣውፂኦም ተረኪበ ኣነ። እንታይ መፂኡ ሕጂ? ክኸዱ ኣለዎም። ኣይኮነን? ካበየናይ ሕሳብ ኣውፅኦ ኣለዉ እዚኦም ሕጂ? እንታይ ፊልድ ኣለዎ? ናቶም ናቶም ምሳይ ወዲ ካሽ ከዓ እዮም ዘውፅኡ ዘለዉ። ብካሽ ወ ብቸክ ኣይኮነን፣ ገለ ኣይኮነን። ንወጭ ድሓር ሲምፕል ነይሩ፣ ድሓር ብዙሕ ክስታይ ኣይኮነን። ኣብ ናሽናል ባንክ። ኦኬ። እዋ፣ ኣለዉ ብዛ ብርሃን ሃብተማርያም። ሃብተማርያም I don't know። እዚ ናሽናል ባንክ ሓደ ኣመሓዳሪ ዘሎ። ምስ ክብረኣብ ዘሎ። ወዲ ኣበባ። ወዲ ብርሃነ ኣበባ። ገረማርያም። ሶሪ፣ ብርሃነ ገረማርያም። እሱ እዚ፣ እወ። ብርሃነ ገረማርያም። እወ። እወ፣ ብርሃነ ገረማርያም። ምስ ክብረኣብ ዘሎ ገለ መለ። ምስ ክብረኣብ ዘሎ። ሳልሳይ ምስ እዩ። እወ፣ ኖ፣ ካብቶም ኣመሓደርቲ ናሽናል ባንክ ዘሎ። ኦኬ። እወ፣ እሱ ናይቲ ክስታይ እዩ። ትሬዠሪ እዩ። ትሬዠሪ ናይቲ ክስታይ ገለ መለ። Anyway, within 3 days, 92,000 is a lot of money, isn't it? እና ክወፁ ኣለዎም ሕጂ። ሬት ተበልካ ኩሉ ብሎኮታት ምስቲ ናይ በዓል ናይ ታሽሙ ሎክድ። እወ፣ ናይ ዓድዋ እዩ። እንታይ ኮሜን ከነብል ገለ ገለ ኣብዛ ካቴድራል ገዛ እያ እታ ክስታይ፣ እታ መዕቆቢት። ሕጂ ኣስመሮም ዛንዛራ ይፈልጥ እዩ። ንሱ እዩ ተረኪቡ እቲ ገንዘብ ከውፅኦም ከ ኣለዎ። እንታይ ረኺቡ ሕጂ? ብመንገዲ ቁሸት ሓደ ሞቶ ኣለቃ ዝተሓባበሮም ገለ ረኺቡ ክወፁ ብኡ። ሕጂ ዳርጋ እተን መዓልቲ እናነውሓ ስለ ዝኸዳሲ፣ እቲ ናይ ገንዘብ ክስታይ ከዓ ተፈሊጡ፣ ጉድለት ናይቲ ገንዘብ ከዓ። እዋ። ሕጂ መቸም ነታ ሓንቲ፣ I think፣ እታ መዓልቲ፣ ነታ ሓንቲ መዓልቲ እታ ንክወፁላ ዘበልናላ ግዜ ኣስመሮም ናቱ ስራሕ እያ። ኣብ ጀነራል ማናጀር ናይቲ ዘለቀ ድዩ በቀለ ዝበሃል ገለ ናይቲ ኮመርሻል ባንክ ማሕራ እዩ ነይሩ። ብቴሌፎን ገይሮም እነ የማነ ተስፋይ ሰክረው በእኛ ፖሊስ ጣቢያ ተይዘዋል እያ ትመፅእ እታ መልእኽቲ። ኦ ተባሂሉ። ኣበየናይ ፖሊስ ጣቢያ? ኔንተ። ምትሓዞም ግን ክስታይ ኮይንዎ። ተሓቢሮም። ተሓጒሶም። እታ ዕድል ከዓ መገላብጠይቲ ኮይና፣ ፍሌክሲብል ኮይኖም ካሳቶም ብኡ ቢሎም ብገለመለ ብሕምብርቲ ገለ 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 ቢሎም ከዓ ንሜዶም ኣትዮም። ባዕሎም እዮም ደው ኢሎም ናብቲ ባንክ። ገብሩ ድዩ? I don't know። እወ፣ እሞ ዝብለካስ ከደናግርዎም ንክሃድሙ ግዜ ንክረኽቡ እንድዮም። እወ። ሽዑ ኣበይ እምባይ ፍጠር ኣይነበሩ እንድዮም ኣብ ጀነራል ማናጀር ኣይነበረን፣ ኣይነበረን። ኣምሓራይ ነይሩ። ኣብ ምንታይ ደኣ ነይሮም ሽዑ እሶም? መን? እምባይ ፍጠር? ኖ፣ ኖ፣ ኣይነበረን። ኣይነበረን። ኣይነበረን፣ ኣይነበረን። እምባይ ፍጠር እወ ኣይነበረን። ምኽንያቱ እንታይ ብጀካ እታ ናይ እንዳ ዓሳ ክስታይ፣ ናይ እንዳ ዓሳ እታ ፍጻሜታት 11 ገለ ተቐትሉላ ገለ መለ። እታ እታ ውዳቤ ናይ ጀሆቫ ዊትነስ እንድያ ነይራ። ኣነን ግርሙን ከኣ ሰንበት እያ ነይራ እታ መዓልቲ። ክንሳተፍ ደሊና ነርና። ኣጋጣሚ ምስ ተራኸብና፣ ኣነስ ደስ ኣይበለንን ንብሎ። ኣነ ከማን ከምኡ ደስ ኣይበለንን፣ በቃ ንትረፎ። ሰዓት 4 እያ ነይራ እታ ኣኼባ። ንምንታይ ክሳተፉ ደልዮም? ክንፍትሾ ነቲ ሃይማኖት። ኦረዲ ኣብዚ ጥቓ ፍያት ዘሎ ባሃይ ሰንተር ዝበሃል ኣብኡ ንሳተፍ ንኸይድ ነርና፣ ኣብ ኣኼባ ንሳተፍ ነርና። ካብዚ ተበገሰ ሕጂ ኣኼባ እምበኣር ኣሎ፣ ዓቢ ኣኼባ ስለ እተባህለ፣ ከምዚ ኢሎም ሓቢሮም ስለ ዘለዉ ክንሳተፍ ኢልና፣ መዓት ሰብ እዩ ተኣኪቡ ኣብኡ። ኣብቲ ግራውንድ ፕላስ 1 እያ ተሃሳይቲ ኣኼባታት ገለ መለ በለ። ሞት ኣለቃ እዩ ዝመርሖ ነይሩ እቲ ሚሽን። ተኸቢቡ እዩ እቲ ገዛውቲ፣ ታንክታት ገለ መለ እየን መፅየን። ምክንያቱ ናይ ፖለቲካ ኣኼባ ገብሩ ኣለዉ ተባሂሉ እዩ። ሕጂ ኢድኩም ንላዕሊ ኣብ መንደቕ ከዓ ግበሩ ተባሂሎም፣ they were ready ታሽሙ ክሳይ ክገብሩ ክርሽኑ ገለ። ሕጂ እዚ ናይ ኮመርሻል ባንክ ማናጀር ዝብልካ ቀለዲ ዘለቀ ገለ መለ እፈልጦ ነይሩ ነቲ ሞት ኣለቃ። ኧረ ሞት ኣለቃ፣ እኛ እኮ የሃይማኖት ሰዎች ነን። ገለ ምስ በሎ ርኢ መሰቦል ኣንተም እዚ ይላል ኣለ ገለ መለ ኢሉ ክስታይ ይገብር። ተዋቸው ይብል ሕጂ። ንሕና ከምዚ ኢና ናይ ባሃይ እምነት ናይ ከምዚ ናይ ከምዚ ናይ ከምዚ ኢና ገለ መለ ገለ እምበር ምስ ፖለቲካ ትብል ሕጂ ኩላ እዛ በዓል ስልጣን እዞም ናይ ባሃይ ኣባላት ዶካትር ገለ መለ ከዓ ምስ ረኣየ እቲ ክሳይ ከዓኒ ታሽሙ ኮይኑ ማለት እቲ ሃይማኖት ተቐቢልዎ ማለት እዩ። ክሳይ ኮይኑ ገለ መለ ካብኡ ወሪዶም እዮም ድሓር እዞም ሰባት እዞም ኣብቲ ቢልያርዶ ዝነበሩ ገለ ዝርሸኑን ዘብሉን። ሕጂ ኣብቲ ግዜ እቲ እውን እዚ ሰብኣይ እዚ መሓራይሲ ማናጀር ከም ዝነበረ ክነግረካ ደልየ። እዋ፣ ዋላ ካብ እቲኦም ቅድም ኢሎም እዮም ነይሮም ማለት እዩ። እምባ ይፍጠር ዶ? ዋ፣ እምባ ይፍጠር ቅድም እዮም ነይሮም እኮ። ዓንደ እኮ እዩ ኣውቲስትኦም ነይሩ። ዓንደ እኮ እዩ ነይሩ፣ ኣውቲስታ ናቶም እኮ እዩ ነይሩ። ቁስላ ጉዳይ። ስለዚ ናብ እቲ ውፃእ ውፃእ ኮይኑ ዝሓዝኩም ሒዝኩም ውፃእ ዝብል መምርሒ መፅዩ። ካልእ ብዘይካ እዚ ናይ ባንክ ዝመስል፣ እወ፣ ኖ፣ ኖ። ድሕሪኡ ኣብኣ ክንቅፅል፣ ከም ዝበልኩኻ ምስ ክፍለ በላይ ከዓ ንራኸብ ስለ ዝነበርና፣ ናይ ገንዘብ ምውፃእ ክስታይ መፅዩ መደብ። ሕጂ ከምዚ ናይ በዓል የማነ ሃታ ሃታ ኣይኮነን። ክፍለ በላይ ምሳኹም ድዩ ክትጨንፈር ዝውደብ? ናይ በይኑ ኖ፣ ኖ፣ ኣይኮነን። ምስ መን ንኣብነት? ናይ በይኑስ ምስ በዓል መን ነይሩ ኢልካ ትግምት? ምስ በዓል ምስ በዓል ገብሩ ድዩ? ምስ በዓል ወዲ ቡላ? ወይ ምስ በዓል ታርዛን? ምስ መን ትግምት? ምስ ታርዛን ይኸውን ዝኽእል። ኦኬ። ምክንያቱ ምስቲ ናይ ሕጊ ሰባት ምዃኑ። ሕጂ እሱ ሌጋል ኣድቫይዘር ድዩ ኣዲስ ኣበባ? ክልቲኦም ኩሎም። ሕጂ he was very close to me። እንታይ እሞ ክንገብር ንኽእል እያ መፅያ ሕጂ። ሕጂ ኣብ መዛግብቲ ናተይ ይብል ሕጂ ናይ ጣልያን ሕሳባት ኣሎ ኢሉ። የለዉ ናይ ካልኦት ናይ ውልቀ ሰባት ገለ ዓይነት ከምኡታት ስለ ዘሎ፣ ፍርዲ ከም ተፈርዱ ዓይነት ጌርና ኣቕሪብና ሲ ከምዚ ክንገብር። ሕጂ ግን ሲል ግን ካበይ ትንረከብ እያ ትመፅእ? ናይ ሃይ ኮርት ሲል ማለት እዩ። እቲ ኩሉ ፍርዲ መስ ኣዳለኻዮ ገለ መስ ኣበልካዮ ሲ ታሽታት ገለ ናይ ኣዲስ ባንክ ሌጋል ኣድቫይዘር ላዕሊ እወ ናይ ሕጊ ኣማኻሪ እዩ። ሕጂ ኤኒወይ ንሱ ኣዳልዩ ኩሉ ዳኛታት ባዕሉ ገይሩ ገለ ገይሩ ገይሩ ገለ ገይሩ ኣዳልዩ ገለ መለ። ኣነ ኣብ ሃይ ኮርት ሕጂ ኣክሰስ ነይሩኒ። ኣበይ? ኣብቲ ሬጅስተር፣ ኣብቲ ሬጅስተር ሲ ኢን ኤንድ ኣውት እወፅእ ኣነ ኣምኑኒ። እንታይ ይገብር ነይረ? ኣብቲ ጎደና ስራይ ኮይነ ይትርጉም እየ ካብ ትግርኛ ናብ ኣምሓርኛ። እዚ ብምሉእ ብሰራየ ዝመፅእ ፍርዲ ገለ መለ ወይ ይግባይ ዝብሉ ሰባት ገለ መለ ናባና እዮም ዝመፁ ገለ መለ። ኣነ ፅሕፈሎም ናይ ስታይ ይገብር። ኣምሓርኛ ግን ፍሉዌንት ስለ ዝነበርኩ ትርጉም ከዓ እቲ ዝበዝሐ ክፋል እዩ። ሕጂ ከይደ ኣነ ጠጠው ኣይብልኒ ኣብ ቤት ፍርዲ ኣብቲ ታሽማት። ካብ ትግርኛ ናብ ኣምሓርኛ ከም ተርጎምካዮ ኣውተንቲኬት ክገብረልካ ኣለዎ እቲ ክስታይ፣ እቲ ሬጅስትራር። ሕጂ ባዕልኻ ግበሮ እዮም ዝብሉ ንዓይ። ሲል ይገብር፣ ሲል ጥራሕ እየ ትገብር። ታክ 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 እየ ዝገብር ኣነ። ሽዑ እታ ፊርማ ጥራሕ እያ እታ ትኸውን። ሕጂ እዚኣ ኣክሰስ ስለ ዝነበረትኒ ነቲ ክፍለ በላይ ዘዳለዎ ፌክ ፎልስ ፍርድታት ምስ ናተይ ሓዊሰ ሲል ክገብሮ ቀሊል እዩ ንዓይ። ስለዚ ክፍለ ነቶም ትብሎም ዘለኻ ጥለይን እቲ ባንክ፣ ክኸፍሎም ከም ዘለዎ እዩ ናይ ሓሶት ሰነድ ኣዳልዩ። ኦኬ፣ ውሳነ ናይ ሕጋዊ ደገፍ ዘለዎ ዓይነት ውሳነ እዩ። ካልኣይቲ ሓንቲ ክሳብ ኤክስተንት ከዓ ፀቢብ ኣይነበረን። እቲ ክስታይ ማለት ሲ እዚኣ እንታይ ኣብዚኣ ከመይ እያ መዓመል እዮም እዚኣ ከምኡታት ዓይነት ሲ ኣይነበረን ኣብቲ ምፅራይ ማለት እየ። ስለዚ እታ ናተይ ስራሕ ከይድካ ኣብ ቤት ፍርዲ ሲል ኣብ ነፍሲ ወከፍ ፔጅ ምህራም ጥራሕ ነይራ። ኣሃርም ኣነ። ሕጂ ብጭቡጥ ካብ ሓንቲ ባንክ፣ ባንኮ ዲ ሮማ ድያ ገለመለ 80,000 ድዩ ገለመለ ኣውፅኡ ክፍለ። ሳክሰስፉል በቃ እታ መጀመርታ ዝተዓጉሻ ኣለካ ከምዚ ሓጎስ ገለ ተሓጒስና ገለ ምስኡ እዩ ኣየርክብና እዩ ጥራሕ እታ ስራሕ ወሰ ኣነ ተዓዊትና ሰሊጣትና ገለ ዓይነት እያ ገለመለ። ከምኡ እናበለ ኣብ ክልተ ሰለስተ ዝኸውን ገለ ናይ 40 ናይ ገለ እናበልና ሲ ኣውፂእና ከዓ ገንዘብ ዘውፃእናዮ ገንዘብ እዩ ዝነግረካ ዘለኹ። ሕጂ ምሳይ ምትእሳር የብሉን እቲ ገንዘብ ከምዚ ኣነ ንገብሩ ዘረከብክዎ ክፍሊ ከዓ ባዕሉ እዩ። ነቲ ናቱ ኣረኪብዎ ኣሎ ማለት እዩ። ስለዚ ናብ ምውፃእ ገፅና ንኸይድ ዳርጋ ወይ እውን ክትዝክሮም ትኽእል ነገር ኣብዚ እንታይ ኣሎ ክዝከሩ ዝግብኦም ብፍላይ ኣብቲ ናትኩም ከባቢ ገዛ ከኒሻ ወይ መደበር እንዳደይ ኣበባ ኣብርሀት እንዳደይ ብርሀት ካብተን ቀንዲ መዕቆቢ ዝነበራ ብፍላይ ኣብቲ ናትኩም ጨንፈር ተትዝክሮ እቲ ካልእ ዝመስል ንጥፈታት። ሕጂ መዕቆቢ ዝነበሩ ውፉያት ከምዚ ናትኩም። ሕጂ እዚኣ ናይ ኣደይ ብርሀት ብናቶም እያ ከም ዘሎ እየ ዝፈልጥ እምበሪ ክስታይ እዚ እንታይ ሽሙ ምዃኑ እቲ ገዛ ኣበየናይ ከመይ ገለ ኢንፋክት እንዳ ኣደይ ብርሀት ድሕሪ ናፅነት እየ ከማን ኣትየዮ። በራይ ስታይ ኣይኮነን። ኖ ኖ፣ ኣብዚ ናትኩም ጨንፈር ኣይኮነን ንሱ። ብካሊእ ጎድናዊ እዩ። ኦኬ፣ ምናልባት ኢለ እንዴ? ናይ በዓል ገብሩ እዩ እሱ። ናይ በዓል ገብሩ። ኢንፋክት ብመንገዲ በዓል ተኽለኪኤል እንዲዮም እቶም ክስታያት ብመንገዲ ገብሩ እየ ኣነ ነደይ ብርሀት ዝፈልጠን። ኦኬ፣ ኢለካ ገብሩን ኣብ ስርሐ እዛ ጎደና ስርሐ። ምክንያቱ እዛ ዝበልኩኻ ሕዛ እዚኣ ጎደና ስርሐ ዓቃቢት እያ። ዝመፀ ፅሑፋት ዝመፀ ታሽምታት ኩሉ ኣብኡ እዩ እቲ ታሽምታት እቲ ንስርሖ። ዋላ በዓል ደሱ መፁ፣ በዓል ቫይና ክመፁ መንቁሊሕ ክብሎም ኣብኡ ሽዑ እዚኣ ፅናሕ ምሳኻ ገለ ደልበምካ ፅሒፍካያ ፅናሕ ገለ ብሉኻ ገለ እሞ ኣብታ ንፈልጣ ዶ ንራኸብ ገለ መለ ብሉኻ እሞ ሓንሳብ ባንዓ ገለ ገለ ከምዚ እቲ ክስታያት ገለ ነፃ እዩ እቲ ቦታ ነይሩ ገለ ማለት ኣዝዩ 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 ምቹእ ነይሩ። እወ፣ ሕጂ ቅድሚ ሜዳ ምውፃእኩ ምናልባት ገብሩ መዓስ እዩ ኣዲስ ኣበባ ዝኸይድ ዘሎ? ሕጂ ኣነ ኣብዛ ናይ ምውፅኢ ኩነታት ድማ በዓል የማነ ተስፋ ኣፋንየ ምሽ ኣለኹ። ዋ እቲ መምርሒ ከዓ ንኩሉ እዩ፣ ኩሉ ኣባል እዩ ዝብል ገለ ፓርት ኤንድ ፓርሰል ኣነ ኣባል እየ። ንዓይ ግን ኣይፍቀደለይን ኣይተፈቀደለይን። ምክንያቱ ዋላ እውን ኣፍሮ ነጊርዎ ከምዚ ኢልዎ ኣብኣ ኢኻ ትቕበር በሎ ኢልዎ ስትሬት ፎርወርድ። ፀገም ተልዩካ መከላኸሊ ክንበካ ተዘየለ ንስኻ ኣብዚ ኣይትመፅን ኢኻ ኢሉካ እዩ ወዲእኻ ኢኻ ኢሉኒ እዩ ግብሩ ብመንገዲ ኣፍሮ። ሕጂ ኣነ ናተይ ሲስተም ምሂዘ ማለት ምሂዘ ኢን ሰንስ ኩሉ ሰብ ከይዱ ጭውጭው ኢሉ እንታይ ኻ ክትገብር ከ? ምዝላቕ ጀሚሩ ኣሎ ዶ? ኣይጀመረን ኣሎ ዳርጋ ኣብኡ ገፁ እዩ ትኽሳይ ግን ምክንያቱ ቅድሚኡ ረሲዕልካ እንታይ ሓበሬታ መፂኡና ነይሩ እቲ ምቅርራብ ንስመራ ናይ ምእታው ገለ ተብሎ ነበረ። ነዞም ኣናስቴዝያ ኢንፋክት ብኡ እየ ከማን ዶክተር ኣርኣያ ዝረኸቦ ኣናስቴዝያ እንደገና ኣብዚ በዓል ጎዳይፍ ቀለ ገለ ኣንደርግራውንድ ትፈልጥዎ ተልዩ ገለ መለ ተዳሊኹም ፅንሑ ገለ ዝብል ክስታይ ዋላ እውን ኣቐዲማ እውን መሳርያ ክኣትወሉ ዝኽእል ገለ መለ ቦታታት ንረክብ ዶ ኢሉኒ ገብሩስ ደሓን ንደሊ ገለ ምስ በልኩ ደሓን ኣቋርፆ ገለ መለ ተባሂሉ እዛ ዝበልኩኻ ናይ ሕክምና ናይ ኣናስተዝያን ገለ ከዓ ተሪፉ ከዓ እቲ ክስታይ ከዓ ሕጂ ኦረዲ ኦን ዘ ወይ እንዲ ነይሩ ግን እቲ ናይ ፌል ገይሩ እቲ ናይ ከተማ ምእታው ማለት እየ ስለ ዝገበረ ንስኻ ከዓ ክትወፅእ ኣለካ ንክንወፅእ ከዓ በየን ትወፅእ ኣይተፈቕደን ኣነ ሕጂ እንታይ ገይረ እዘን ዝበልኩኻ ናይ ክፍለ በላይ ፍርድታት መዝሚዘ ንገብሩ እየ ዝነግሮ ዘለኹ ሕጂ ንገብሩ እየ ዝነግሮ ዘለኹ ከምዚ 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 ኣምስለ ስርሒታት ተሎ ጌርና ኣብ ቤት ፍርዲ ከዓ ስለ ዝኾነ ኣነ ካብ ቤት ፍርዲ ሰብ ማለት ዳርጋ ተፈሊጠን ኣለዋ። እዚ ሓበሬታ እዚ ከዓ ኣብቲ ካልኣይ መደበር ናይ ግብሪ መምራ ነይሮም ንዕኩርተ በዓል ከለ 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 ከምዚ ከምዚ ኢሎም ስለ ዘለዉ መፅናዕቲ ነካይዳ ኢልና ንዓይ ኮይኑ ደይኮነስ ንገለ ስለ ዝበሉ ኣነ ሕጂ ኣብ ስጋእ ኩነታት ኣለኹ ገለ መለ ስለዚ ክኸይድ እየ። ኦኬ መፍትሕ ተረክብኒ ኢለ መፍትሕ ናይ ገዛይ ቅድም እውን ነይርዎ እዩ ምሳይ ዝሓድር ነይሩ ኤኒታይም ከዓ ክጥቀመሉ ስለ ዘለዎ ገዲፈሉ እየ ከይደ። ስለዚ ኣነ ገዲፈ እየ ከይደ 78 እምበሪ መዓስ ወፂኡ ታሽማት ኮይኑ ኣይሳየበልኩ። ኖ በቲ ድሓር ደለካ ሓበሬታ መደምደምታ ክንገብረሉ ኢለ እንዴ ናይ ገብሩ ብድሕሪኡ ህይወቱ ከመይ ቀፂሉ እቲ ሰማዕ እውን እወ ኣነ ናይ ገብሩ ኣብ ሜዳ እየ ዝፈልጥ። ከመይ ትፈልጥ ኢልካኒ ቫይናክ ናይ ክፍለ ሰራዊት 70 ምስ ፊሊጶስ ነይሩ። ሕጂ ዘርእዝጊ ምሳይ እዩ ዘርእዝጊ ናውኑ ኣብቲ ኣሃዱ ሓር እስከ ኣብ ሓሊበት ኣላ ኢሎማ ቫይናክሲ ንዓና እንደ ንረኣያ ገለ መለ ኢሉ ስታይ ገብረለይ ነቶም ሓለፍቲ ነፍቅድ ዋ ሕና እውን ወረዳ ሓለፍቲ ኮይና ኣለና ናይ ጋንታታት ኮይና ኣለና ገለ ዋ ኢሉ መልገለ ኢልና ኣብ ሓሊበት ከይድና ቫይናክ ይፀንሓና በቃ ገሪምዎ ምህላውና ሲ ሳይ ኮይንዎ ብዝኾነ ጀነሬተር ተወሊዓ ኣጣል ተሓሪደን ቀዳማይ ዓለም ጂ ገለ ትብሎ ስዋታት ገለ መፂኡ እንጆይ ገለ መለ ሕጂ ቫይናክ ሕጂ መፂአን ኣለዋ ገለ ብለና ርኢ ተብልካ ሽዑ ኣብቲ ፍጻሜታት ሲ ገብሩ ተስፋጋብር ካልኦት ከምዚ ከምዚ ፋሽስታዊ ደርጊ ረሺንዎም ትብል እያ ደያ ትፈልጥ እያ። ዓኻ ብምርሻኑ 85 እንዲ ዝኸውን ዘሎ እዚ ሽዑ ኢኻ ትሰምዕ ዘለኻ? ሽዑ መጀመርታ ግዜ እንታይ ክኾንካ ኣለኻ? ሕጂ ወዲ ሮማ ዝበሃል ሓዉ ንዕኡ ኦፕሬተር ነይሩ ሲ እዚ ሰሜናዊ ምብራቕ ኣስሓል ክነጥቅዕ ከለና ኦፕሬተር ነይሩ። ድሕሪኡ ንፉዕ ነይሩ ቆልዓ መራሕ መስርዕ ጌርናዮ ነዚ ቆልዓ እዚ ተስፋ ኣለም ዝበሃል። ሕጂ ኣብቲ ዞባ ካሪቢያን ዝበሃል መስርዑ ሒዙ ሓለዋ ገለ መለ ከሎ ቶክቶክ ቶክቶክ ኣቢለን ኣምሓራሲ ምስቲ ዋርድያ ኮይኑ ክፀናፀን ኢሉ ኮፍ ኢሉ ምስቲ ዋርድያስ ናይ ሓደ ኣፉ ተተኮሰሲ ኣብ ከውሒ ሃሪሙ ኣብዚኣ መትርሑ ሃሪማቶ ኣብ ኣኽሎ ነቂፁ ሓዉ ራእየት ፍጻሜታት ድሕሪ ናጽነት ኣነ ምስ ስእላይ ኣሰፋው ዓዶም ከይድና ደቀ ምሓረ ደቡብ ረኺብናዮ ኣቦይ ተስፋ ጋብር ቢለን ቢለን ምስ ተመለስና ረገደ ከዓኒ ወዶም ከዓ ዲቪ በፂሕዎ ንደገ ንክኸይድ ኣሳሊጡ ኩሉ ኩነታት ወዲኡ ገለ he was ready. I don't know ፀላእቲ ድዮም ታማት ገለ ነዚ ወዲ ምስ ዶኩሜንቱ ምስ ገለ መለም ገለ መለም ገይሮም ሃሪሞም ታሽሙ ገይሮሞ እዚ ወዲ እዚ ብሰንኪ እዚ ከም ዝኣምሰለ ሕርቃን ኣብታ ካንቸሎም ኣብ ገረብ ብገመድ ተሓኒቑ ሞይቱ። ስድራ ዲዛስተር። ሽዑ ስእላ ይብለኒ ሓደ ተሪፉ ኣሎ ቴድሮስ ዝበሃል። ሕጂስ ከም ገለ ጌርካ ኣብቲ ባዶ ትሽዓተ ገለ መለ ገለ ይብለኒ ከዓ ቴድሮስ ከዓኒ ኣብኡ ኣብ ባዶ ትሽዓተ እትየ ነይረ። ገብሩ እሱ እታ ስድራ ናብ ታሽሙ ክንመፀካ ኣብ እቲ ኣብ ኣስመራ እቲ ምናትካ መስመር ርክብካ ገብሩ እዩ ናይ ጨንፈርኩም ጉጅለታት ኣለኹም። እዚ እቲ ናትካ መስመር ርክብ ክሳብታ ትወፃላ ከዓ ብመንገዲ ገብሩ እንቶም ኣብ ከባቢ ካብ ጉጅለ ዘለዉ ግን ከዓ ካልኦት ጨናፈር ከዓ ነይረን እንድየን ናይ በዓል ኣለም መክብብ ነይሩ፣ ናይ በዓል ወዲ ቡላ ነይሩ፣ ወላ ናይ ርእሶም ናይ በዓል ታርዛን ገለ ነይሩ። ብማዕዶ በዓል ቢሮክራሲ፣ ቢሮክራሲ ምስ ኩሎም እንዲ ነይሩ። እዚኦም ስለ ዝነበሩ ሲ ኣብዚ ከተማ ከም ኣባላት ሓደ ውድብ ወላ ከምኡ ኢልካ ክትዕልል ኣይትኽኣል ብዛዕባ ስራሕካ ገለ ግን ከም ሰብ ትዕዘቦም ትርእዮም ዶ ነርካ? ብገለ ኣጋጣሚ ኸ ናይ ምርኻብ ኩነታት ነይሩካ ዶ? እዚታት ቀላል ንታርዛን ኣብ ስርሑ ኣብ መዘጋጃት ማለት እዩ ሌጋል ኣድቫይዘር ምዃኑን ኣብቲ መጀመርታ ማለት እዩ። ኣብ መወዳእታ ናትና ኣባል ምዃኑ ከዓ እፈልጥ። ብምንታይ ፈሊጥካ ንኣብነት? ወዲ ባሊላ፣ እዞም እንዳ ባሊላ ተኣሲሩ፣ ተረሽኑ። ኣብ ገዝኡ መጽሔት ገለ ጸኒሓቶ ገለ ዘበለ ገለ። ብድሓር ኣብ ቤት ማእሰርቲ ዝቐተልዎ። ዝቐተልዎ፣ ኤኮ፣ ብራቮ። እሳ ዝፈጠረታ ሕጂ፣ መን እዮም እንታይ ሽሙ? ርእሶም ሲ ብናይ ወዲ ባሊላስ ኣዝዩ ክስታይ ኮይኑ፣ ምኽንያቱ ሲ ኣባሉ እኮ እዩ ነይሩ፣ ገለ መለ እያ መጺኣ ተዘርባ እዩ ትዕለል ኢኻ ገለ። ሕጂ ብኸምኡ እየ ኣነ ሕጂ ዝያዳ ክስታይ ዝፈልጥ። ናይዚ ወዲ ግን ኣዝያ ክስታይ ዲዛስተር እያ ነይራ። እቲ ወዲ እውን ኣክቲቭ ነይሩ፣ እቲ ወዲ ባሊላ። እታ ክስታይ ከዓ ሲምፕል እያ። ሒዝዋ ጸኒሑ እታ ክስታይ ኣብታ ከም ሳሎን ከምዚ ገይርዋ። ድሓር መጺኦም እዮም፣ ምስ ገላቡጡ ገዛ ረኺቦሞ፣ ብኣሬንት ሃብነት ማለት እዩ። ጭቡጥ ክስታይ ኮይኑ ኣሎ ማለት እዩ። ኤኒወይ፣ ዝያዳ ካልእ ዝርዝር ህልወኩም ይኸውን። ኤኒወይ፣ ስለዚ ርእሶም ምናልባት ብኸምዚ ውድብ ንኣለም ከ? ኦኬ። ኣለም መክብብ። ኣለም መክብብ፣ ኣዝዩ ምንቅስቓስ ነይርዎ እንድዩ። ምስ መን እየ ዝሪኦ? ምስ ገብሩ ብዙሕ ግዜ ይሪኦ። ናትና ክኸውን ኣለዎ ኢኻ ትብል። ንሱ እውን ይርእየኒ። ማለት ንርአ። ኮፍ ኢልና ወይ ከም ክስታይ እውን የለን። ወዲ ቡላ ቶታሊ ኣይፈልጦን እየ። ቢሮክራሲ ይፈልጦ ኣነ ማቕዶ። ግን፣ ምስ ገብሩ እየ ዝርእዮ ኣነ። ንሱ ኸዓ ንዓይ ጽቡቕ ይፈልጠኒ፣ ግን የለን፣ ሰላምታ የለ፣ መዓልካ የለ፣ ዋይ ገለ የለ። ከምዚ ተረጋጊጽ ከማኻ ጥራሕ ዋላ ሓንቲ። ብዘይካ እዞም ኣብ ከባቢኻ ዝነበሩ፣ እቶም ንዕኡ ጥራሕ ኢኻ ኸዓ ክትፈልጥ ግድን፣ ካልእ ስለ ዘይፍቀድ፣ ነቲ ባህሪ ናይቲ ስራሕ ከምኡ ስለ ዝነበረ እንዴ። ስለዚ እዚ ኩሉ ኮይኑ፣ ኩሉ ጸቢቡ፣ ምውጻእ ሜዳ ኮይኑ፣ ገብሩ ፍቂድልካ ወጺኻ ሜዳ። ገብሩ ኣይፍቀደለይን። ብክስታየ። ኸይድ፣ ኖ፣ ኖ። እታ ናይ ኣፍሮ ምሽ መልሲ ነጊረካ? ኣፍሮስ ኣብኡ ትረፍ ኢሉ። ኖ፣ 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 ሕጂ I have to ክስታይ ከውን። ሕጂ ድገብሩ፣ ከምዝን፣ ከምዝን፣ ከምዝን ኮይኑ፣ ንኣባላተይ ከዓ ነጊረ ኣለኹ። እቶም ኩሎም ዝምልከቶም ከዓኒ ክኸዱ ከም ዘለዉ ኦረዲ ነጊርና እንዲና። ናተይ እያ ጸቢባ ዘላ ሕጂ። I don't want to stay ከዓ። I have to leave ኢለ ንመን ሒዘ ከይደ? ዓንዶም ንርኣዮ ዝበሃል ብጻይ ካልኣይ ማለት ሓደ ካብቶም ኩላ ከይድና ክዳውንቲ ናይ ሓራጅ ገልመለ ጌርና መቸም ከነምስል ሳይ ሳይ ጌርና ብገዛ ከንሻ መጽናዕቲ ጌርና ገዛ ከንሻ እዩ ገዛ እንዳ ግርም ጎይታት ገልመለ ቆልዓ ነይሩ ተፍትሽ ደሃይ ግበር ተባሂልና ከይድና። ሕጂ ኣጋጣሚ ኦኬል ናይ ዓይ ክስታይ ነይሩ ናይ እንታይ ሽሙ ዲግሪ ገለ ዘለዎ ነይሩኒ ገለ ገይረ ሕጂ ንዓ ኣውፅኤ ክስታይ ገይረ እንታይ ሽሙ ቢለያ ነቲ ቆልዓ ሂበዮ። ሕጂ እቲ ምሳይ ዘሎ ዓንዶም ዕምባባ እዩ ዝመስል ወላህላ እዩ ዝብል ገለ ንዑ ዋላ ሓንቲ ከይበሉ ንዓይ ግን ክስታይ ገይሮምለይ። ከምዚ ጠመተ ምሽ ኣለካ ገለ መለ ኣጋጣሚ ሕጂ በዓል ኳንደባ ዝፈልጦ ዘመድና ሰንቢዱ ምስ ረኣየኒ። ዋይ ገብረሂወት ወደይ በልንካ በለኒ ሕጂ ክስታይ መጎጎ መኽደኒ መጎጎ ንዓይ ሂበኒ ገለ መለ ንዓ ሒዘ ወደይ እዩ ገለ መለ ኢልዎም። ሓሊፍና ኣብ ኣፍሮ ኖ፣ I don't know፣ ክንደይ መዓልቲ ከሊእና ኣፍሮ ኣይትኸይድን ኢኻ ኢሉኒ። ድርፎ ነው፣ ኣይትኸይድን ኢኻ ኢሉኒ። ዘን ዝበልኩኻ ሕጂ ኣነ ኣብ ከምዚ ኣብ ሓደጋ እየ ዘለኹ ሕጂ ኢለ። እሱ እውን ትኸፍሎ እምበር እሱ እውን መስዋእቲ እንድዩ ገለ መለ በለ ኢሉ፣ ኖ፣ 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 ይብልኒ ኢለ። ድሕሪኡ ኣቢልና ንወኪ ዛግር ገለ ኸድና። ስለዚ እቲ እዋ። ምውጻእ መጺኡ፣ ምውጻእ መጺኡ። ብኸምዚ ክትጠቕሶ ዝጸናሕካ፣ እቲ ናይ ታዕሊም ኩነታት፣ ልሙድ ስለ ዝኾነ፣ ናበይ፣ ናበይ ኣቢልካ ሽዑ? ሕጂ፣ ናይ ተፍተፍ ኮይኑ፣ እቲ ምስሓብ እዩ ሕጂ። ምዝላቕ ጀሚሩ። ምዝላቕ ኮይኑ፣ ካብ ከረን ነፍዓበት፣ ከልበትበት እዩ፣ ኮይኑ ነፍዓበት፣ ንግዚኡ ከም ክስታይ፣ ከም ሓደስቲ ናይ እምዳድ ዶ ናይ ገለ መለ ኢሎምና፣ ሽዑ ምስቲ ገልጠምጠም ገለ መለ። ኤኒወይ፣ መወዳእትኡ ተረጋጊኡ ኣብ ብሪጌድ 76 ከቢድ ብረት። ምኽንያቱ ሕጂ እቲ ውድብ ማዕቢሉ ኣሎ። ቅድም ፊዚካሊ ጥራሕ ኢኻ ክስታይ ትገብር ገለ መለ። ሕጂ ግን ኣብ ሚሊን ዲግሪን ገለ ስለ ዝኸደ፣ ንሕና ኸዓ ናይታ 12 ገለ ስለ ዝኾና፣ ኣብኡ ተመዲብና፣ ኣብ ብሪጌድ 76 ተመዲበ። ኣበይ ኣበይ ሽዑ እቲ ነይሩ እቲ ምንቅስቃሳት ምስ ኣሃዱ? ማዕሚዶ ኢና ንጅምር። ኣብ ማዕሚዶ ኢና ናይ መጀመርያ ኲናት። ማዕሚዶ ሸዓ ምስታ ናይ ምዝላቕ? እወ። ሸዓ ሰዓት ኢኻ ረኪብካ ኣላ? ረኪበ፣ ንሰመሮም ኣብኡ ረኪበ ይመስለካ። ሰመሮም ኣብኡ ረኪበ። ስለዚ እቲ ምዝላቕ ኮይኑ እንዳ ብርጌድ 76 ከቢድ ብረት ተመዲብካ ምስቲ ኣሃዱ ክሳዕ መዓስ ጸኒሕካ? ኦኬ፣ ቀጺለ ኣብኡ ኣብቲ ኣሃዱ፣ ናብቲ ክስታይ ፎካስ ጌርና፣ ሞርታር። ዳርጋ ናይ ሞርታር ሲ ክስታይ ማስተር ጌርና፣ ጌረ እየ። ምስ ካልኦት ብጾተይ ገለ መለ። ሕጂ እንታይ መጺኡ ኸኣ፣ ተሳተፍናዮም እንተኾይኑ ሕጂ ዝርዝር ክመጽእ እንድዩ። ክሳብ መዓስ ጸኒሕካ እንተኾይኑ ግን፣ I think ክሳብ the year 86፣ ምኽንያቱ 85 መወዳእታ ይመስለኒ፣ ምውሃድ ምቅያር ናይ 101 እንታይ ሽሙ ክሳይ መጺኦምና። ነፍሲ ወከፍ ብሪጌድ ብል ሕጂ። ነፍሲ ወከፍ ብሪጌድ ነናታ ኣጋር ከቢድ ብረት ክህልዋ ኣለዎ ተባሂሉ። ሕጂ ካብቲ 76 ወጺእና ብቦጦሎኒ ደረጃ ፋሕ ኢልና ማለት እዩ። ንኣብነት ተናትና ኣብ ናይ ብሪጌድ 23 ኣጋር ከቢድ ብረት እዚኣ እንታይ ትሕዝ? እዞም ዶሽካ፣ ሞርታር 81፣ 82፣ ገለ ቢቴን፣ ገለ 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 ዝኣምሰሉ ወሳያት። እቶም ምስ ኣጋር ተንቀሳቐሲ ሰራዊት ዝኸዱ። ሕጂ ቅድሚኡ ኦረዲ እንታይ ኮይኑ ኣሎ? ብሪጌድ 76 ብታንክ፣ ብረሻሽ፣ ብመድፍዕ ተባሂለን ቆይመን ኣለዋ። እዋ፣ ሕጂ እንዳ ብሪጌድ 23 መዓስ ኢኻ ትኸይድ ዘለኻ? 84 ገለ ኣቢለ፣ እዋ፣ 84 ገለ ኣቢለ ኢና። ድሕሪኡ ኸኣ ክፍለ ሰራዊት ይመጽእ ኣሎ፣ ሽዑ እንድዩ ዝመጽእ ዘሎ። እዋ። ምስ ክፍለ ሰራዊት ናበይ ሰጊርካ? 70። ክፍለ ሰራዊት 70። እወ። ድሕሪኡ ከኣኒ፣ 101 ናይ ተኽላይ። እታ ሽሙ ኣብ ድሕሪ መስመር ትንቀሳቐስ ዝነበረት። ምስዛ 70 ክስታይ ኮይና። ተኸሊጠን 16ን 70ን ወሊደን። 16ን 70ን ወሊደን። ንስኻ ሽዑ ኣበይ ትኸይድ ኣለኻ? 16 ከይደ። 16። 16። ክሳብ ናጽነት ምስ 16 ነይርካ ማለት ድዩ? ኣይኮንኩን። ክሳብ ግንባር ደቀምሓረ እንዳ ደቆ ጸኒሐ። እወ፣ ምስ 16 ክሳብ እዚ ግንባር ደቡብ ዝቐውምስ ኣለኻ ምስኦም? ኣለኹ፣ ኣለኹ፣ ኣለኹ። ነግረካ እንድየ። ሕጂ እታ ተበልኩ ገለ መለ በቃ፣ ሕጂ ተብተብ በቃ፣ ንሕና ኢና ደንጒና እምበር ካብቲ ትሰሓብ ሓያለ ገይሩ። ሕጂ ግን በቃ ተኽላይ፣ ባዚ ተኽላይን ጠዊልን ኣሲርኩም ኣምጽዎ ገለ ይብሉ ኣለዋ። እንታይ እዩ ዝብል ሕጂ? ብዝኾነ፣ ብኣሃደይ ተፋንየ ነዊሕ ታሽፉ ገይረ ባጽዕ እየ ዝኸይድ፣ ኣብ ወዲ ኤፍሬም ይኸይድ። ሕጂ ንሕና ካብ 87 ኣትሒዝና ምስ ሓተትናልካ ኢና፣ ግን ታሽፉ ኮይኑ። ሕጂ ግን ደሓን፣ ኣብ 09 ዝበሃል ሓድሽ ኣሃዱ ኣሎ። ኣብኡ ደሱ ክጽበየካ እዩ። ግሪማይካ ክትከይድ ኢኻ፣ ገለ ይብለኒ። ከምታ ዝበላ ኣብኡ ጸኒሑኒ፣ ስትሬት ግሪማይካ ከይደ ምስ ደሱ። ሕጂ ምስ ደሱ ኣብዚ ናይ ከተማ፣ ምስዚ ናይ ክትጠቕሶ ዝጠቐስካዮ ናይዞም ምንዳቅ ኣራዊት ነይሩኩም እዩ። ድሓር ድሕሪ ክንደይ ዓመት ትራኸቡ ኣለኹም ማለት እዩ? ኖ፣ ቅድሚኡ ተራኺብና 87። ተራኺብኩም ኢኹም ብኣካል? እወ። ከመይ? ኣነ ካብቲ ኣሃዱ ካልኣይን ሓድነታውን ጉባኤ ክግበር ከሎ ምርጫ ትገብር ኢኻ። ብቦጦሎኒ ደረጃ። ፊሊጶስን ቫይናኪን እዮም ዘካይድዎ እቲ ኣኼባ ገለ መለ። ናትና ናይቲ ኣጋር ከቢድ ብረት ዝበሃል፣ ንሕና ነብስና ክኢልና ማለት እዩ። ካባናስ ወከልቲ ንኽንሰድድ እዩ። ጅብቲ ኣኼባ መምርሒ ተዋሂቡ፣ ገለ ተዋሂቡ፣ ቀዳማይ ሚካኤል ወልዳይ ገለ ይበሃል፣ እቲ ማእከል ቦጦሎኒ እዩ፣ ገለ መለ። ሕጂ ኢዮድ ርእሶም ዝበሃል ነይሩ፣ እቲ መምህር ንብሎ፣ ሃዊኽዋ ነዛ ክስታይ፣ ብምሉእ ክስታይ ገለ መለ። መምህር፣ ታውካ ገለ ብሎ ፊሊጶስ ሕጂ። ኣብዚኣ መራሕና ገለ ዝኾነ። ኣነ ገብረሂወት ቀለታ ገሬ ትመርጽ ምስ በለ፣ እዚ ሆ፣ ከምዚ ናይ ስታድዩም፣ ከምኡ እንታይ ሽሙ ይኸውን፣ ኤኒወይ። ኖ፣ ንሳ ኮይና ሕጂ ተቕርብ ኢኻ። ስለምንታይ ንሳሙኤል ትመርጾ ኣለኻ ሲ? ናትካ ክስታይ ኣለካ። እስከ ከመይ ኢልካ በለ፣ ዋ፣ ካድር ውፉይ መምህር ናይ ኣካዳሚ፣ መምህር ናይ ብረት፣ መምህር ናይ ባህሊ ገለ መለ፣ ሰብኣይ ንሰብ ገለ መለ ኢሉ። ሕራይ ተቃውሞ ገለ ትበሉ። ደገፍ ተተባህለ ሽዑ ሆ፣ እዘን ደቂ ኣንስትዮ ክሽኾና ወፂአን ግሪ ይብላ። ካብ ሽዑ ከማን ዓርኪ ኣንስቲ ጠቢቓትኒ። ብዝኾነ ብዝኾነ 87 ከይድና እሞ ሰዓ ከዓ ካልኣይ ሰዓ። ጽንሓኒ ሕጂ ኣብቲ ውድባዊ ጉባኤ ምስ ደሱ ተራኺብና። ወሳ 87 ማለት እዩ እንዲ። ድሕሪኡ ኣብ ባጽዕ እዛ ዝበልኩኻ ተራኺብና። ብድሕሪ እንዳ ንግዲ ምስ ከድካ 90፣ ምስ ባዶ 9 ሳብ ናጽነት ትእትወና። ኣይጸንሐን፣ ዳርጋ ኣብ ወርሒ እዩ መጺኡ ናጽነት። ብዙሕ ክሳይ ኣይከድኩን። In fact, I feel guilt consciousness ከማን ዝስምዓኒ፣ ምክንያቱ ሃዲመ ድየ መጺአ እየ ዝብል ክሳይ። ምክንያቱ እቶም መዘናይ ዝነበሩ ሓለፍትን ብምሉኦም ዳርጋ ክሳይሲ ኣብኣ ተሪፎም ኣብታ ክሳይ። እታ ናይ ደቂ ኣምሓረ ክስታይ ገለ። ኣነ ኸዓ I was ready ከዓኒ። ቀዳማይ ፈተነ ነይሩናስ ነጥቢ 4 ዝበሃል ብረት ነይሩና ምሳና። ነቲ መድፍዓጂ ሂበዮ ዓቐን። ኣብታ ዝሃብክዎ ዓቐን ልክዕ ታርጌት ወቂዑ። In fact ብድሕሪኡ ኾን ኣርባዕተ ኣምሓራ እያ ገለ ቀቲላ። ኣነ እውን ነታ ካልኣይቲ ድሉው ስለ ዝነበርኩሲ ነዚኣ ገዲፍካ ክትከይድ ሕጂ ከምዚ ክድዓት ጥልመት ኢኻ ትወስዶ። ከምኡ ሰሚዕኒ መቸም። Anyway ዳርጋ ኣብ ወርሒ ገለ ዓይነት እዩ። ኣየደንጎየን ናጽነት። ግን 16 ናብ ደቡብ ክቐውም ከሎ እቲ ግንባር ካበይ ኢኹም ትብገሱ? ካብ ሓልሓል ድዩ? እቲ መጀመርታ ክሳይ ዶ? ግን እታ ናተይ ዴስቲኔሽን እታ ክሰሓብ ኣብ እንዳ ደቆ ከለኹ እየ ኣነ ኣሃዱ ሒዘ ከለኹ ካብኡ እየ ንድሕሪት መፂአ። እምበር እቲ ብምሉኡ ተኽላይን ጠዊልን እዮም ነይሮም እቲ ክሳያት 16። ስለዚ ምናልባት ዘይዘከርናዮ ወይ እውን ክለዓል ኣለዎ ትብሎ ምስዚ ተራኺቡ፣ ምክንያቱ እቲ ናይ ሰውራ እቲ ናይ ገድሊ ድሕሪ ሜዳ ምውፃእኻ ነዊሕን ዝርዝራውን እዩ። እሱ ደፋ ኢልካ ካልእ እዋን ክዝረበሉ ክእል ኸውን። ዝያዳ ኣብቲ ናይ ከተማ ዝነበረተን ኣርባዕተ ሰለስተ ዓመት ንዐን ኢና ክነተኩር ፈቲና። ካብ ዕላልናስ ክምላእ ወይ እውን እዚ ኢልካ መወዳእታ ምስ ትሕልፎ ለበዋ ጌርና እቲ ዕላልና ክንድምድም። ሕጂ ምስ እንታሽሙ እንታይ ይብል ኣነ ሕጂ ንኣብነት ብጀካ እዞም ዝበልኩኻ ናይ በዓል ደሱ ዕንቅፋታት ገለመለ ገለሲ ብዙሕ ከቢድ ዕንቅፋታት ኣየጋጥመናን። ኣየጋጥመን ማለት እየ። ፍርሒ ግን ነይሩ ስክፍታ። ንኣብነት እታ ናይ መን ኢኻ ትብሎ ናይ በዓል ደሱ እቲ ዘጋጠሞም እቲ ትራፊክ ዘጋጠሞም ገለ ነገር ዶ ኾን ይርከብ ኢልካ ከም ሰብ ታሽሙ ትፈርሕ። ልዕሊ ኩሉ ዘፍርሓትኒ ግን ካብ ኣዲስ ኣበባ ይመፅእ ሓደ ኣነ እየ ተቐቢለዮ፣ ምሳይ ሳልስቲ ግቢረዮ፣ ንሜዳ ከዓ ሰይደዮ። ንሜዳ ንክስለፍ እዩ። እወ። ገብረኣብ ተስፋዝጊ ዝበሃል እዩ። ሕጂ ንሱ ካልኦት ውድባት ከዓ ክመፁ ምዃኖም ሓቢሩኒ ነይሩ። Anyway ኣቢለዮ ኣቲ ኤሳደን ሕጂ እንታይ ትኸውን? ገብረኣብሲ ኣብ እንዳ ሶኒ ርኢናዮ ይብሉኒ። ሰንቢደ። ኣብ ሰሙን እዩ። ገዛ ርእይዎ፣ ምሳይ ሓዲሩ፣ እሞ ክልክመኒ እዩ ዝብል ጥራሕ ክሳብ። ኣብዚ ናይ ሕጂ ዘለዎ ድዮም ነይሮም ሶኒ? ሶኒ እንዲኻ ትብል ኣለኻ? ሶኒ፣ ኖ፣ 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 ሶኒ ኮ፣ ኖ፣ ኖ፣ ቶም ክስታይ፣ ሹቕ፣ ኣብቲ ሹቕ ኣሎ። ጎደና ሰራያ ዶ ጎደና ገለ። ሹቕ ማእከል ኣሎ ምሽ? እንዳ ሶኒ ፍሉጥ ነይሩ ሽዑ። ሓቅኻትኩም ንስኻትኩም ኣይኮን። ኖ፣ ኖ፣ ሶኒ ምሽ ኣሎ ሕጂ እዚ ናይ በዓል ማንዳ ተስፋዝጊ እዚ። እወ። እዚ። እሱ ናይ ቀደም ድዩ ዋላ ካልእ ኢኻ ናይ ቀደም። ዘለኻ? ኦኬ፣ ናይ ሕራይ። ቀደም። እንዳ ክዳውንቲ እዩ። ሕራይ፣ እንዳ ኦኬ። ክዳውንቲ እዩ። ሕጂ ኣብኡ ተራእዩ ምስ በሉኒ ሰንቢደ ኣነ ታሽማት ኮይነ ብዝኾነ ካብ ገዛይ ካቴድራል እዩ ዝነበረ ንብረት ጥርንር ኣቢለ ዶኩሜንት ገለ ማለት እዩ። ኣብ ገለ ገይረ የማነ ገጅረት ነይሩ ሽዑ፣ ገጅረት ብራንች። ኣብኣ ሂበ ተቢልካ ተቢልካ ሕጂ ንመን ልኢኸዮ? ንገብሩ ልኢኸዮ። ከምዝን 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 ከይዱ ላላ ንሕና ደኣ ባትሪ ክገዝእ ኢና ልኢኽናዮ። እንደገና ካብ ኣዲስ ኣበባ ዝመፁ ሰባት ስለ ዘለውኒ ስለ ዝበለስ እግረ መገድኻ እምበኣር ከም ዝግበር ገለ ኢላ ኢለ፣ ዋእ፣ እንታይ እሞ። ካልኣይቲ እዛ ናይ በዓል ተኽለኪኤል ከዓኒ ቆፅራ ነይርዎ ምሳይ ምሽ ኢለካ። ገለ ዶ ኾን ትብል ሕጂ ኣብኡ ፀንሕ ኸውን ዶ ገለ ኢልካ ትስከፍ ገለ ኣየበለትን። ከነጽረልካ፣ ሓደ ሞቶ ኣለቃ ብርሃኑ ዝበሃል ነይሩና፣ ጎንደርየ፣ ዓርከይ ንዓይ ብኻልእ መንገዲ እየ ተላልየ ገለመለ፣ ግን ኣፕ ቱ ደይት ዝኾነ ኢንፎርሜሽን ስለምንታይ መስለካ፣ ዘርእዝግን እዚ ዝበልኩ ዓንዶምን ብሰንኪ እታ ናይ በዓል ዓንዶም፣ ናይ በዓል ዓንዳይ ተኸስተ ስርሒት ኣብዚ እንዳ ኣልፋ ጋራጅ ኣብኡ እያ ትሓድር ነይራ እታ ማኪና። ሕጂ ኦረዲ ትኩእ እቲ ዋና ወሲዶም ረሺኖምዎ በዚ ማይ ጨወት። ሓዉ ነጋሽ ዝበሃል ኣሎ ከማን ይተሓዝ። ነጋሽ ሕጂ ንብምሉአን ታርጋ ናይ ማኪና ይህብ። ሃለፍለፍ ይብል። ሓንቲ ካብአን እዛ ማኪና እዛ ናይ ክስታይ እያ። ብሰንኪ ናይ እዚኣ እዚ ዓንዶም ዝበልኩኻ ይእሰር። ዘርእዝጊ ኸዓ ብኸምኡ ይልከም። ሕጂ ንዓይ ከ ይበጽሑኒ ዶ ክኸውን ትብል ከም ሰብ ትስከፍ። ብዝኾነ እዞም ሰባት እዚኣቶም ልክዕ ዳርጋ ዓመት ተኣሲሮም ኣብ ግቢ፣ ካብ ግቢ ንሰምበል ሓሊፎም፣ ደሓር ብክንደይ ክስታያት ሰባት ጌርና፣ ኤኒወይ፣ ሰባት ጌርና፣ ኢንቨስትድ ማኒ ገለ መለ ጌርና፣ ንሶም እውን የሕሊፎም ዝሃብዎ የለን፣ ተዛረብዎ የለን፣ ምስቲ ዘየለ የለን። ድሕሪ ዓመት ወፂኦም፣ እዚ ከዓ ማለትሲ ከም ሰብሲ ምዩቕ እናበልካ ትኸይድ። እወ፣ ኣብ ዓንቂፈካ ከይከውን እምበር ኣብዚኣ ቁሩብ ክዝክራሲ ናይ ደሱ። ምኽንያቱ ኣብዚ ትብሎ ዘለኻ እዋን ሽዑኡ ሜዳ ወፂኡ ተመሊሱ ከዓ ምስ ደቂ ኣራዊት ኣብቲ ቀልጢፉ እዩ ተመሊሱ። ከምዛ ናይ መምህር ተኽለ ሚካኤል እያ። ኣሎ ቅድሚኡ ግን ከም ዕሉል ውድብ ናይ ተጋድሎ ሓርነት እዩ ዝፍለጥ። ምኽንያቱ ምስቲ ናይ ክላብ ሓማሴን እታ ጋንታ ዝነበሮም ገለሲ ከመይ ኢሉ እዩ ደሓር ሽፍት ዝገብር ናብ ህዝባዊ ሓይልታት? እወ፣ ሕጂ I don't know፣ እንተዕሊልኩም ወይ ሓበሬታ ኖ፣ ኖ፣ እንተለካ እወ፣ ኢለ። እታ ዝፈልጣ ደሓን እታ ክስታይ ስለለና። ሕጂ ሓደ እቲ ክላብ ሓማሴን ኣስሓይታ ህቦብላ እንዳተባሃለ ናይትኩም ናይ ምክፍፋል ኣሎ። እታ ሓንቲ ናይ ጀብሃ፣ እታ ሓንቲ ከዓ ናይ ህዝባዊ ሓይልታት እያ። ከምኡ ዝኣምሰለ እዩ። ሕጂ ደሱ ተደመሮ ፀሃየ ዕሉላት እዮም፣ ናይ ጀብሃ እዮም። ሕጂ ደሱ ካብ መጀመርትኡ ኣትሒዙ ሸቃጣይ ናይ ሸቐጥ ክስታይ እዩ። ከም ዝበልኩኻ እንቋሖ ካብ ዓዲ እናምፅኡ፣ ካልኦት ከዓ ከምዚ ክስታይ ኣለካ፣ ቦሚቼ ዝበሃል ኣሎ፣ እዚ ሑፃ፣ ከምዚ መፋሕሒ ድስቲ ገለ ዘብሉ፣ ከምኡ እናበሉ እዮም ክስታይ ገይሮም። ኣብዚ ሹቕ ከዓኒ፣ እዛ ሹቕ ዘላ ከዓ ንእሽተይ ኪያስክ ነይራቶ። ሕጂ ኣብቲ ክላብ ሓማሴን እንታይ ዝገብር ደሱ? ኮንትሮባንድ ዊስኪ፣ ሽጋራ፣ ጨና፣ ገለ መለ ከምኡ እናበልካ ምሽ ኣልቶ፣ ቬስፓ ከዓ ነይራቶ፣ ታርማስ ገለ መለ፣ እዚ ኩሉ፣ ሕጂ ዩ-ሰሌክት ክስታይ ትገብር ኢኻ። ማለትሲ፣ ቁሩብ ዶ ሓግዘና ገለ ትብል፣ ግን ውዱብ ምዃኑ ስለ ትፈልጥ። ኣነ ግን እንታይ ገይረ፣ ወዲ በራህቲ እዩ፣ ተስፋንኪኤል። ኣምባሳደር ተስፋንኪኤል። ክንረኽቦ ተገዲድና፣ ኣብ ባርሊኖ ተራኺብና። ናቱ ቋንቋ እዩ ናይ ተስፋንኪኤል። ምስ ተስፋንኪኤል ጥራሕ ክስታይ፣ ከምዚ ክስታይ ወስደ ሕጂ ኣነ። ወዲ ገራህቱ ድዩ ኣራኽበኒ ዝብለካ ዘሎ? ቅድሚኡ ምስ ደሱ ብምንታይ ኢኻ ትፋለጥ? ኣብታ ድኳን። ኣብታ ድኳን። ኣብታ ድኳን። ስለዚ ደሱ ናይ ተጋድሎ ሓርነት ውድብ ኮይኑ ብኸመይ እዩ? ክስታይ ከዓ ደሓን ጽናሕ። ምስ ፀሃየ ከዓ ክቱር ዕርክነት ስለ ዝነበሮ፣ ኣብ ገዛና መጽእ፣ ክስታይ ይገብር፣ ናይ ርሑቕ ዝምድና እውን ክህሉ ይኽእል ይኸውን፣ ገለ ዝያዳ ክስታይ። ግን ንዓይ፣ he loves me anyway። ብጣዕሚ ክስታይ ይገብረኒ፣ ብኸምኡ ኢና ክስታይ ንብል። ናይ ክትከስብዎ ደሊኹም። እወ፣ ናይ ተጋድሎ ሓርነት ነይሩ፣ ፍሉጥ፣ እታ ሹቕሲ ሹቕ እዩ። ስለዚ ወዲ ገራህቱ ብኸመይ ከእምኖ ክኢሉ? ናቱ እዩ፣ ናቱ። ብድሓር፣ ናቱ እዩ፣ ብዕላል። ኣነ እታ መጥርሓ እታ ኦኬ። ናቱ እዩ። ሕጂ ባክ ቱ ክንደይ 50 years ኢና ንዛረብ ዘለና። ከምታ ናይ መን እዩ ኾና፣ ነፀሃየሲ፣ ኣይጠቐስናያን ሕጂ። ምስ ወዲ ልቢ ከም ዝራኸብኩ። ደሓን እግረ መንገድኻ እንደሎ። እወ። ምኽንያቱ ሲ ኦኬ። ተመሳሰልቲ እንድየን፣ እንታይ ጽቡቕ፣ ትኸውን ደሓን። ደላ መስለካ? ኣብ ዕላል፣ ኣብ ታሪኽ ስለ ትፈልጥ፣ ናይ ክለብ ሓማሴን ሲ ካብቶም ዕሉላት ቲፎዞ ዝነበሩ፣ እሞ ከዓ ውድባት ናይ ጀብሃ፣ ናይ ሻዕብያ እውን ነይሮም እዮም። እዚኦም ከለዉ ሲ ንደሱ ረኺብኩም ኣእቲኹሞ። ንፀሃየ ከዓ፣ እዚኣ ከዓ ቀጽላ ባዕልኻ። ሕጂ ንፀሃየ ናይ ወዲ ልቢ እያ እታ መምርሒ። ግድን ንፀሃየ ብዝገበርካ ጌርካ ሒዝካዮ ክትመጽእ ኣለካ። ሓንቲ መምጽኢት ምኽንያት ከዓ ንኣማኑኤል ሓወይ ክንሪኦ በሎ እዩ ዝብለኒ። ኣማኑኤል ሓወይ ሽዑ ኦረዲ ከይዱ ኣሎ። ኢለዮ፣ ሕጂ ኣደይ ከዓ እንታይ ኩሉ ሻዕ እዚ ትህውኸና ከዓ፣ እዚ ኣማን ወደይሲ፣ እዚ ኣማን ወደይ ንእሽተይ ስለ ዝነበረ ገለ መለ፣ ገለ ትብል ገለ። ከምኡ ምስ በልኩ ተሓጒሱ። ቧ! እሞኸ፣ ኣነ ቆጸራ ገይረ ኣለኹ፣ ሕጂ ሰንበት ኣብ ገረም ኢና ክንራኸብ፣ ከምኣ ከጽንሑልና እዮም፣ ምናልባት ክብል፣ ባ! ብጣዕሚ ተሓጒሱ። ሕጂ እሱ ብዛዕባይ ከምዚ እቲ መሻጣይ፣ ዘዋራይ፣ ገለመለ ደኣ እምበር ኣብዚ ፖለቲካ ገለመለ ዋላ ሓንቲ ክሳይ ኣይነበሮን። ኤኒወይ፣ ኣብ ፓራዲዞ ክንበጽሕ ከለና፣ ብሽክለታ ኢና ንኸይድ ነርና ክልቴና፣ ብሽክለታ ኣላትኒ ስፔሻል ኢልካ ምሽ፣ ኣብቲ ታሽሙ ሽጉጥ ርኢ። ናይ ጸሃየ። ሕጂ እንታይ ይብለኒ እሞ፣ ገብረህይወት ሓወይ፣ ኣብዚኣ ሰብ ኣለኒ ዝርከቦም ርኽብ ኢለ ክመጸካ፣ እታ ሓንቲ እያ ጽንሓኒ ክብል ይብለኒ። ከይዱ መጺኡ፣ እታ ሽጉጥ እዩ ገዲፍዎ መጺኡ፣ ሕጂ ኣቐሚጥዎ መጺኡ። ከይድና። ሰዓት 9 ኣብታ ገረሚ ቅድሚ ምብጻሕካ ዘላ ሩባ ሩባ ስእሊ ተሳኢላታ ዘላ ሕጂ፣ ኣቦሓጎይ ስኢሉላ ዘሎ፣ ኣብኣ ኢና። እዚኣ ሽወዲ ልቢ ተብል ገለ መለ። ጸግዑ። ገለ። ንስኻ ኮፍ ኢልካ ኣብዚኣ ጽናሕ። ንዓ እስከ እታ ስኻ ሌላ ትወስዶ ንጸሃየ። እዚ ታሽሙ ኢኹም ተምስሉ ኢኹም ዘለኹም፣ ከምዚ ሃንደበት ዝሓዘኩም። ኣነ ንወዲ ልቢ እንዶ? ወስኹም ደኣ ተረዳዲእኩም፣ ክልቴኹም፣ ጸሃየ ግን ብኣይ ዝርዳእ። ብገርኡ፣ ኖ፣ ኖ፣ ዋላ ሓንቲ። ወርታ ሰሎ። ደሓን ገብረህይወት ሓወይ፣ ኣመዘካ ክልተ ገለ ብለና። ኖ፣ ኖ፣ ጸገም የለን ገለ ብለና። ከይዶም እብለካ ኣለኹ። ካብ ሰዓት 9 ክሳብ ሰዓት 4 ውዒሎም። ሕጂ ኣነ እውን ግደ ሓቂ ክስታ ኮይነ ተሰኪፈ ክሳብ ክንድዚ ገለ ማለት። ኤኒወይ፣ ንዕኡ ፈርያ፣ ንዓስ ከዳ ሰባ ገለ መለ ትብለኒ። ገብረህይወት፣ ንነብስኻ ተጠንቀቕ ኢለኒ። እዚ ደሙ ኩሉ ጀብሃ እዩ ኢልኒ። ኣይጸዓድን እዩ፣ ኣይቅየርን እዩ፣ ኣይልወጥን እዩ። ንስኻ ንነብስኻ ጥራሕ ታችው ግበር። ግን ሃገራዊ እዩ ገለ ብለኒ። ብዛዕባይ ከ ገለ ብሎ። ዋላ ሓንቲ። ፈጹም ዋላ ሓንቲ ብዛዕባኻ ክስታይ ኣይበለን ገለ መለ ኢሉ። ሓር ኣነ ኸዓ ወዲኦም ጽስልኩ። እንታይ ኢልካ ንዓኻ? ማለት ኢልካ? ፖ። እዚኦም ገለ የማነ ዋላ ሓንቲ እንታይ ትገብር ዲኻ? ናና ውድብ ዲኻ? ገለ መለ ኢሉንስ፣ ቧ፣ ኣነ ከምኡ የለኹም ገለ መለ ኢለ ኢሉኒ። ሓሪቑ። ወዲእና። ብድሕሪኡ ናይ ኣማኑኤል ሓወይ ኣብኡ ኣሎ ኣብቲ ከባቢ ክንረኽቦ ኢና ገለ መለ ኢሉ እሱ ንዓይ ከይነገረ ይኸይድ። I don't know በዓል መን እዮም፣ ሃብተኣብ ወዲ ቀሺ ከም ዝነበረ ግን ይፈልጥ። ህዝባዊ ምምሕዳር ጀማሂር። እወ፣ ኣብኡ ምስ ረኸቦ ገለ መለ፣ እኡ ኸዓ ሂንኪ። ሕጂ ኦረዲ ብዛዕባ ጸሃያ ዲቴይልስ ኣለዎም። ጀብሃ ምዃኑ፣ ገባርን ሓዳግን ምዃኑ፣ ኣብ ገዝኡ እንታይ ይግበር፣ እንታይ ዝገብር፣ በዓል መን ዋላ ኣባላት ከማን ከይተረፈ፣ በዓል መን እሰሩ፣ በዓል መን ፍትሑ፣ መዓት ክሳይ፣ ዋላ ብምስታይ ገለ መለ፣ ኩሉ ዘብሎም ገለ መለ፣ መወዳእትኡ ኣብዮም በል ኢሎሞ፣ ሃገራዊ ኢኻ ናይ ብሓቂ፣ ግን ኣክንዲ ሓደ ጸግዒ ጥራሕ ምሓዝ ንዓና ከኣ ፍለጠና እያ እታ መልእኽቲ። እታ ቀዳመይቲ ዝነበረት ዕላማ 3000 ሰራሕተኛታት ኣብ ባራክትሎ ስለ ዝነበሩ ኣብኡ ፊልትሬት ክንገብር እሞኒ ክንከስብ እያ እታ ክስታይ ነይራ እታ ናይ ወዲ ልቢ። ኣብዚ ከኣ the same ከምኡ ኮይኑ፣ ስለዚ ንዓና ፍለጠና ከም ህዝባዊ ሓይልታት ፍለጠና እሞ ድሕሪኡ ክስታይካ ትገብር ገለ መለ ገለ ዓጦ ድዩ? ክስታይ ገለ። ኣብታት ዋላ እውን ክንደይ ኣብ ባእሲ ደረጃ በጺሖም ገለ ደሓን ኣሎ። ሕጂ ሓደ መን እዩ ኣይትበሃልን፣ of course። ሓወ ገብረህይወትን ኣማኑኤልን ስለ ዝኾንካ እምበር ኣብዚ መትረፍናካ። ሕጂ ግን 3 ወርሒ ሂብናካ ኣለና ኢሎም ኣፋንዎ። መጺኡ ከተማ ኣብ ባር ኮሞርቸ፣ ኣቦይ ኣብ ባር ኮሞርቸ ኣቱ ነይሩ። ኣቦ ኢልዎ፣ ተጃኻ ደሓን ጸሃየ ወደይ ደሓን ዲኻ? ገለ በለ። ኖ፣ ኣነ ጽባሕ ንግሆ እንተ ተቐቲለ ወድኻ ሻዕብያ ንሱ እዩ ኣቕቲሉኒ። እዚኣ ክትፈልጥ ኣለካ። ቢካ ስምቢ። ሓር ምሸት፣ ኣንታ ገብረህይወት ወደይ፣ እዚ ሓውኻ ደኣ እንታይ ይብል? እንታይ ኢሉካ? ዋ፣ ነቲ ሓውኻ ክረክብ ኢሉ ከይዱ መስለኒ ንኣማኑኤል ገለሲ ከምዚ፣ ከምዚ፣ ከምዚ ኢሎሞ። ኦይ፣ ኣቦ፣ ኣነ ደኣ ትፈልጠኒ እንዲኻ ደኣ እሞ። ወቢካ ዋላ ሓንቲ ክሳይ የብሉን። ማለትሲ፣ ዝርዒ ዝብል የብሉን። ኤኒወይ፣ ብኣ ፈኪሩ እታ ኣጋጣሚ ንሜዳ ከይዛ ናይ እሱራት ሰሪሕዋ ክልመ። ድሕሪ ዓመት፣ ድሕሪ ዓመት መጺኡ። መጺኡ ከተማ ኣትዩ፣ ምስ ገብረሂወት ሓወይ ክሓድር ኢሉ ሰብ ልኢኹ። ጥራዮም ሰበይቱን ደቂ በዓል ፍራንኮ ታሽሙ እዮም። ሎም ሓቢረ ኣነ ኸዓ፣ ከምዚ ከም፣ ኣጆኻ ጸገም ኣብ ከባቢኻ ኣለና ኢሎምኒ። ኣጆኻ ጸገም የለን። እንጂ ኣነ መጀመርታ ንከምዚ ዝኣምሰለ ክብሪ ምሃብኩም ኣመስግን እንድየ። እንታይ እዩ እቲ ዕላማኸ ንትብል ሕቶ እየ ክምልስ ደልየ። እዚ ኣነ ዝዛረቦ ወይ ዝሕብሮ ወይ ዝብሎ ዘለኹ ካብ ባሕሪሲ ሓንቲ ማንካ ክትከውን ትኽእል። ንቃልሲ ናይ ህዝቢ ኤርትራ ግን ድምር ናይ ከም ዝኣምሰለ ዝመጸ እዩ። ካብ ኣቦታትና፣ ካብ ኣቦሓጎታትና ተደመሮ እዩ ከም ዝኣምሰለ። ነዚ ቃልሲ እዚ ከመን ታሽሙ ገይርዎ? ኩሎም ኣብ መመድረኾም መንእሰያት እዮም ነይሮም። እዚኣቶም ንበሎ። እዋ። ስለዚ ኣብዚ ኸ ክነዕርፍ ዲና? ንሪኦ ኣለና እዚ ኩነታት። እዋ። ስለዚ ብፍላይ መንእሰይ ነዚ ታሪኽ እዚ ፈሊጡ ዓቕሙ ከበርክት ጥራሕ እዩ። እወ፣ ንሕና ናጽነት ኣምጺእና፣ ዋርሳይ ከኣ ልኡላውነት ኣኽቢሩ፣ ሕጂ እውን ጌና ናብኡ ኣሎ። ሕጂ ህዝቢ ኤርትራ ካብ ቃልሲ ናብ ቃልሲ ንወለዶታት እዩ ሰጊሩ እምበሪ ብዙሕ ቀሲኑ ዝሓደረሉ ክስታይ የለን። ስለዚ ነዚ ኣብ ግምት ኣእቲና ሕጂ መጀመርያ እዚ ከይተሓለለ ከይደቀሰ ዝሓድር መሪሕነት፣ እቲ መንግስቲ በሎ፣ ኣንጻር፣ with all obstacles፣ ኣንጻር ዓለም እዩ ዝቃለስ ዘሎ። ጌና ከዓ ይቃለስ ኣሎ። መን እዩ ክትክኦ? እዚ መንእሰይ እዩ ክትክእ ዘለዎ። ከምኡ ጥራሕ ዘይኮነ፣ ምስ ኩሉ እገታታት፣ ምስ ኩሉ ጸገማት እንታይ ከይገብር ኣለዎ? ስለዚ ኣነ ነዚ መንእሰይ እዚ እየ ካብዚ ታሪኽ እዚ ተበጊስካ ዓቕምኻ ከተበርክትን ልኡላውነትካ ክትዕቅብን ጥራሕ። እምነትን ጽንዓትን እዩ ዘድሊ። ዘይሓልፍ ነገር ከዓ ስለ ዘየለ ሓደራኻ ቀጽል። እሞ ገብረሂወት፣ ዕላልና ኣዝዩ ሰሓቢ፣ ግሉጽ ዝኾነ ኣቀራርባ። እቲ ግዜ ከዓ ነዊሑ፣ ናይ ዳርጋ ኣብ 50 ገለ ዓመት ኢና ንዛረብ ዘለና። ክትዝክሮ ክሳብ ዝኸኣልካ፣ እሞ እቲ ክጎልሕ ኣለዎ፣ ይምጥን እዩ ነዚ መድረኽ፣ ነዚ ሃዋሁ ኢልካ፣ እቲ ካብ ተመክሮኻ ክተካፍለና ፍቓደኛ ኮንካ፣ እዚ ዕላላት ምክያድና ደጊመ ከመስግነካ ፍቐደለይ፣ ብሽመይን ብሽም ኩሎም ተኸታተልትን መሳርሕተይን ኣዝየ የመስግን ደጊመ ደጋጊመ። እዚ ታሪኽ እዚ ታሪኽ ውልቀ ሰባት ኣይኮነን። ውልቀ ሰባት መሳርሒ እዮም እምበር፣ መወዳእታ ንብረቱ ናይ ሓፋሽ ናይ ሃገር ታሪኽ ከኣ ታሪኽ እዩ። ወላ ሓንቲ ኣብ ትርጉምን ኣእምሩን ምሙጋት ኣየድልን። ታሪኽና ወትሩ ክብርበር፣ ክፍተሽ፣ ክትንተን፣ መንነትና፣ ሓበንና ብኡ ክድራዕ ስለ ዘድሊ፣ በዓል ሕደር ኣየድልዮን። ንሓደ ቀሪቡ ንኻልእ ዝርሕቆ ኣይኮነን። ብኸምዚ በብዝፈልጦ ሰብ እንዳተሳተፈ ክህብትሞ፣ ኣኣብ ዘለዎ ብዝኸኣሎ ብዝፈልጦ መንገዲ ከም መዘኻኸሪ ወይ ከም ምሕጽንታ ምቕራብ እዩ። ክቡራት ተኸታተልትና፣ ክሳዕ ፍጻመ መደብና ምሳና ጸኒሕኩም፣ ነቶም ዝነበርኩም መዘኻኸሪ፣ ነቲ ካልእ ከኣ ገለ ሓድሽ ፍልጠት ዝመስል ወይ እውን ሓድሽ ሓበሬታ ኣብ ዙርያ ታሪኽ ረኺብኩም ክትኮኑ ሰብ ምሉእ ተስፋ ኢና። ዕላልና ኣብዚ ክንዛዝም፣ ንጋሻና ከኣ ስለቲ ምቕሉል ክፉትን ዕላሉ ብስምኩም ደጊመ ከመስግን ፍቐዱለይ። ኣብ ቀጻሊ ኣብ ዙርያ ታሪኽ ዝኾነ ኩርናዕ ኣልዒልና ምስ ካልእ ጋሻ ክንራኸብ ተስፋ እገብር። ክሳብ ሽዑ ኣብ ዘለኹሞ ሰላምን ኣሳልጦን ዘለዎ ህይወት። ሰላም ቅነ።